ንኽተርፈላ ጨሪሳ ብኹላ ከይፈረሰት ከላ። ዓባይ ኣባሻውል ሎሚ ክደርፈላ ጨሪሳ ብኹላ ከይፈረሰት ከላ። ምስ ደስታ ንእስነት እታ ዝዓበኹላ ዓባይ ኣባሻውል ናይ ስልጣነ ጩራ። ክቡራን ሰማዕትና፣ ደሓን ዶ ቀኒኹም? ሎሚ ምሸት ደጊምና ንዕድሞ ዘለና እቲ ዕሉል ጅግና ተጋዳላይ ፈዳይን ሕድራይ ፍስሓ ታሪኽን ታሪኽ ናይ ብጾቱን ይቕጽል። ታሪኽ ናይ ፈዳይን ሰፊሕ ከም ውቅያኖስ ስለ ዝኾነ፣ ሕድራይ እቲ ንሱ ዝወዓሎን ኣፍልጦኡን ክገልጽ ከሎ፣ ከምኡ እቶም ዝተረፉ ብህይወቶም ዘለዉ ፈዳይን ነናቶም ጸብጻብ እንተዘቕርቡ፣ ነቲ ታሪኽ ክንደይ ኮን ምኸፍተሞ ነይሩ። ሕድራይ ድኻምካ ከይጸብጸብካ፣ ደጊምካ ን10ይ ግዜ ምቕራብካ ምስጋናይ። እዛ ሙዚቃ ቁሩብ ተዘኻኽረካ ትኸውን እያ። ንመጀመርታ ግዜ ዝበለጸት ሙዚቃ ዘስማዕካኒ እዚኣ እያ። ኣብ ሙሉእ ዓለም ቀዳመይቲ ሙዚቃ እያ። ኦኬ፣ ማለት እዚኣ ኩሉ እንድያ ተዘክር ኮይና፣ ገዛውትና ዘሎ፣ ዝዓበናሉ ዘሎ ገለ ኮይኑ ስለ ተዘክር፣ ድሓር ከኣ ምስቲ ሕጂ ብኣምሆይ ከይጠቐስኩዎ ዝሓለፍኩ ሓደ ሓደ ነገራት ስለ ዘሎ፣ ምስኣ ተተሓሒዛ ትኸይድ እያ ማለት እዩ። ኣፋንኩሎ። 88.1 ድምፂ ኤርትራ፣ ፕሊስ፣ ኣብ ናይ ኢደይ ቴሌፎን ኣይትደውሉ። ዘድሊ ጉዳያት ተደኣ ሃልዩ ኣብ ሬድዮ ብቐጥታ ምስ ናይ ፈዳይን ጉዳይ ዝራኸብ ተኾይኑ። ሕድራይ፣ ዝሓለፈ ሰንበት ከይገለጽኮ ዝሓለፍኮ ነይሩ። ንሱ ኸኣ እንታይ እዩ? ሓደ ዓቢ ኦፐሬሽን ማይበላ፣ ማይበላ ክንብል ከላ እዛ ኣባሻውል ምስ ኣተሓሓዝያ ማለት እዩ። እቲ ውሕጅ ኩሉ ብኡ ስለ ዝሓልፍ፣ ንስኻን ዓዲ ሃይማኖት ካስማይን ኣብርሃም ተኽለን ዝገበርኩሞ ስርሒት ነይሩ። ስርሒት ማይበላ ክበሃል ከሎ ካበይን ከመይን እዩ ነይሩ? Thank you። ስርሒት ዘይኮነ ጌርና ሽዑ ግዜ መጽናዕቲ እዩ ነይሩ ማለት እዩ። ሓደ ካብቶም ስሩዓትና፣ እታ ኣይድያ መጀመርታ ብወዲ ካስማ እያ ትመጽእ። ብማይበላ ኣቲኻ ዝግበር ነገር ስኒ እንታይ ኣሎ? እሞ እቲ ናይ ማይበላ ኣስመራ ብብዙሕ ሸነኽ እዩ ዘሎ። ጎደና ቀዳማዊ ምኒልክ፣ እቲ ዝዓበየ ግን እቲ ቀሃስ ጎደና ተባሂሉ ዝጽዋዕ ነበረ ዓቢ ናይ ክስታያት ኣሎ። ካብ ገዛ ኣርባዕተ ነዃላት እንድየን ዘለኦን ካብ ኩሉ ዘምጽእ ኣለዎም። ቀደም ቆልዑት ኮይና ብአን ንዘረ ነርና። እወ፣ ካብ ኣኽርያ ዝመጽእ ኣሎ። ካብ ኣኽርያ ዝመጽእ እንዳረኣናዮ ዝተዓጽወ እዩ። እዚ ናይ ላጌቶ፣ ካብ ላጌቶ ሕጂ መእከቢ ናይ ሜዳ ጀጋኑ ድዩ ሜዳ ስውኣት ተባሂሉ ዘሎ፣ እቲ ቀሃስ ጎደና ተባሂሉ ነበረ፣ ስጋ በቃ ይኸይድ። እወ። ደሓር ሓደ ካብቲ ማፕ ምስ ረኸብና፣ ሓደ ተሓባባራይ ናትና፣ ሙኒሲፒየስ መዘጋጃ ቤት ዝሰርሕ፣ ኩሉ እቲ ማፓት መስንታት ኣብ ኣስመራ ኩላ ብጉድጓድ ብማይበላ እያ ተቐኒታ። ሕጂ ንሱ የምጻልና፣ ሓንቲ ንዓና ኢንተረስት ዝገበረትና ግን ብትሕቲ ግቢ ማይበላ ነይሩ። ብትሕቲ ናይ 31ኛ ናይ መን ሽሙ ናይ እዚ ዶክተር ይልማ እባ ኮሎኔል ይልማ ዝቐተልዎ፣ ዝተቐትለ፣ እቲ ቤት ጽሕፈቱ ብትሕቲኡ ማይበላ ኣሎ። ንሱ እኳ ይረአ እዩ። ብሆስፒታል ክትከይድ ከለኻ፣ ሕጽር ዝበለት እያ እታ ማይበላ፣ ደሓረይ ሸፊና። እሳ በቲ ድሕሪ እንዳ ኣዝማችኩም ገዛ ዘሎ ማለት እዩ። ድሕሪ እታ ባር ዘላ። ብድሕሪ እታ ቤት ጽሕፈት ናይታ ጦር ሰራዊት። እወ፣ ያ፣ ያ፣ ንሳ እያ፣ እወ። እቶም ኣብኡ ዘለዉ እቶም ጎረቤቱ፣ እቶም ጠላይን እንዳ ሚኘቲ ዝበሃሉ፣ ክልተ ወዳት፣ ክልተ ሰብኡት፣ ሓንቲ ጓል ኣሕዋት ኣብኣ ዝቕመጡ ኣነበሩ። ምስቶም ጦር ሰራዊት ፓቻቢሳ ናይ እምኒ ልክዕ ከምታ ናይቶም ጦር ሰራዊት። እታ ናይ ጦር ሰራዊት ቤት ጽሕፈት እውን ናቶም እያ ነይራ። ኣብ ካልእ ደኣ ከይንኸይድ እምበር። ሕራይ። That's why ነታ ሓንቲ ብሕርቃን ከየጸብቕዋ ዝነብሩ። ሕጂ ነዚ ማይ በላታት እንታይ ዝበሃል፣ እቲ መልእኽቲ፣ እቲ ስእሊ ናይ ማዘጋጃ ቤት ምስ መጸና፣ ብብዙሕ ሸነኽ በቲ ቀሃስ ጎደና ብላዕሊ ኣቲኻ፣ ብመጀመርታ ጽሩይ ማይ እዩ ዝጅምር፣ ፈልፋሊ ማይ ስለ ዘሎ እቲ ላዕሊ። እንዳወሸጥካ ክትከይድ ከለኻ ግን፣ እቲ ጨና ናይ ገዛውቲ እቲ ይኣቱ። እታ ሓንቲ ብኡ ኢንተረስት ዝገበረትና ኸዓ እታ ባር፣ እታ ባንክ ብኡ ደላ ኣብ ልዕሊ ማይ በላ እያ ደላ። ንሳ እውን ደሓር እኳ ፈሪሱ ነይሩ፣ 76 ፈሪሱ ነይሩ፣ ሃሂሉ ይረአ ግን፣ ንዓኣ እውን ፈትሽናያ፣ ኢምፖሲብል። ብምንም ምኽንያት ናብቲ ባንክ ክትኣትወሉ ትኽእል ነገር ኣይነበረን። ዓብዪ መሳርሒ ክህልወካ ኣለዎ፣ እዚ ሞተር ዝኾነ ነገር። እቲ ጎኒ ናይቲ መንደቕ ጥራሕ 1 ሜትሮን ፈረቓን ይኸውን። እቲ ጎኒ ጥራሕ እቲ መንደቕ። ሕጂ፣ ኢምፖሲብል ነቲ ባንክ ክትወስድ። እንደገና ነቲ መንደቕ ኣንኪልካ፣ ኣብቲ ባንክ ምስ ኣተኻ ኸ ነቲ ካሳፎርተ ኸ ብዙሕ፣ ንዓ ተስፋ ቆሪጽና ማለት እዩ። ኣየበልናዮን። ደሓረይ ብሓዝሓዝ ኣቢሉ ኣብቲ እንዳ ጦር ሰራዊት ገጹ ዝወስድ ጎደና ሱዳን ምስ ተወደአ፣ እሱ እንዳተሰርሐ ርኢናዮ ኢና። ንእሽተይ ሓውሲ ጠጠው ኢልካ ትኸደሉ፣ ኣግኣዝያን ቤት ትምህርቲ እንዳተማሃርና እንዳተሰርሐ ከሎ ንኣትዎ ነይርና። ስጋብቲ እንዳሰታየ ገጹ ዝወስድ ክትኣቱ ትኽእል ኢኻ። ግን እንታይ ክግበር ይከኣል? ኣብኡ ፈንጂ ጌርካ ኣብታ ጫፍ ብሹቕ ዝመጸን ብጎደና ሱዳን ዝመጸን ብኢናይል ዝመጸን ገለ ነገር ፈንጂ እንድሕር ተገይሩ ስኒ እንታይ ኢኻ እሞ ክትገብር? ነቲ ገዛውቲ ኸዓ ክትውድኦ ኢኻ፣ ናብኡ ዘሎ ህዝቢ ኸዓ ክትውድኦ ኢኻ። በየነይቲ ኢኹም ማይበላ ትኣትዋ ዘለኹም? በታ ፊት ሻሂ ቤት ህይወት ዲኹም ትኣትዉ ዘለኹም ወይ በቲ እንዳ ጥርሙዝ ናይ ማይ ዝስርሓሉ ዝነበረ? እወ፣ ንሱ ገና ንእሽቶ ከለና ሽዑ እንዳረኣናዮ እንዲ ተኸዲኑ፣ ደሓር ተኸደነ፣ ንፈልጦ ኢና እንታይ ከም ዘሎ። እሞ በየናይ ኢኹም ኣቲኹሞ ብለካ? ንሕና ንዕኡ ስለ ንፈልጦ ንዕኡ ብዙሕ ኣየበልናሉን። ማይ በላ ብኣባሻውል መጽያ፣ እወ። ናይ ማጨሎ፣ ናይ ቀዳማዊ ምኒልክ፣ ናይ ብጃልያ ዝመጸ ጎደና ጃልያ ቤት ትምህርቲ ዓረብ፣ ቤት ትምህርቲ ዓረብ ዝመጸ ከዓኒ ሰለስቲኡ ዋላ እቲ ሕብሪ ናይቲ ማይ ክፈስስ ከሎ ቅድም ከይተዓጸወ ከሎ ነንበይኑ ነይሩ። እቲ ብማጨሎ ዝመጸ ቀይሕ። ደም ይመስል ነይሩ። ሕጂ ነዚታት ምእታዉ ኣየድለየና። ንሕና ዝኣተናዮ ነዛ ትሕቲ እንታይ ዝበሃል ትሕቲ እንዳ 31ኛ ቤት ጽሕፈት። እወ። ግን ስኒ፣ እንድሕር ከነልዕላ ንኽእል ኮና ንሳ ኢዚ ንምልዓላ ቀላል ነይራ። Go ahead. TNT እዚ ጌርካ፣ ታይም ፊዝ ጌርካ፣ ምስ ከድና ከም ትኮስ ክንገብሮ ንኽእል ነይርና። እቲ ቀንዲ ንዓና ኣትራክት ዝገበረና ናይ ግቢ ከመይ ጌርካ ትኣቱ። ሕጂ ንሕና ብቪላጆ ጆኔ ሸነኽ ዘሎ ናይ ንዓዲ ቆንጺ ንወክድባ ንዓዲ ሰግዶ ዝኸይድ ብኡ ንኣቱ። እዚኣ መዓልቲ እዚኣ ግናይ ምሸት ኣነ ወዲ ተኽለ፣ ወዲ ካስማይ ሓደ ወዲ ነይሩና፣ ሽሙ ረሲዐ ኣለኹ። ይፈልጦ እየ ዝብል ነቲ ቦታ። እቲ ማይ በላ ኣብኡ ክበጽሕ ከሎ፣ በቃ ሓፊስ፣ በቃ ምኽንያቱ ናይ መወዳእታ ናይ ኩሉ ናይ ኣስመራ ተኣኪቡ ንደገ ገጹ ዝወጸሉ። ሕጂ ቁሩብ ንኸይድ፣ ፍላሽ ላይት ነይሩና፣ ኦፍ ኮርስ። ሕጂ እቲ ግቢኸ ከመይ ጌርካ ትፈልጦ? እቲ ኮምፓስ ናስኒ ከመይ? ኣነ ናይ ኮምፓስ ክስታያት ምንባብ ጽቡቕ ሳላ ስካውቲንግ ደሓን ነይረ። በጺሕና ዳርጋ ናብቲ ናይ ግቢ ሸነኽ ግን ክሳብ ክንደይ ኢና ኸድና? እቲ ብኣረው፣ እቲ በቲ ኮምፓስ ዝሃበና ፈሊጥናዮ ኣለና ኣበይ ገጽና ከም ዝበጻሕና። ግን ኣብዚ ኸ ፈንጂ ጌርካ፣ ኣብቲ ቤት ጽሕፈት ናይቲ ናይ ኣስራተ ካሳ ዝነበሮ ከመይ ጌርና ንበጽሕ ገለ መለታት ሕይል ዝበለ ነይሩ። ግን ቅድሚኡ ኣብርሃም ተኽለ ይወድቕ፣ ሸተት ኢሉ ይወድቕ። እዛ ኩላ ነብሱ፣ ሕጂ ክትሪኦ ከለኻ እንታይ ዝበሃል እዩ? ጨና ኣለዎ ምስኡ። እ? ጨና የቕርብን እዩ። ግደፎ፣ ናይ ጨና ግደፎ። እንዳነገርኩኹም ከማን ጨነኩም። ደሓረ ወዲ ካስማይ ይስሕቆ። ወዲ ካስማይ እንዳሰሓቐ ከሎ፣ ወዲ ካስማይ ከኣ ይወድቕ መንሹ። እቲ በሊ። ምስ ወደቐ ሕጂ ንኣጋርና ከኣኒ ክሳብ ዳንጋና ገለ መለታት፣ ክንደይ ግዜ እዩ ዘብል። ደሓረይ ክንሓኩር ንብል ገለ ነገር ይጸንሓና፣ ገለ ሬሳ ድዩ፣ ገለ ስጋ ዝመስል ነገር፣ ንረክብ እሞኒ፣ እቲ ጨና ይብርትዕ ናብኡ፣ ደሓር ከምዚ ካብ ቁመት ናይ ሰብ ንላዕሊ ክሕኮር ዘይከኣል፣ እንተፈተናዮ ኸዓ ኢድና መልሓጽ መልሓጽ ኢሉ ይወጽእ። ንመለስ፣ ንመለስ ይኸውን፣ ንምለስ። ክንምለስ ከሎና እንደገና ወዲ ተኽለ ይወድቕ። ሕጂ ወዲ ተኽለ ብቕድሚኡ ዘሎ፣ ብድሕሪኡ ኩላ፣ እንታይ ዝበሃል፣ እዚ ቸኮላታ ዝተጸየቐ እዩ ዝመስል። ደሓረይ ንኸይድ፣ ኣበይና ደሓረይ ነዚ ተጸየቕናስ ኣበይ? ኤንወይ፣ ንምውጻእ ብዙሕ ነገር ነይሩ። እቲ ወዲ እቲ ዝመርሓና፣ እቲ ይፈልጦ እየ ዝብል ከኣ፣ ንሱ ኸኣ ይወድቕ። ኣነ ጥራሕ ኣይወደቕኩን። ዋው። ሕጂ፣ እንዳሰሓቕና ንኸይድ፣ መን ኢኸ ካብዚ ክወስደና ሕጂ? ያ። ንኸይድ፣ እዚ ሕጂ ሽዑ ግዜ ኣግኣዝያን ላዕላይ ቤት ትምህርቲ ናተይ ቤት ትምህርቲ ነይሩ ማለት እዩ። ሕጂ እንዳ ሰብ ከምዚኣ ኣልና ከምዚኣ ዘለናያ እንዳ ሰብ ክንኣቱ ንኽእል ኢና። ሕጂ ናብ ኣግኣዝያን ቤት ትምህርቲ ንኸይድ፣ መፍትሒ ኣለኒ፣ ከፊትና ኣብቲ ደገ ኾና ሆስ ጌርና እዚ ማይ ንሕጸብ፣ ቁሪ መዓት እዩ። እዛ ቤት ትምህርቲ ጨና። ሓደ ብጨና ንውዳእ። ንጽባሒቱ ንግሆ ከኣ ተማሃሮ ክመጹ እዮም ማለት እዩ። ሕጂ መን ከ ክዳውንትኻ ካበይ ኢና ከነምጽእ ሕጂ? ሕጂ ናይ ስካውት ክዳውንቲ ገለ መንታት ዝነበረ ገለ ስሬታት ገለ ረኺብና፣ ካከ ዝመስል ካምቻ ረኺብና ኣብቲ ናይ ስካውት ቤት ስቶሬጅ። ጽሕፈትና። ሕጂ ንግሆ ኮይኑ መማህራን መጺኦም። ሕጂ እቶም መማህራን ኢትዮጵያውያን ኣለዉ፣ ኤርትራውያን ኣለዉ። ኣብቲ ቃልሲ ዋላ ሓንቲ ኣፍልጦ ዘይብሎም፣ ኣብቲ ቤት ትምህርቲ ምሸት ምሸት ናይ ሻዕብያ ይኹን ናይ ጀብሃ ተጋደልቲ መኛኽ ክንብል ንሓድር፣ ንካትዓሉ ምግቢ ኣምጺእና ኣብኡ ንሓድረሉ ግዜ ነይሩ። ሕጂ እቲ ንግሆ ኣብቲ ቆልዑት ዝስርዕሉ ኣይቕርብን ኮይኑ እንታይ ዝበሃል። ጨና። ሕጂ እቲ ምኽንያት በቃ ሸቓቕ እዩ ገንፊሉ፣ ሸቓቕ ተባላሽዩ ገለ ኢልና ኣብኡ ዝተኻረዩ ሰባት ነይሮም ብጨና ተወዲኦም። ሕጂ እቲ ምስራዕ ቅድሚ ኣብ ከክላሶም ምእታውቶም ቆልዑት ኣብ ደገ ኣብቲ ጽርግያ ጌርና ከክላሶም ኣእቲናዮም። ስጋብ እዚ ኩሉ ክግበር ከሎ ስቲል እዚኦም፣ ወዲ ተኽለን ወዲ ካስማይን ኣለዉ ኣብቲ ገዛ። ኣለዉ ኣብቲ ቤት ጽሕፈት ናተይ፣ ኣብኡ ኮፍ ኢሎም ኣለዉ። እታ ቤት ጽሕፈት ኣይተቕርብን እያ ማለት። ዝኾነ መምህር ዘድልዮስ ኣፍ ደገ ቀሪበሉ ኣብ ከክላሶም ከይዶም። ገለ ዶኹም ጠርጢሮም ይኾኑ፣ ገለ I don't know። ከይዶም፣ ብድሕሪኡ ሰብ ጸዊዕና፣ ክዳውንቲ ኣምጺና፣ ሙሉእ መዓልቲ፣ ካብ ጨና ተቢና እቲ ካንቸሎ ግን ወርሒ ኸውን በቃ ብጨና ይውዳእኒ። ሓደ ግዜ ወዲ ተኽለ መጺኡ፣ ድሕሪ ክልተ ሰሙን ይኸውን፣ ስቲል እቲ ጨና። ኣታ እዚ ጨና ኣይከደን ድዩ ገለኒ? ናበይ ናትካ እንዲ ኣብርሃም፣ ኣብርሃም ይጨን ዘሎ ገለ ኢለ። እታ ስርሒት እንታይ እያ ነይራ? ገንዘብ ንወስዳ ድዩ መጽናዕቲ ኖ፣ ኖ፣ ካብቲ ኖ፣ ኖ። ባንካ? እዚ ብዙሕ ነገር እንድሕር ፈንጂ ትሕቲ ግባእ ኣቲኻ እሞኒ ከቢድ ፈንጂ ጌርካ እንድሕር ሃሪምካ ንጸላኢ ከተዕኑ ትሕቲ 31ኛ ናይ እታ ሁለተኛ ክፍለ ጦር እዚ እታ፣ ዶክተር ይልማ ቤት ጽሕፈቱ ዝነበረት እዚ ኮሎኔል ይልማ ዝተቐትለ፣ ነታ ገዛ ሓፍ ከነብላ ንኽእል ማለት እዩ። ንምህራም ዝጥቀመሉ ግዜ። ባንክ እንተሎ ኣብ ትሕቲ ባንክ ኣቲኻ ዝግበር ነገር እንተሎ፣ ግቢ ትሕቲ ግቢ ኣቲኻ ምልዓሉ ገለ እዩ እቲ ኣይድያ። ግን፣ ምልካም ህዝቢ ተዘይኮይኑ ብዙሕ ክንድዚ ከነብለሉ ንኽእል ነገር ኣይረኸብናን። ጨና ጥራሕ ተሰኪምና ወፂና። ኣይትዝክርን ትኸውን እምበር፣ እተን፣ ካብ፣ ፊት በሻ ህይወት ዘለዋ፣ እንታይ እዮም ዝበሃሉ? እተን ቱቦታት ናይ ማይ በላ። እወ። ቅድሚ ሕጂ ክልተ ታሪኽ ኣብኣ ተሰሪሐን እየን፣ ግን ብተጋደልቲ ዘይኮነ፣ ብውልቆም ናይ ገዛእ ርእሶም ገንዘብ ክሰርቁ ዝደለዩ ሰባት። ሓንቲ እንዳ ዋጋያ ዓድዋ ትዝክራ ድያ? እወ። እንዳ ዋጋያ ዓድዋ ኣብታ ጥቓኣ ልዕሊ እንዳ በዓል ወዲ ሃስማይ ማለት እዩ። ኣብታ ፊታ፣ ኣብታ ጎና ከዓኒ፣ እንዳ ኣቦይ ገረንኪኤል እንዳ ሻሂ ነይራ፣ ኣብቲ ማዕዶኦም ከኣ እንዳ ማርያኖን እንዳ ዘለቀ እንዳ ማሕራይን ነይረን ማለት እዩ። በታ ቱቦ ኣትዮም እንዳ ዋጋይ ዓድዋ በጺሖም፣ በቲ ፎኛቱራ ናይ እንዳ ዋጋይ ኣትዮም ዘሎ ገንዘብ ኩሉ ድዋዕ ኣቢሎመን ከይዶም ሓደ ግዜ። ሓንቲ ኦፐሬሽን ከኣ ኣብ ሙቪ ዝረኣይዋ ሓናፍጽ ብኣ ኣትዮም ኣብ ማእከል ከተማ ኮምቡሽታቶ ከመይ ገይሮም ከም ዘጽንዕዎ ናይ ሓደ ዶክተር ናይ ሓደ ገንዘብ ከምኡ ገይሮም ዝወሰዱ፣ እዝከረኒ እብለካ። ብዙሕ ታሪኽ ኣለዎ እቲ ቱቦ። ምኽንያቱ እቲ ናይ ማይ በላሲ ነስመራ ንኹላ ኣተሓሒዝዋ እዩ። ዝኾነ ተተሓሒዙ ናብኡ መጽእ ብኡ ገይሩ ቪላጁ ገይሩ ከኣ ንንዮ ኸይድ። ሕጂ ብኡ ጌርካ በብወገኑ እቲ ቦታ ክትረኽቦ ትኽእል ኢኻ ማለት እየ። ስለዚ እታ ዝሓሰብኩማ ኣይኮነትን፣ ሓደ ንዓርዒ ጥራይ ተለዋዊጥኩም። እወ፣ ግን እንተድለየ ግን፣ ኣጽኒዕናዮ ኣለና ማለት እቲ ክግበር ዝከኣል። ኦኬ። ሕድራይ፣ 73 ገለ መጽጋ ወጺኻ፣ መብዛሕትኣ ህዝቢ 74 ዝወጸ ሳላ ሱሳታት ዝወጹ ኣለዉ። እዚ ኩሉ እዚ ድምር እዚ እንተ ደኣ ርኢናዮ፣ ጽምኣት ናይ ነጻነት፣ ንምልካዊ ገዛኢ ባዕዳዊ መንግስቲ ኢትዮጵያ ኣብ ኤርትራ ጎስጊስካ ምውጻእ እሞ ንዝመጽእ ዘሎ ኤርትራ ከኣ ንመጻኢ፣ ሓራ ዝኾነት ኤርትራ ንምምስራት። ገሌኹም ትውግኡ፣ ብሕልፊ ብሕልፊ ከም ናትካ ትውጋእ፣ ትሕከም፣ ተመሊስካ ኣብቲ ከተማ ትመጽእ፣ ይደልዩ ኸኣ እንዳፈለጡ ኸኣ ተመሊስካ ኣብቲ ከተማ ትመጽእ። እዚ ኩሉ እዚ እንድሕር ደሚርናዮ፣ ምስ ናይ ኩሉ ናይ 30 ዓመት ቃልሲ፣ ሓደ ዓቢ ታሪኽ፣ ኣብ ዓለም ዘይተገብረ ታሪኽ እያ ፈጺማ ኤርትራ። ሳላኻትኩም ንሱ ኸኣ እንታይ እዩ? ኣብቲ ናይ ቀዳማይ ውግእ ማለት ካብ 60 ስጋዕ 73 ዝነበረ፣ ኣሜሪካ ምስ ኢትዮጵያ ኮይና ኢዳ ሂባ ወጺኣ። ካብ 73 ንኔው 74 ከኣ ራሽያ፣ ጀርመን ኢስት፣ የመን፣ ሊብያ ተሓዊሶም፣ ኪዩባ ከይተረፉ ተቓሊሶም ንኤርትራ ከጥፍእዋ፣ ኣገይን ሰላኻትኩም ኤርትራ ነጻ ክትረክብ ክኢላ። እዚ ኩሉ እዚ ታሪኽ ከሎ ኣብዚ ሰዓት እዚ ገለገለ ሰባት ኣብ ዲያስፖራ እሞ ገሊኦም ከኣ ኣብ ሜዳ ተወሊዶም ዝዓበዩ ሻዕብያ ከም ኣቦኦምን ኣዲኦምን ጌራ ዘዕበየቶም፣ ገለገሊኦም ሓገዝ ናይ ወያኔ ኤርትራን ወያነን ብሓንሳብ ሓቢሮም ሻዕብያ፣ ንኢትዮጵያ ክደፍኡ ከሎ ከም ሓገዝ ኢሎም ኦፐሬተራት ኮይኖም ዝመጹ እሞ ድሓር ኣብ ኤርትራ ዝተረፉ ከም ኤርትራውያን ገይሮም ነብሶም እንዳቆጸሩ ነዚ ታሪኽ ናይ ኤርትራ ንምብልሻው እዚ ዝተገብረ ታሪኽ ናህና ናይ 30 ዓመት ታሪኽ ናይ ሸፋቱ እዩ። ኤርትራ ፋሕ ኣቢልና መሊስና ክንሰርዓ ኣለና። ኤርትራ ምስና ኢትዮጵያ ክንሕውስ ኣለና። እዚኦም ለለ ዝብሉ ዘለዉ ተቃውሞ ኩኑ፣ መንግስቲ ብላሽ እዮም ዝብል ኣረኣእያ ዘለዎም ክትሰምዕ ከለኻ፣ ነቲ ኩሉ ተቓላስካሉ፣ ኩነታት ከምዚ ገይሮም ክድርብዮ ከሎ እንታይ ይስምዓካ? ወል፣ ጽቡቕ እዚኣ ዘምጻኻያ፣ ምኽንያቱ እቲ ንዓይ እቲ ዝፈሰሰ ደምን እቲ ስድራና ኣብ ሕማቕ ገዲፍና ኩላትና ዝወጻና ንመስዋእትነት ተቐሪብና ዘሕለፍናዮ ግዜ ሕጂ ክድምሰስ ኢዶ ታሪኽ ክኸውን ኣይክእልን እዩ። ከም ዝድምሰስ ክንገብሮ ኢና፣ ዝብል ሓደ ሰብ ከም ሰሚዐ። ከመይ ገይሩ እዩ ክድምስሶ? I don't know እንታይ ዓይነት መደምሰሲ ክጥቀም፣ እንታይ ዓይነት ቦያ ክጥቀም ኣይርዳእንን። ግን እቲ ዝሓለፈ እቲኣ ኤርትራ ትበሃል ስኒ ካብ ዋጋኣ ንላዕሊ ደም ከፊላ፣ ተኸፊልዋ ነጻ ዝወጸት ስኒ ነዚ ታሪኽ እዚ ክንድምስሶ ኢና፣ ጌጋ እዩ ነይሩ፣ ዝብሉ ሰባት ኣብ ሓደ ቦታ እውን ተኣኪቦም ከምኡ ዝብሉ፣ ሰሚዕና። ግን ክድምስስዎ ኣይክእሉን እዮም። ቀዳማይ ነገር ነበር ንሕና ከዓኒ እቲ ዝኸፈልናሉ ዋጋ ዋላ መጀመርታ ኣብ ከበሳ ብዙሕ ኣይረአን ነይሩ። ኣብ ባርካ ግን ዘይሰብኣዊ ዝኾነ ኣተሓራርዳ፣ ጥኑሳት ምሕራድን ዓድታት ምንዳድን፣ እተን ጽቡቓት ከብቲ ናይ ኤሪትራ ንሕበነለን ብጋይት ዝበሃላ ብኤሮፕሌን ብገለን ጠፊኤን፣ ኣግማልና ተወዲኤን። ቁሩብ ድምጽኻ ሓፍ ኣብል። ሕራይ። እዚ ኩሉ ዝረኣና ናይ በዓል ዑና፣ ዑናን ከባቢኣን ዝነበራ ንኣሽቱ ዓድታት ክንደይ ክሳይ ዝወጾ እቲ ነይሩ። ኩሉ እቲ መንእሰይ ወዲ ይኹን ጓል ተባዕታይ፣ እዚ ደቂ ኣንስትዮ ተቓሊሰን ነታ ሃገር ነጻ ኣውጺኦማ። ነዚ ሓደ ካብቲ እንዳጠነነ ናብ ኲናት ናብ ህጁም ክኣቱ እንዳረኣየ ፈንጂታት፣ ኣፋትል ናይ ፈንጂታት እንዳረኣና ዝዘሎ ዝነበረ እንታይ ዝበሃል በቃ ክግበር ኣለዎ ተባሂሉ ዝወጸ። ሕጂ ከዓኒ ክድምስስዎ ዝደልዩ ከዓኒ ከመይ ገይሮም እዮም ክድምስስዎ ኣይከኣልን። እቲ ደም ዘይነቐጸ ደም ከማን ኣሎ ገለ ጎቦታት። ዘይተደምሰሰ ከማን ኣሎ። እዚ ካብ ኤርትራዊ መንፈስ ዝረሓቐ ኮይኑ ንዓይ ይስምዓኒ። እወ፣ ምስ ገለ ሰባት ዝተጻልአ ሰብ ተዘይኮይኑ፣ ዋላ ትውልዲ ናይ ፍርቂ ይኹን፣ ዋላ ሙሉእ ኣምሓራ ይኹን፣ ሙሉእ ትግራዋይ ይኹን፣ እዚኦም ኣብ ሜዳ ኤርትራ ኣምሓሩ ዝተሰውኡ ኣለዉ፣ ተጋሩ ዝተሰውኡ ኣለዉ። ብፍላይ ዳሕራይ ምስ ህዝባዊ ግንባር ኮይኖም ከቢድ ኲናት ዝገበሩ ኣሽሓት ናይ ወያነ ተጋደልቲ ዝተሰውኡ ኣለዉ። ጠላይን ዝተሰውኡ ኣለዉ። ሱዳን ዝተሰውኡ ኣለዉ። ደቂ ሶማል ንፈልጦም ዝተሰውኡ ኣለዉ። ምሳና ጥራሕ፣ ንሕና ካብታ ኣስመራ ንፈልጣ ጥራሕ ዝወጹ። ሕጂ ብዓሌትን ብፍርቂ ዶ ብምሉእ ዶ ምህላው ኣይኮነን ዘገድስ። እንታይ እዩ ገይሩ? ሓደ ከዳዕ ክኸውን ይኽእል፣ ሓደ ከዓ ተቓሊሱ ዝተሰውአ ክኸውን ይኽእል። ብመንነቱ ብኣበይ ተወሊዱ፣ ፍርቂ ዶ ርብዒ ዶ ገለመንታት ኢልና ነብሎ ኣይጠቅምን እዩ። እቶም ዝተቓለሱ ተቓሊሶም እዮም ምሳና። ከምኡ ዝተሰውኡ ኣለዉ፣ ብህይወቶም ዘለዉ ከ ኣለዉ። ስጋብ ሕጂ ከዓኒ ኤርትራውያን ኢና ኢሎም ዘብሉ። ገሊኦም ኣብ ኢትዮጵያ ኣለዉ። እዛ ስዉእ ፍስሃየ ዝተሰውኣላ ገዛ ኣብ ኣዲስ ኣበባ ኣላ። ስቲል ዋናታ ገዛ ዝህባ። ሕጂ እቲ ናይ ትውልዲ ዘይኮነ እቲ ሰብ እዩ። ሳምቲንግ ሮንግ። ገለ ነገር ስኒ ተቐይሙ ድዩ ምስ ገለ ናይ ጀብሃ ዋላ ምስ ናይ ሻዕብያ ድዩ ተቢሉ ወይ ምስ ሕጂ ዘሎ ምምሕዳር ድዩ ተባኢሱ? እቲ ዝዛረቦ ነበረ፣ እቲ ዘረባ ክድምሰስ፣ I don't know። ንሕናስ ክንደይ ጀጋኑ ብጾትና፣ ክንደይ ህዝቢ ኤርትራ ኩሉ ተጨፍጪፉ ዘምጽኦ ናጽነት፣ እዚ በሽካዕላል ክረአሲ ግቡእ ኣይኮነን። ክረአ የብሉን። በቃ እዚ ኣነ ምስ ክድዓት እየ ዝቖጽሮ ነዚ ነገር እዚ። ብሸነኸይ ምኽዳዕ ጥራሕ እየ ኣነ ዝብል። ኦኬ። መንግስቲ ኢትዮጵያ ብብዙሕ ግዜ ንሰውራ ኤርትራ ኹን ወይ ንህዝቢ ኤርትራ ብጠቕላሉ ብሕልፊ ብሕልፊ ንመንእሰያት ከጥፍእ ወይ ኣብ ዘይፈልጥዎ ኩነታት መንገዲ ንክወስዶም ዘይፈተኖ ኩነታት ኣይነበረን። ዳርጋ ካብ ሃይ ስኩል ጀሚሩ ንትግርኛ ናብ ኣምሓርኛ ምቕያር፣ መንነትና ንምጥፋእ፣ ባህልን ልምድን ሙዚቃን ናይ ኤርትራ ኣብ ፈቐዶ ኩርናዕ ብናይ ኣምሓርኛ ሙዚቃ ተተኪኡ ነቲ ቋንቋ ናይ ኤርትራ ንምጥፋእ፣ ካብዚ ሓሊፉ ምኽኣል ምስ ሰኣኖ ኸኣ ወታደራት እውን ኣብ ሜዳ እንዳሰደደ፣ ምኽኣል ምስ ሰኣነ ኣብ ኤርትራ ብዘይተፈልጠ ምኽንያት ኣብ ሓደ ግዜ ሓሽሽ ኣብ ሑመራ ዝመቖለ ብነፈርቲ ተጓዒዙ ነስመራ ክኣቱ ጀሚሩ ነይሩ። ኣብዚ ግዜ እዚ ከምኡ እውን LSD ዝተባህለ ድራግ ብሕሱር ዋጋ፣ ኢንክሉዲንግ ሓሽሽ፣ ኣብ ኤሪትራ ይድርበ ነይሩ። እዚ ካበይ መጺኡ ዝብል ሕቶ ክንሕተት ከለና፣ መብዛሕትኡ እዚ ኢትዮጵያ ደይ መደይ ኢላ ባዕላ ንህዝቢ ኣብ ካልእ ኣብቲ ናይ ፖለቲካ ጉዳይ ንኸየማዕዱ ብሓሽሽ ዘንዘን ኢሉ ንኽተርፍ ዝገበረቶ ስጉምቲ ይበሃል ነይሩ። ኣብዚ ግዜ እዚ ብነፋሪት ገይሩ ካብ ሑመራ ዘመላልስ ዝነበረ ሓደ ሻምበል እዩ ነይሩ። ይኹን እምበር ፈዳይን ኣብ ልዕሊ እቲ ሻምበል ስጉምቲ ወሲዳትሉ ይበሃል። ሕቶይ፣ እቲ ስጉምቲ ዝወሰድኩሞ እንታይ እዩ ነይሩ? ብኸመይ ከ ነቲ ሻምበል ከተለልይዎ ክኢልኩም? ብመጀመርታ ብዙሕ ዳርጋ ገሊጽካዮ ኢኻ። ብስርዓት ነስመራ ንኤርትራ ጥራሕ ዝኣቱ ናይ ማርዋና ኣቑጽልቲ ብሄሊኮፕተር ይመጽእ፣ ኣብ ሕሞራ ይዝራእ። እዚ ብስርዓት ተወጂህሉ እዩ፣ ተመዲብዎ እዩ። እዚ ሕጂ እቲ ዘተኩር፣ እቲ ዘደንቕ፣ እቲ ኣብ ውሽጢ ከተማ ምስ ኣተወ፣ ምሻጥ ብሕስር ዝበለ፣ ልክዕ ከምዚ ኣሜሪካ ደብልዎ፣ ኣብ ገለ ጎደናታት፣ ንሕና ብናይ ቃኘው ስቴሽን ናይ ወተሃደራት ናይ ኣሜሪካ ዝመጽእ እዩ ዝመስለና ነይሩ። ግን ዋላ ንቃኘው ውሽጢ ዝኣቱ ዝነበረ ግን እቲ ካብ ሕሞራ ዝመጸ። ደሓር ጸለምቲ ገለመንታት ኣሜሪካውያን ነይሮም፣ ኣብ ገለ ገለ ፓርቲታት ገለ ይመጹ እሞኒ ብነጻ ይህብዎ ነቲ መንእሰይ። እቶም ጸረ ናይ ድራግ ዘበልና ከዓኒ ኣብቲ ፓርቲ እንድሕር ተኻፊልና፣ ሓደ ግዜ ኣይ ሪመምበር ኣነ ዘለኹሉ፣ ኣብቲ እንዳ ኣቦይ ኣዝማች ክንፉ ሓደሽቲ ገዛውቲ ኣብቲ ላዕሊ ሰንበት ሰንበት ፓሪ ይግበር ነይሩ። ሕጂ እዚ ጸሊም ኣሜሪካዊ ብማኪና ጎዩ ከይዱ ሓደ ዓቢ ካኒስተር ኣምጺኡ፣ ሓደ ርብዒት ዝኸውን ማርዋና ኣምጺኡ ማለት እዩ። ሕጂ ግን ንበዝሕ ነቲ ነገር ዘይንድግፎ ስለ ዝነበርና ወሲድና በቲ ፍኒስትራ ነፍስሶ ነቲ ነገር። ንዑ ከዓ ነፈራርሖ፣ ካብቲ ፓርቲ ይኸይድ ማለት እዩ። ሕጂ ንሕና ኣሜሪካ ይኾኑ ገለመንታት ንብል ነበርና፣ ኣሜሪካ ኣይኮነን። እቲ ደሓር ምስ ረኣናዮ ግን እቲ ኮኔክሽን በዚ ኣምሓራይ ሻምበል፣ ሽሙ ረሲዐ ኣለኹ፣ ብኡ ከም ዝመጽእ። ደሓረ ኣብቲ ቤት ትምህርትታት ከዓኒ ንፉዓት ተምሃሮ፣ ንፉዓት ስፖርተኛታት፣ ንፉዓት ደረፍቲ፣ ኣስማቶም ምጥቃስ ብዘየገድስ፣ ኣብኡ ከመይ ገይሮም ከም ዝረኽብዎ ንዓ እሶም ረኽብዎ ነይሮም። ገለ ካብ ኩዕሶ፣ ካብ ጸወታ ገድፎ፣ ገለ ናይ ዝጎይ ዝነበረ ካብ ጉያ ገድፎ፣ ሓደ ስፖርት ላዕሊ ከይድሉ ዝነበረ ግዜ። ብሰንኪ እቲ ድራግ እዩ እዚ። እቲ ዘቋርጽዎ ዘለዉ ብሰንኪ እቲ ድራግ እዩ። ኣብ ድራግ ምስ ኣተዉ። ድሓርቲ ከምዚ ኣብ ዝኸዓትካዮ ጉድጓድ ትኣቱ፣ ምስ በዝሐ በስመራ፣ ከምዚ ሕጂ እዚ ኣሜሪካ ዝሸጥዎ እቲ ፍረታት፣ ፍረንኮላይ ክሽየጥ ጀሚሩ፣ ገለ ሰብ ኣብ ገገዛውቶም፣ ብፍላይ ደቂ ካምቦበሎ ብብዝሒ ክረአ ጀሚሩ። እታ ዕምርቲ ቦታ ዝነበረት በዓል፣ ሶሪ፣ ዮሃን፣ በዓል ጆን፣ ጃክ ዶ ገለመንታት ዝብል ስም ተገይሩ፣ መን ሂቡካ? ጃክ። መን ሂቡካ? ጃክ። ጃክ ወዲ ሰታንቶ ይፈልጦ ኢኹም ገብር ነይሩ። እንድዕሉ እቲ ገዛውቲ ያ፣ ኣብታ ካምቦበሎ እዩ ዝውዕል። እንዳ ስዋ ኣብኡ ሓንቲ ዘዐምሩላ ክስታይ ነይራ። ሕጂ ንዓቶም ጽሑፍ ንህቦም፣ ብትኪ ኣይረአን እዩ እቲ ገዛ፣ ነቲ ሓሙኽሽቲ ከዓኒ ኣይድርብይዎን እዮም። ኣብ ኢዶም ገይሮም ሓስሒሶም ኣብ ገጾም ይልከይዎ። ጸበል፣ ቅዱስ ጸበል እዩ ተባሂሉ። ሕጂ ንሕና ሓንቲ ጽሕፍቲ ፌርማ ዘለዋ፣ ነዚ ትገብርዎ ዘለኹም እንተዘየቋሪጽኩም፣ ጀብሃ ሰውራዊ ስጉምቲ ክትወስደልኩም እያ ገለ ዝብል ጽሑፍ ሰጢሎም ከለዉ፣ ሃይ ከይዶም ከለዉ ንህቦም። ሕጂ እቲ ጃክ የንብባ። እንታይ እዚ ስጉምቲ ክትወስደሉ እያ ማለት እዩ። ስጉምቲ ገዲፋ ጀብሃ ጉያ ትውስኸሉ። መሊሱ የሕርቐና እሞ እቲ ሰጢሉ ጃክ ደኣ ጸሊም ምዃኑ ከማን ርስዕ እዩ። ያ። ሕጂ እቲ ከመይ ጌርና ደኣ እሞ ነዚኦም ከነብሎም? ቡምባ ክንድርብየሎም ተኣኪቦም ከለዉ፣ ክሳብ ኣብኡስ ኣይንመጽእን፣ ቡምባስ ኣይንደርብየሎም። ዋላ ድዃንያ እዚ ትክ ጥራሕ ዝገብር ገለ ሓሲብና። ኣብ ክንድኡ ግን ስርዓት ሌጋሊ የእስር እዩ ድራግ ክትወስድ ከለኻ ኣብ ኣስመራ ነይሩ። ግን ብኢዳ ዙር ግን እቲ መንግስቲ ናይ ኢትዮጵያ ይህቦ ከም ዝነበረ ንፈልጥ። ሕጂ በቶም ፖሊስያ ስርዓት ናትና ከም ዝእሰሩ ንገብር ንበዓል ጃክ። ተኣሲሮም ኣጋጣሚ ኣብ ናይ ሳምበል ግዜ ከዓኒ ምስቶም እሱራት ኣውፂናዮም ኣብ ጀብሃ ተሰሪዖም። ይስለፉ። ኣብቲ ናይ ርብዳ እንታይ ዝበሃል፣ እቲ ግን እቲ ወልፊን እቲ ኣመልን ስለ ዘይተርፍ፣ ተጸሊእና ኢሎም በዓል ጃክ ንሱዳን ዝኣተዉ፣ እዚ ባንጎ ሒዞም መጺኦም ማለት እዩ። ኣብ ርብዳ ተታሒዙ፣ እንደገና ሓሚሞም ምስ ከዱ፣ ክንደይ ነገር ገይሮም፣ ዋላ ኣብ ሱዳን እንደ ብኡ ጠፊኡ ክኸውን ኣሎ፣ ተበላሽዩ ነይሩ ሰብ እዩ ትወዲ። ያ፣ ያ። እዚ ሻምበል ብኸመይ ኣለሊኹሞ ደሓር? ኖ፣ ኖ፣ ዋ፣ ኣቲናዮ ኮይና፣ ወረቐት ኮ ብኢዱ ኮይና ሂብና። ኦኬ። ያ፣ እቲ እንደገና ኣብ ካልእ ቦታታት ከኣ ዝኽየድ ነይሩ። ሓንቲ ካብቲ መስሓቕ ዝተገብረት፣ ፍስሃየ፣ ኣብርሃም ተኽለ፣ መን እዩ ሳልሳዮም ዝነበረ፣ ኣብ ሓደ ቦታ ሰጢሎም ከለዉ፣ ይኣትዉ። ከም ንገዛእ ርእሶም መሳጢል መሲሎም እዮም ዝኣትዉ። ሕጂ እቲ ወዲ ብኣፍ ደገ ነበረ፣ ኣፍንጭኡ ነዊሓ ኮይና ተሰሚዓቶ። ሕጂ ንሱ፣ ፍስሃየ፣ ስማዕ እንዶ ዝሓወይ፣ ኣፍንጫና ሒዝናልኩም ከሎና ዘይትኣትዉ ኢኹም። ኣፍንጭኡ ሒዝዎ ማለት እዩ። ከይትንክፍዎ ኣፍንጫ እዩ። ኣነ፣ ከምቲ ዝገለጽኮ ኮሜድያን እዩ። ድንን ኢሉ ነቲ ፍንጫ ከም ሓደ ትኽ ዝበለ ነገር ዝኸልከሎ ድንን ኢሉ ሓሊፉ። ስውእ ተኽለ ከምኡ እንታይ ዝበሃል ደሓረይ ኣብኡ እቲ መልእኽቶም የስምዑ ማለት እዩ። ግን ንዝሰጠሉ ሰብ ተስምዖ መልእኽቲ ክሳይ ኣይነበረን። ብድሕሪኡ ኣብ ነንበይኑ ቦታ ዝሸጡ ነበሩ። ኣብ ጎደና ሰላም ዝሸይጥ ነበረ። ወረቐት፣ ሓንቲ ወረቐት ህብ ምስ ኣበልናዮ፣ ኣብዚ ኣሜሪካ ሞይቱ፣ እስኪ ናይ ወዲ ኣስመራይ፣ እታ ጥቓ እንዳ ቤት ሻሂ ሰላም፣ እንዳ ኮታሪ ትበሃል ናይ ህንዲ ካሴት ክሳይ ዝሸይጥ ነበረት። ልክዕ ከምዚ ዝገብሮ ኣብቲ መሸረብ ናይ ማይ ኣብኡ ሓቢእዎ ጸንሕ። ነዚ እዝንኻ፣ እታ ኮድ እዝንኻ ሕስስ ሕስስ እንድሕር ኣቢልካ፣ ድራግ ከም ዝደለኻ እያ። ደሓረይ ንሱ መጺኡ ይህበካ። ናይ 5 ቅርሺ ዶ፣ ናይ 2 ቅርሺ ዶ፣ ናይ ቅርሺ ዶ ገለ መለታት። ደሓረይ ንሱ ወረቐት ምስ ሃብናዮ ኢሚድየትሊ ወጺኡ ገዲፍዋ። ሕጂ ኣብዚ ኣሜሪካ ኣብዚ ከባቢ ኣብዚ ጥቓና ሞይቱ ክልተ ሰለስተ ዓመት ገይሩ። ጃክ ኣበይ ኮይኑ ይንቀሳቐስ ነይሩ? ካነ እዚ ከም ዝመስለካ ፕላስ ወይ ናብ ሓበሽ ትፈልጣ ዲኻ? ያ። ዘኔው ዘላ በቲ እቲ ሕጂ ጎደና ሓርነት ድዩ ገለ ዝበሃል ዘሎ? ፕላስ ኣባ ሓበሽ ዳ ሓንቲ እናላ ፍልጥ እያ። ያ። ኣብታ ላዕሊ ልዕሊ ኩሉ እቲ ኩል ኣርባዕተ ፒያኖ ድያ ሓሙሽተ ፒያኖ እንደ ነይራ፣ ኣብታ ልዕሊኣ ግን ኣብ መጨረሻ ከምዚ ናይ ክዳን ዝሓጽብሉ ገለመለ ዘብሉ ንእሽተይ ገዛ የካርዩ ነይሮም። ጃክ ኣብኣ ተኻርዩ ኦፕሬት ይገብር ነይሩ እዚ ጉዳይ እዚ። ኣነ ጸቢቐ ፈልጦ እየ ነይረ እቲ ወዲ። ግን ክሳብ ክንዲ ዝመስለና ኣይነበረን። ቆልዑ ስለ ዝነበርና ከም ስቕ ኢልካ ናይ ምስጣር ናይ ገለ እምበር ተልእኾ ዘለዎ ኮይኑ ስምዓና ኣይነበረን። ኣይፈለጥናዮን። ወል፣ ምስኡ ኣተሓሒዘ ክሓተካ ዝደሊ፣ ኣብ ኣስመራ ንመንእሰያት ዝቐትልን ዝኣስርን ዝነበረ ፍሉጥ ኮማንዶ ወዲ ሃገር እዩ። ደሓር ጸኒሑ ኣብ ጸጥታ ዝተመደበ መረስዕ ዝበሃል ፈዳይን ዓቢ ስጉምቲ ወሲዳትሉ ይበሃል። እስከ ቁሩብ ብዛዕባኡ ዘንትወልና። ኦኬ፣ ኣብታ ናይ ድራግ ክንውድኣ እቲ ኣይወዳእካን ዲኻ? Go ahead. ብዘይካ ማርዋና፣ ካብ ኣዲስ ኣበባ ተሰሪሑ ዝመጽእ LSDታት ነይሩ። ግን እቲ ፍረ ናይ ማርዋና ኸኣ ንኣዲስ ኣበባ ከይዱ፣ ንዓኣቶም ከኣ ኣብ ኢትዮጵያ መሊሹ ጸገም ኮይንዎም ነይሩ ማለት እዩ። ኣብ ሃገርና እውን እኮ ኣብ ደብረ ቢዘን ይበቁል ነይሩ እዩ። ኖ፣ ኖ፣ ኣብ ኩሉ በረኻ እዚ ኣብሾ ዝብልዎ እወ፣ ዕጸ ፋርስ ዝብልዎ፣ ኣብሾ ዝብልዎ፣ ያ። ሰራታት ንዕኡ ሰትዮም ከጽንሑ ዶ ገለ ዝበሃል ዘረባ ነይሩ። True. ግን ኣብኡ ተቢሉ። ሕጂ ኣብታ ሕቶኻ ክምለስ እየ። መረስዕ ዘኪርካ፣ መረስዕ ካብ ጸጋ ህይወት፣ ካብ ጸጋ ልኡል ንላዕሊ ሰብ ዝወደአ እዩ ኣነ ዝግምቶ። ኡዚ ኣብ ንእሽተይ ባግ ሒዙ እዩ ዝኸይድ። በይኑ ይኮነን ዝኸይድ፣ ሰለስተ እዮም። ሓደ ወንድሙ ዝብልዎ፣ ሓደ ኸዓ እዚ ዓብዱላሂ፣ ኖ፣ ወሃብ ድዩ? ረሲዐ፣ ናይ ኣስላማይ ሽም እያ። ኣብ ማእከል መረስዕ። ካልኦት ከኣ ማስቲካን ካረሜላን ዝሸጡ ቆልዑት ከኣ ስትጥላዕ ከም ኣቐዲሞም ነቲ ጎደና ቅድሚ ምእታዉ ኩነታት ይርእይሉ፣ እዚ የድሊ ኣየድልን ይብሎ። ክንደይ ነገር፣ ክንደይ ግዜ ተፈቲኑ ኣካይዱ ክጸንዕ መዓት እዩ ነይሩ እቲ ጸጥታዊ ኣካየዱ። ኣነ ሓደ ግዜ ከይፈለጥኩ ከይረኣኽዎ ከለኹ፣ ኣብዚ ንሕና ንጥቀመሉ ነበርና ገዛ ማንዳ ሓበሻ ገጽና እንዳኸድኩ ከለኹ፣ ጎፍ ጎፍ ተባሂለ። ምስኡ ድሓር ስዉእ ግርማይ፣ እዚ፣ ሮዚና ካብ ዓዲ ጥልያን ትድውል ነበረት፣ መጺኡ፣ "እዚ ጥቓኻ ዝሓለፈ እኮ እዩ መረስዕ" ዋው፣ እሞ ሕጂ ከመይ ገይረ ከምታ ዝገበርኳ ክምለስ ኣይክእልን ነይረ። ናብቲ ገዛውቲ ኣትየ ምስ ኣበልኩ ግን ንሳቶም እዚ ይነቕሑ እሞ በቃ ንዓይ መሊሾም ክሓቱኒ ይደልዩኒ፣ ግን ኣብ ጠፊአ እዮም ኣብቲ ገዛዋ እንዳ ሓበሻ ማለት እዩ። ግን እቲ ዝገብሮ ኣብቲ እንዳ ዩገርት ትበሃል ዝነበረት፣ እዚ መን ሽሙ ናይ ቀደም ተፃዋታይ ኩዕሶ ናይ ሓማሴን ዝነበረ ዝኾነ፣ ኖ። እንዳ ዩገርት ነይራ፣ ሮጊድ ወዲ። ኣብኡ ንሓደ ፖሊሳ ጠሚትካኒ ኢሉ በዚ እዙ ገይሩ፣ ነፊሉ በቃ 30 ዝኾኑ ጥይት ኣትዩሉ ንሓደ ፖሊሳ። ዋው። ስለ ኤርትራዊ ኢኻ ትገርመካ። ያ፣ ወዲ ሃገር ኢሎሞ። ወዲ ሃገር። ሕጂ እቲ ከምዚ እንዳተባህለ ክኸይድ ከሎ፣ ገለገለ ኣብ ጥቓ ባር ሶፊያ ብብዝሒ መጽእ ከም ዝነበረ ምስ ተበለ ብማኪና ብረሻሽ ክቕተል ምስ ተባህለ እታ ዝተወሰነትላ መዓልቲ ከምዚ በቃ ተነጊሩ ዲኻ ገለ ትብል ኣይመጸን ወይ ኣካያይዱ ብዙሕ ግዜ ተወሲኑ። ግን ሓደ ግዜ ናብ ማሕበር መጽሓፍ ቅዱስ ዝበሃል ኣብቲ ጥቓ ናይ ቀደም YMCA ዝነበረ ጥቓ ግቢ ብገለ ምኽንያት እቲ ተጋዳላይ ናትና ናብኣ ይኸይድ። መረስዕ ከዓኒ ብየማኑ ምጽእ ኢሉ ኮፍ ይብል ማለት እዩ። ዋው! ሕጂ እቲ ተጋዳላይ ነብሱ ተቖጻጺሩ፣ ሜይቢ ኣብ መንጎኦም ሓደ ሰብ ነይሩ ኸውን። ብድድ ኢሉ ብታ ሰድያ ኣብ ርእሱ ኣርባዕተ ሓሙሽተ ጥይት የእትወሉ። በዓል ወሃብን እዚ ወንድሙን ከዓኒ ኣብቲ ኣስካላ ኣስካላ ይጸንሑ። ዝገርመካ ግን ናይ ሰብ ነገር ክሳብ ኣብቲ ኣስካላ ኣስካላ ዳርጋ መጺኡ እዩ መረስዕ። ከምቲ ዝብልዎ እቶም ኣብኡ ዝነበሩ። ሕጂ እቲ ኣብታ ኣስካላ ኣስካላ ይወድቕ፣ እቲኣቶም ከዓ ሰንቢዶም ይሃድሙ። ሕጂ እንደገና እቲኦም ናይ ማሕበር መጽሓፍ ቅዱስ ንመንእሰያት ዘስድዕሉ ዝነበሩ፣ ንዕኡ ገለ ስምዕታ ንምሃብ ይመስለኒ እቲ ተጋዳላይ ከይዱ ዝነበረ። ግን ክልተ ጆኮ፣ ክልተ ጌም ተጻዊታ ማለት እዩ። እታ ኣብኣ ምቕታሉ መረስዕ። ብድሕሪ እታ ገዛ መን ክመጻ? ስለዚ ኣብኣ ጠፊኡ ግን ክንደይ ሰብ፣ ክንደይ መንእሰያት ይቐትሉ። ጠሚትካኒ፣ ርኢኻኒ፣ በቃ ጸዊዑ፣ ሰብ ይቐትል ነይሩ። ኣሜዚንግ። ንነዊሕ ግዜ ስለ ዝኾነ ከዓኒ ኣነ ካብ ናይ ጸጋ ልኡል ንላዕሊ ከማን ንኸውን። ጸጋ ልኡል፣ ድሓር ዝመጸ እዩ፣ ኣይነበረን ኣብ ኣስመራ። ኣነ ኣብ ዶብ ናይ ኤርትራ ኣብ ስሜጃና ከለኹ ጠፍአት ኤርትራ ምስ በሉና ጸጋ ልኡል ዝበሃል መጺኡ ከም ዘሎ ንሕብር፣ ግን ቁሩብ ድንጉይ ኢልና፣ ግን ተሃሪሙ ጸጋ ልኡል ከኣ። መረሰ ግን ኤርትራዊ ኮማንዶስ ነይሩ፣ ድሓር ኣብ ናይ ስለዚ፣ ንስኻ፣ ከምዚ ሕጂ ትብለኒ ዘለኻሲ፣ ፈዳይን ናይ ኤርትራ ከለኻ እንደገና ኸኣ ወኪል ናይ ምምሕዳራት ኢትዮጵያ ተመዲብካ ነርካ ኣብቲ ግዜ እቲ ማለት እዩ። ኖ፣ ኖ፣ ካብ ኣስመራ ጠቕሊለ ምስ ወጻኹ፣ ብደገ ኮይነ ቅድም ጉጅለ ሒዘ ካብ ኣስመራ እንዳመጹ፣ ቀጥታ ምሳና ዝራኸቡ፣ ምስ ናይ ተጋደልቲ ናይ ከተማ ዘይራኸቡ፣ ኣብ ጉጅለታት ሰሪዕና፣ ብዓዲ ሽማግለ፣ ኣብ ሰዓት ዘጋ ገልምታት ኮና ንንቀሳቐስ ነርና። ደሓረይ እዩ፣ ባርካውን ይኸይድ፣ ኮርስ ንወስድ፣ ብድሕሪኡ ኢትዮጵያ ተመዲብካ። እዚ በዓል ስዉእ ጠዓመ፣ ስዉእ ኣበበ ተወልደ ምስ ተሰውኡ፣ ኣነ ነታ ቦታ ክሕዛ ይምደብ ማለት እዩ። እዚ ብ78 እዩ። እወ፣ 78 እዩ። እንታይ እዩ ትርክቦም ኣብኡ ምምሕዳራት ናይ ኢትዮጵያ፣ ንስኻ ከም ኤርትራ ተጋዳላይ ምምሕዳር ናይ ኢትዮጵያን እወ፣ ኤርትራን? እታ ታይትል ወኪል ምምሕዳር ከተማታት ኢትዮጵያ እዩ። ምኽንያቱ ካብ ዓዲ ቀይሕ ሰንዓፈ ሒዝካ ዛላምበሳ፣ ዓዲግራት ክሳብ ኣዲስ ኣበባ እዩ ዝበጽሕ እቲ ስርሒት። እኮ እንታይ እዩ ስርሓትኩም? ህዝባዊ ስርዒት እዩ ስቲል ዘ ሴም። ኦ ያ፣ እዚኦም ሕጂ ኢስቡ ዝሰርሑ፣ እዚኦም፣ ኤፒድ ናይ ክፍሊ ሕርሻ ዝነበሩ ኣብ ኩሉ ከተማታት ኣብ መንገዲ ኣለዉ። ኣብቲ ዓዲ ካብ ኤስቡ ኣብቲ ሰዓት ኣብታ ግዜ እቲኣ ኣብ ትግራይ ወዲ ጆርጆ ነይሩ ዝሰርሕ። ኣለም ዝክሮ ድያ? ወዲ ጆርጆ ሓውን ተስፋንኬል ሓውን ተስፋንኬል ጆርጆ ንእሽተይ። ኣይርከብኩምሉ። እፈልጦ እየ፣ ግን ሽዑ ኣበየናይ ከተማ ነይሩ ኣይፈለጥኩም። ግን ኦኬ። ቅድሜና ኣቢሎሞ ዝጸንሑ፣ ቅድሜና ዝነበሩ ተጋደልቲ ኣብቲ መንገድታት ክሳብ ኣርቤጅያት፣ ኡዙታት፣ ካላሽናት፣ መፈጀራት፣ እዚ ሳሙና ዝመስል ዝትኮስ ነገር እወ። ኣብ ወሎ ይኹን ኣብ ገለ ይኹን ኣብቲ ናይ ኤስቡ ዘለዎ ቦታታት እንዳተቐመጠ እንዳተበለ እዚ እንዳሰርሑ ይኸዱ ማለት እዩ። ናይ ገንዘባዊ ውፅኢቶም ከዓ ዝለዓለ እዩ ነይሩ። ኤፒድ ከምዚ ብሕልፊ ሻዕብያ ከሲባትሎም እያ። ዳርጋ እቶም ኩሎም ምሁራት ናይ ኤስቡ ናይ ሻዕብያ ስሩዓት እዮም ነይሮም። ወል፣ ከም በዓል ወዲ ኢሳቅ ትዝክር ተኮይንካ። ነይረ ግን፣ ኦኬ፣ ግን ኣብ ቃልሲ ስኒ ውፉያት ነይሮም። እቲ ኤስቡ ስኒ ሓደ ካብቲ ኤስቡን ኤፒድን ስኒ ማዓስከር ናይ ቃልሲ እዩ ነይሩ። ብሓቂ፣ ብሓቂ። ያ። ክቡራን ሰማዕትና፣ 88.1 FM CKDU ቮይስ ኦፍ ኤሪትራ ካብ ከተማ ሃሊፋክስ ናይ ሎሚ ምሸት ቃለ መጠየቕ፣ ምስ ጅግና ሓውና፣ ሕድራይ ፍስሃ ዝወዓሎን መብዛሕትኡ ዝወዓሎ ታሪኽ ናይ ብጾቱ ከምኡውን ሓደ ሓደ ነገር ዝሰምዖን የዘንትወልና ኣሎ። ክሳብ ሕጂ ኦልሞስት 50 ደቂቕ ጌርና ኣለና። ኣብዘን 50 ደቂቕ ዝተዛረበን፣ እንተ ደኣ ጽን ኢልኩም ክሰምዑ ጸኒሕኩም ኮንኩም፣ ን10 ደቂቕ ሕቶን ርእይቶን ክህብ እየ። ንግዚኡ ዓባይ ኣባሻውል ንስማዕ። ዋው፣ ኦኬ። ሕቶን ርእይቶን ሕጂ ክፉት እዩ። ክትፈላ ጨሪሳ ብኹላ ከይፈረሰት ከላ። ዓባይ ኣባሻውል ሎሚ ክደርፈላ ጨሪሳ ብኹላ ከይፈረሰት ከላ። ምስ ደስታ ንእስነት እታ ዝዓበኹላ ዓባይ ኣባሻውል ናይ ስልጣነ ጩራ። ንስኺ ክትፈርሲ ብዙሕ የሕዝነኒ፣ ንኽትጽብቕያ ግዳ ኻብሉኒ። ንስኺ ክትፈርሲ ብዙሕ የሕዝነኒ፣ ንኽትጽብቕያ ግዳ ኻብሉኒ። በቲ ሓደ ወገን ሓዘን ክኾነኒ፣ በቲ ሓደ ድማ ደስታ ይስማዓኒ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ኣደ ኩሉ ድኻ ኣላይ ዘኽታም። 88.1 ኣብ ላይን እትየካ ዘለኹ መን ክብል? ከመይ ውዒልኩም ኣብርሀት? ኣብርሀት፣ ቁሩብ ዶ ድምፅኺ ዓው ተብለያ ኣብርሀት ሃፍትና? ኣባይ፣ ከመይ ቀኒኹም? ጽቡቕ፣ ጽቡቕ፣ ከመይ ኣለኻ? ሓንሳእ እሞ ጽንሕኒ፣ ኣብ ላይን ሕጂ እትየካ ዘለኹ፣ ቅድሜኻ ኣብርሀት ኣላ፣ ብድሕሪኡ ክምለሰካ እየ፣ ተጸበየኒ። ጎሄድ ኣብርሀት። ከመይ ቀኒኻ ሕድራይ? ጅግና ሓውና፣ እዚ ትገብሮ ዘለኻ ናይ ብጣዕሚ ሕጉስ እዩ። ሃሎ? ሃሎ፣ ሰምዓክ ኣሎ፣ ዛረቢ። ድምፂ ኣትሎ መንጎ። ሓደ ሰብ እዚ ዝኸውን ሃዊ ይኹና፣ ተጸበየልና። ኦኬ፣ ጎሄድ። ንሕድራይ ሓንቲ ክሓቶ ዝደለኹ እንተላ፣ እዚ ከምዚ ዓይነት ትሰርሑ ዝነበርኩም ብምልኡኩም ዋላ ተጋደልቲ ዋላ ንዓኻ ጭምርን፣ ምውሳኽ እንድዩ ንኩላትኩም ኣብቲ ናይ መነባብሮኹም ሲ እንታይ ኣፌክት የምፅኣልኩም? ምክንያቱ ሲ ኩሉ ግዜ እቲ ናይ ዎር ሲንድሮም ዝበሃል ስለ ዘሎ ንሕና ከዓ ኩሉ ግዜ ሓቢእናዮ ስለ ንነብር ከም ኤርትራውያን ሓያላት ስለ ዝኾንና ሕጂ እዚ እንታይ ኣብ ህይወት ሳዕቤናት የምፅእ? ሕጂ ኣብ ስደት እዩ ክትብልን፣ ሕጂ ኣብ ስደት እዩ ዘሎ ትሕቶኺ? እወ፣ ኣብ ስደት ከሎ ዋላ ዝኾነ ኣብቲ ናይ ኣብቲ ግዜ እቲ ዕለታዊ መነባብሮ የብሎምን፣ ንሱ እዩ መነባብሮኦም ነይሩ። ኖ፣ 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 ሕጂ፣ ሕጂ ሕጂ፣ እወ፣ ጽቡቕ ኣሎ፣ ኦኬ። እዚ ሲ ድሕሪ እቲ ኩሉ ሓሊፉ እቲ ናይትሜር ኣሎ፣ እቲ ኩሉ ምዝካር ኣሎ። ሕጂስ ኣብ ህይወት ሲ እንታይ ዓይነት ሳዕቤናት ከምፅእ ይኽእል? ምክንያቱ ንሕናስ ኣሚንና ከምዞም ምዕራባውያን ዝገብርዎ ኣብ ሳይኮሎጂ ዶ ገለ ገለ ንኸይድና ኩሉ ግዜ ውሽጥና ኢና ንሕዞ። እዚስ እንታይ ዓይነት ሳዕቤናት ከምፅእ ይኽእል? ዋላ ኣብቲ ምስ ሰብ ኮሚኒኬት ምግባር ድዩ? ዋላ ኣብቲ ህይወት ድዩስ እንታይ ዓይነት የምፅእ? እዚኣ እታ ቀዳመይቲ እያ። ካልኣይቲ ከዓ ብዛዕባ እዚ ሓደ፣ ብዛዕባ ህዝቢ ኤርትራ ክድምሰስ ኣሎ ኢሉ ክዛረቡልካ ፀኒሕኩም። ንዕኡ መልሲ ዘድልዮ እኳ ኣይመስለንን እዩ ብዙሕ ግዜ ንከምዚኦም ዝኣምሰሉ ሰባት፣ ምክንያቱ ንርእሶም ሕሱራት ስለ ዝኾኑ፣ ብጎኒ ፀጊዕካዮም ስቕ ምባል ሓይሽ። ግን ሓንቲ ነገር ትገርመኒ እንታይ እያ? መን እዩ ኣብቲ ናይ መስከረም ደውፅኦም? በሎሲ፣ ኦፕን ድዩ እቲ ናይ መስከረም ዝወፅእ ኮይኑ፣ ኣነ ኣብኡ ኣትየ ስለ ዘይፈልጦ እየ ዝሓትት ዘለኹ። ንሕና ክንዲ መስከረም ክዛረብ ኣይክእልን፣ ግን ኦፕን እዩ። ኣብ ዝኾነ ይኸውን ፖስት ይኸውን ናብ መስከረም ኣይሰድሉን እዮም። ሕጂ እቲ ንስኻትኩም ትገብሮ? ኖ፣ ኖ፣ ኖ። ኣነ ኣብ መስከረም ኣነ ንርክብ የብልናን። እዚ ናይ ሬድዮ ጥራይ ኣነ ስራሕ ኣብዚ። መስከረም ኣብ ዓዲ ኣሜሪካ እዩ፣ ኣነ ኣብ ካናዳ እየ። ኦኬ። ሕጂ መስከረም እንታይ እዩ ዝገብር? እቲ ኢምፖርታንት ዝኾነ ኒውስ እዩ ዝብሎ፣ ንህዝቢ ክሰምዖ ኣለዎ ዝብል ኦልሬዲ ሰት ገይርዎ እዩ ባዕሉ። ሕጂ እታ ኮምፒውተር ናቱ ነቲ ኣድላይ ዝበለቶ መፂኣ ትልጥፎ። ሓንሳ ሓንሳእ ከዓ ንሱ ኣድላይ ህዝቢ ክሰምዖ ኣለዎ፣ ህዝቢ ክፈልጦ ኣለዎ ዝብል ነገር ተዳልዩ ከዓ በዓል የውፅኦ ማለት እዩ። ኦኬ። ቴንክ ዩ ኣብርሀት። እምበኣር ሕቶ ናይ ኣብርሀት ክምልሰላ እሞ፣ ኣብ ላይን እትካ ዘለኹ ፕሊስ ሓንሳእ መልሲ ክህብ ንሕድራይ ተጸበየና። እታ ቀንዲ ሕቶ ዘላ ናይዚኦም እታ ናይ ዎር ሲንድሮም ዝበሃል፣ ንዓኻትኩም ሲ ነዞም ንኾኑ ተጋዳላይ እንታይ ዓይነት ሽግር ትፈጥረሉ ኣብ ዕለታዊ መናብሮ ሕጂ ኣብ ስደት ድሕሪ እዚ ኩሉ ግዜያት እያ ትብል ዘላ። ሓቃ፣ ኣባና፣ ከምኡ ዓይነት ንኹላትና ዋላ ሓንሳብ ሓንሳብ፣ ምሸት ምሸት፣ ኣብቲ ዝወዓልናዮ ሓንሳብ ኣብ ከተማ፣ ሓንሳብ ኣብ ውግእ፣ ኣብ ከባቢ ከተማ ዘበልናዮ ከም ቲያትር በቃ on the middle of night ብድድ ንብል፣ ንዓይ ንገዛ ርእሱስ ከምኡታት ብዙሕ ግዜ ይመፀኒ ከም ነንበይኑ ግዜ። ግን ኣዝዮም ኣብ መስተ ዝወደቑ፣ ኣብ ካልእ ነገር ዝወደቑ፣ ሕልንኦም ዘዕረቡ፣ ህይወቶም ዘሕለፉ እውን ኣለዉ። ያ። ከም ክሳብ ሆምለስ ዝኾኑ ፆትን ከም ዘለውና ንፈልጥ ኢና። ዋላ ሓደ ነዚታት ሕጂ እዛ ለምቅነ ክትመፅእ ዝቐነየት ናይ ቬተራን ኤርትራውያን ትብል ኩሉ ስኒ እቶም ሽግር ዘለዎም እውን ክንኣልዮም ንኽእል ዶ ንኸውን፣ ድሃይ ክንገብር ዶ ንኽእል ንኸውን፣ ሕክምና ዝረኽብሉ መንገዲ ይብል፣ ግን ብብዝሒ እዩ ዘሎ፣ ውሑድ ኣይኮነን፣ ብዙሕ እዩ ዘሎ። ብዙሓት እውን ስዊሳይድ ዝገበሩ ከም ዘለዉ ፈልጥ እየ። ስዊሳይድ እውን ኣሎ። ያ። ኦኬ፣ ኣብ ላይን ዘለኻ መን ክብል? ኣነ ተኽለ። ተኽለ፣ ተኽለ መን? ካሊፎርኒያ? ተኽለ የ። ኦራይት፣ ከመይ ኣላ? ጽቡቅ። ኦኬ። ንሕድራይ እኳ ይቕረታ ክብሎ ደልየ ኣለኹ፣ እታ ዝሓለፈት ናይ ወዲ ካስማይ፣ ነታ ናይ ተወልደ ገብረእግዚኣብሔር ሳልሰይቲ፣ you know፣ ቪድዮ ሰሚዐያ። ንሕድራይ ንወድኻ፣ ኣሚን፣ ንተወልደ ከም ዝኣረሞ። ኣብቲ ቀንዲ ሕቶይ ክመጽእ፣ እዚ ናይዞም ናይ ስውኣት ናይ ገለ፣ you know፣ ናይ መበቆል ጸገም ዘለዎም ብዙሕ ብወያነ ዝምወሉ፣ ብስቴት ዲፓርትመንት ዝውየሉ፣ ከምኡታት እዮም። ኣብቲ ናይ ሓሽሽ ክመጸካ ግን፣ 73 74 ዝኸውን ኣብ ፊት ፓስቲሸርያ መደሮን ኣብ ኣስመራ ዝነበረ ቀደም ማለት እዩ። ያ፣ ያ። ፖሊስ መጺኦም፣ ንእሽተይ ነይረ ማለት እየ። ሓሽሽ ወይ ድራግ ዝገበሩ ኢሎም ከም ዝሓዝዎም ንፈልጥ። ግን ካብቶም ኣብኡ ዝነበሩ ደቂ ሃብታማት፣ I think፣ I don't know፣ ደቂ ጓል ተስፋሃንስ በርሄ፣ ጓል ሓረጎት ዶ፣ ጨጎራ ነይራ ናብኣ። Whatever። እዝከረኒ፣ ተኣኪብና፣ ጓ እንታይ ደኣ ኮይኑ ኢልና፣ you know፣ ፖሊስ ክወስድዎም ከም ዝረኣና እዝከረኒ። 73 74 ክዝክሮ ኣይከኣልኩን ማለት እዩ። ጽቡቕ ኣሎ። እንተዘይኮነ፣ እዚ ኮርኮፍ ዝበሃል ኣብ ቁጽሪ 4 ኣሎ። ቁጽሪ 4 ማለት ከባቢ ከረን፣ ኣብ በዓል መዓርኪ፣ ጸባብ፣ ጭሩም፣ በዓል ደብረሳላ ኣሎ። You know፣ ኣብ 75 76 ፈታቲናዮ ኢና። ብዙሕ ዘድክም ማለት እዩ። ስለዚ ልክዕ ከምቲ ኮርኮፍ ኣብ ከባቢ ቁጽሪ 4 ድሽየጥ እዩ፣ ኣብ ኣስመራ ድሽየጥ ነይሩ፣ ዋላ ከም ካልእ ክርድኣኒ ኣይከኣለን ማለት እዩ። ኣብቲ ናይ PTSD ክመጽእ ቅድሚ ሕጂ እኳ ሓቲተያ ነይረ እየ። ያ፣ ናይ ማማ። PTSD ዳርጋ ዘይብሉ ናይ ጀብሃ ይኹን ናይ ሻዕብያ ዳርጋ የለን። ምኽንያቱ ዘገምታ ዝበሃል ዲለይ እዮም ዝብሉ እዞም ዓዲ፣ ዘገምታ ኮይኑ እምበሪ ብዙሓት ኣለዉ ካብ ቃልሲ ወፂኦም ስጋብ ሕጂ ሓዳር ዘይገበሩ፣ ከምቲ ሕድራይ ዝበሎ ኣብ ኣልኮል ዝኣተዉ፣ ኣብ ድራግ እውን ዝኣተዉ ኣይሰኣኑን እዮም። ብዙሕ ጸገማት ኣለዎ ማለት እዩ። ስለዚ ሲ ንዓና ነዚ፣ ገለ እንታይ ይብሉ፣ ኤርትራውያን ኣይትንክፈናን እዩ ዝብሉ ኣለዉ እንድዮም። ኦፍ ኮርስ ይትንክፈና እዩ ማለት እዩ። ጽቡቕ ኣላ። ናይ መወዳእታ ሕቶ ክኣቱ ንሕድራይ፣ ኣብ ጎዳይፍ ዝነበረ ብዙሓት ሰብ ዝቐትል ነበረ፣ ደቂ እቲ ከባቢ፣ ከምኡ ንደቂ ጎዳይፍ፣ ዕሉል፣ ሰላይን ቀታልን ዝነበረ ሻዕብያ ድያ ኣልያቶ ወላስ ንስኹም ኢኹም ጀብሃ ኣልያቶ? እዚኣ ድማ ስሙ ኣለካ ዶ ናይዚ ሰብኣይ? ሽሙ ይብለይን። ኦኬ። ኩሉ ዝነበረ ኣብ ጎዳይፍ እዩ። ወላ ባዕሉ ዝቐትል ዝነበረ እዩ። ኣብ ማእከል ጎዳይፍ፣ ሓደ ባዕልኻ እንዶ ወዲ እቲ ጎዳይፍ ስለ ዝኾነ ኣብኡ ስለ ዝቕመጥ፣ ወላ ባዕልኻ እንዶ ወስነለይ እንተበሎ ሕራይ ኢሉ ሽጉጥ ኣውፂኡ ኣብ ማእከል ጽርግያ ቀቲልዎ ማለት እዩ። ዋው። ያ። ኦኬ። ኣፍልጦ ብዛዕባ እዚ። ኦኬ። እዚ ወዲ። ታንክ ዩ። ሕድራይ ቅድሚ ምላስካ ኣብ ላይን ሰብ ትጽበየኒ ኣሎ። መን ክብል ኣብ ላይን እትየካ ዘለኹ? ሓይለ እምበኣር ትጸበየኒ። ኦኬ። ሕድራይ፣ መጀመርያ እታ ናይ መኣረምታ እዩ። ንስኻ ከም ዝኣረምካዮ ትገልጽ ዘሎ። ካልእ ሰሚዕካ ኢኻ። እታ ሞስት ኢምፖርታንት ኮይነ ዘላ ሕጂ እቲ ድራግ እውን፣ ፍሉጥ እዩ። በቲ ድራግ ዝኣክል ብዙሓት፣ ህይወቶም ዘጥፍኡ፣ ዝተሰቡ፣ ኣሚን፣ ዝሞቱ፣ ኣብ ሕማቕ ኩነታት ከም ዘለዉ፣ ዳትስ ዋይ ከኣ እዛ ተንኪፍካያ ነበርካ፣ ቬተራንስ ደይ ምፍጠር ዘብል ዘሎ ብሓፍትና ኪኪ፣ ከምኡ ንልህጃ ኣትዩ ኣሎ ሓውና፣ ሓይለኣብ ዝኣመሰሉ፣ ይፈጠር እሞ ንብጽሓዮም ኣውትሪች ኣብ እንታይ ኩነታት ከም ዘለዉ፣ ኤርትራውያን ከም ዝበሎ ወይስ ኣብ ረድያ ዝበለቶ እዚ ምኩሓት ኣይትንክፈናን እዩ፣ እዚ ኣይብለናን እዩ ዝብል ኣዘራርባ፣ ዋላ ስጋዕ ሕጂ እዚ መንግስቲ ዘሎ ንዝኾነ ይኹን ነገር ብዲናያል እዩ ዝነብር፣ ንሕና እውን ብዲናያል ንነብር ኣለና። ግን ነቶም ኣብ ፈቆዶ መንገዲ፣ ፈቆዶ ኩርናዕ ናይ ዓለም ተደርብዮም ዘለዉ ኣሕዋትና ቁሊሕ ኢልና ክንሪኦም ኣይከኣልናን። በዛ ሓንቲ ሓፍትና ነዚ ነገር እዚ ምልዓላ፣ ሆፕፉሊ ኣብ ቁም ነገር በጺሑ ሓደ ነገር ክኸውን። ጎሄድ፣ ሕጂ እታ ሕቶ ንመልሰሉ ንተኽላይ፣ ነቲ ሰብ ኣብ ጎዳይፍ ንብዙሓት ሰባት ዝቐትል ዝነበረ፣ ምናልባት ብዛዕባኡ ኣፍልጦ ተሃልዩካ። ያ፣ ሽሙ ገረ ኣምላኽ እዩ ዝበሃል። ኦልራይት። ንሱ ብጣዕሚ፣ ብዙሓት ሰባት እዩ ቀቲሉ፣ ካባና ተጋደልቲ ዝቐተሎም ከኣኒ ስዉእ ዘፈረ ኣብ ጎዳይፍ፣ ወዲ ጎዳይፍ እዩ ባዕሉ ዘፈረ፣ ንዘፈረ ንሱ እዩ ቀቲልዎ። And፣ ካልኦት መንእሰያት እውን ቀቲሉ እዩ። ኣብቲ ውሽጢ ከተማ ከኣኒ በዓል ስዉእ ዓንዳይ ፍስሓጽዮን፣ ኣብርሃም ተኽለ ዝተታሕዘላ ግዜ ሓደ ኣካል ናይ ገረ ኣምላኽ ስራሕ እዩ። ኣብ መወዳእታ ግን ጀብሃ ዘቢጣቶ ማለት እዩ። ስለዚ ብጀብሃ እዩ ተቐቲሉ። ብጀብሃ ተቐቲሉ። ታንክ ዩ፣ እዚኣ ዘዘከረኒ ከማን፣ ተኽለ። ኣብቲ ምትእርራም ገለ ዝብል ኣነ ዓንቶይ 73 ወፂኻ ድበልካኒ። 73 ኣነ ንተኸረረት ከይደ እየ ቁሩብ ናይ ትምህርቲ ዕረፍቲ ክሳይ ሓሊፈ ገለገለ ናይ ቡምባን ናይ ሽጉጥን ገለ ወሲደ እምበረ ጠቕሊልና ምስቶም ሸውዓተ ደቂ ኤቨርላስቲንግ ክለብ ድሓር፣ I don't know፣ እንድሕር ዕድል ሂብካኒ ከምፃ። ኖ፣ እሶም ነዚኦም ደልዮም እየ ክፈልጦም። ካብዚኣቶም ደቂ ኣንስትዮ ነይረና፣ ሃ? እስኻ ሻብዓዮም ኮንኩም ኢኹም ከድኩም። እወ፣ ግን ብዛዕባ ኣይተዛረቡ። እቲ ወፃፃና ብጣዕሚ ታሪክ ነይርዎ። ኣተሓሒዝካ ክትዛረባ ኢኻ ሕጂ ኣብኡ ከለኻ። ኦኬ፣ ሕጂ እቲ ካልእ ማእረምታ ኻኒ፣ thank you ኣመናዮ ወረደ። እታ ፈጻሚ ሽማግለ ሸውዓተ ኢለ ተዛሪበ ብኣምሆይ እሞ ይስነድ ስለ ዘሎ እዚ ነገራት፣ ትሽዓተ እዮም ኢሉ ኣሪሙኒ ኣመናይ ካብ ሲያትል። Thank you very much። ሕጂ እታ ካልእ እንታይ ዘይመለስኳ ሕቶ ኣላ? ኖ፣ ንሳ ሕጂ፣ ኦኬ፣ ድሓን እታ ሓንቲ ከነጽንሓ እምበኣር እዛ ናይ ኣወጻጽኣኹም። ሓይለ ኣብ ሓጺር ሕቶ ተልዩካ ሓንሳእ ንሓይለ ኣብ ዕድል ክህበ። ሕጂ ዘእትወካ ዘለኹ ሓይለ ኣብ መጀመርያ ሕቶ ክህብ ተጸበየኒ። Go ahead ሓይለ ኣብ። ኦኬ። ኣክቹዋሊ ዳርጋ ሕቶ እውን ኣይኮነን። ኣነ እቲ ናይ PTSD ገልምታት ዝብል ዘልዓለቶ እዛ ሓፍትና። ኣይሰምዓካ ኣለኹን። ጽቡቅ። PTSD ገልምታት ኢላ ኣልዒላቶ ዝጸንሐት። እሲ ብጣዕሚ ጽቡቅ እንድዩ፣ ግን፣ ከምቲ ክበሃል ዝጸንሐ እውን፣ ከምዚ ዘይምልከተካ ገለ ጌርካ ክትወስዶ፣ ኣነ ንባዕለይ ሓደ ካብቶም ከምኡ ዝብሉ ሰብ እየ። ሰብ ብዛዕባኡታት ገለ ክዛረብ ከማን ዘይደሊ ሰብ እየ። ግን እንታይ ማለት እየ፣ ከምዛ ሕጂ ሕድራይ ንስኻን ክትገልጽዎን ዝጸናሕኩም፣ እቲ ማሕበር ንበሎ ዋላ እቲ ምትእኽኻብ ናይ ቨተራንስ ነይሩ እንተዝኸውን፣ I think ጽቡቅ ዕድል ምተረኽበ ነይሩ። ምኽንያቱ፣ ብገለ ናይ ሕክምና ፍሉጣውያን ይኹን ወይ ብኻልእ ሕሉፍ ተመክሮታት ገለ፣ እንዳተዘራረብካ፣ እንዳተሓደጋገፍካ እዚ ክካየድ ዝከኣል ነገር እዩ ነይሩ። ከምቲ ክግለጽ ጸንሐ እዚ ልክዕ እያ፣ መብዛሕትኡ ካብ ብዙሓት ኣብ መስተ፣ ጠቕሊሎም ኣብ መስተ ዝኣተዉ ኣለዉ፣ መነባብሮኦም ፍጹም ገዲፎም፣ ከምኡ እውን ኣብ ካልእ ማልእ እውን ዝኣተዉ ኣለዉ። ነብሶም ዝቐተሉ እውን of course ኣለዉ። ምኽንያቱ፣ እቲ ዝነበርካዮ ዳሕራይ ነገር ተወዲኡ ካብኡ ወፂኻ ካልእ ዓለም ምስ ኣተኻ፣ ከተስተኻኽል ናብራኻ ጸገም እዩ፣ ቀሊል ኣይኮነን። So, I guess እቲ ናይ ቨተራንስ ገለሲ of course ጽቡቅ፣ ክንደፍኣሉ ንራኸብ ኣለና። ኣለና። ጽቡቅ ንራኸብ ኣለና፣ ሓሳባት ንቀያየር ኣለና። ኦኬ። ብዙሓት ሰባት ክሕወሱና፣ እንዳማሕፀንኩ፣ እቲ ነገር ግን ልክዕ ኣሎ፣ ዘየለ ነገር ኣይኮነን። ግን ነዊሕ እዋናት ስለ ዝወሰደ፣ ያ። ኣብዚ ግዜ እዚ ብዛዕባኡ ክትዛረብ ገለስ፣ ዳርጋ ዝቕበለካ ሰብ እውን ዳርጋ የለን። ደሓን ክቕበሉ እዮም፣ ግዲ ይብልካን። ተኻዕዎ ክምብል በለ እምበር ኣይተኻዕዎ እንድዮም ዝብልዎ። We'll make it. We'll make it happen. The veterans ኦኬ፣ መርሓባ ሕድራይ። ኦኬ። Thank you። ኣብ ላይን ኣእትየካ ዘለኹ መን ክብል? ኣነ ሃብተ ሚካኤል በሃል ካብ ቨርጂኒያ እየ። ሰላም ሃብተ ሚካኤል። ንሕድራይ ክሓቶ ደልየ ዘለኹ ብዛዕባ እዚ፣ ዳብል ኤጀንት ሲና ዝብሉኒ ነይሮም፣ ከምዚ ዝበልካዮ ወዲ ጎዳይፍ ዝተቐትለ ብዙሓት ዝቐተሉ፣ ንሱ ንኣብነት ሓደ ግዜ ከም ሓበሬታ ዘለኒ ዳብል ኤጀንት እዩ፣ ኣባል ናይ ገለ ዝበልዎ እንድዒ ብጀብሃ ድዩ ብሻዕብያ ነይሩ በሃል። ሓደ ካልኣይ ከዓ ተስፉነይ መዓሾ ዝበሃል ነይሩ፣ ክሳዕ መጨረሻ ኣትዩ ከማን ኣብ ስሩዕ ናይ ሻዕብያ ነይረ ኢሉ፣ ግን ድሓር ገሊኦም ከሲሶሞ ተኣሲሩ ነይሩ፣ ድሓር ሃዲሙ ወፂኡ ገለ ዝብሉ ሰሚዐ። ብዛዕባኡ ሓበሬታ እንተለካ። ካልኣይ ትሕቶይ ብዛዕባ ጎይትኦም ወዲ ለባሲ ኣብ ኣዲስ ኣበባ ተታሒዙ ንመንግስቱ ፈተነ ንምቕታል ዝተገብረ ቁሩብ ተዕለልካና። ሳልሰይቲ ብዙሓት ኣለዉ ከምዚ ናትካ ዝፈልጡ ሓበሬታ ዘለዎም፣ ከም በዓል ወዲ ሸብር፣ ሃብተ ገርጊስ፣ ከምኡ እውን ድዕብቲ ዓዲ ዘለዉ ረኽቦም እንተኾንካ በዓል ዘምህረት ኣብርሃለይ፣ ኩልኹም ሲ ሓደ ሂስትሪ ገለ ከምዚ ሰነድ ዝኾነ ሂስትሪ ከተቕርቡ እንተትፍትኑ ጽቡቕ ነይሩ ይብልና። ቀኒለይ። All right, thank you. Thank you ሃብተ ሚካኤል ካብ ቤልጅም። ኦራይት፣ ኣብ ላይን ደእትወካ ዘለኹ ሓንሳእ ጽበየኒ። መልሲ ናይ ሓውና ኣለካ ዶ? ያ፣ እቲ ዝበሎ ኩሉ እቲ ከም ኣብ ኢትዮጵያ ዝሰርሑ ብዙሓት፣ ኣብ ላይን የእትየካ ዘለኹ ሓውና ኮምፒውተርካ ኣጥፋእያ ፕሊስ። ኣጥፋእያ ኮምፒውተርካ። ኦኬ፣ ቀጽል። ሕጂ ደሓን ኣላ። ቀጽል ሕድራይ። እወ፣ ኣብ ኢትዮጵያውያን ይኹኑ ኤርትራውያን ምስ ናይ መንግስቲ ኢትዮጵያ ሰራሕተኛታት ኮይኖም ግን ምሳና ዝተሰርዑ ኣብ ሻዕብያ ይኹኑ ኣብ ጀብሃ ዓቢ ግደ፣ ኣገዳሲ፣ ብጣዕሚ ኣገዳሲ ነገር እዩ ነይሩ ንሱ። ምኽንያቱ ኣብ ውሽጦም ኣቲና እንታይ ከም ዝግበር፣ እንታይ ከም ነብል። እዚ ተስፉነይ ዝበሎ፣ ንሕና በቲ በከሎግዛይ ዝነበርናሉ፣ በቲ መጃና ዝነበርኩሉ ከም ከዳዕ ዝመስል ክሳይና ንህቦ ነርና። ግን ንሱ ምስ ህዝባዊ ግንባር ተሰሪዑ ገለገለ ዝሓገዞ ነገራት ኣሎ። ደሓረ ግን ሕቶታት ከዓ መፂዎ፣ ኣይተሰማምዖን። ካብ ውሽጢ ከተማ ዘኪረዮ ዶ ይፈልጥ፣ ኣጥናፉ ዝብሎ ሻምበል፣ ሻለቃ ኣጥናፉ ዝበሃል ኣምሓራይ ጋላ እዩ ዓሌቱ። ካብቶም ናይ ሕብረተ እዝ ናይ ውሽጢ ኣስመራ ምስኣቶም ከሎ ምሳና ስሩዕ ነይሩ። ንግሆ ቅድሚ ምንቅስቃስና ካብ ኣጥናፉ ዝመፀ ሓበሬታ ነብል። ሎም መዓልቲ ዝፍተሹ እንታይ ዝተኸደኑ እዮም፣ እንታይ ዘበሉ እዮም፣ ገለ መንታት ይመፅእ። እቲ ነጥናፉ ዝረኽቦ ሰብ ወይ ትረኽቦ ሰብ ንንገር ኣከዳድናናን ኩነታት ናይቲ ከተማ ፈሊጥና ንወፅእ። ንምሳሌ እዚ ጎልፎ ቤዛንተ ጎልፎ ኣብ ጥቓ ከብድኻ ክምር ዝበለ ነገር ስለ ዘሎ ሽጉጥ ኣብ ማእከል ሕምብርትኻ ጌርካ ብየማንን ብጸጋምን ክልተ ቡምባ ክትገብር ፍጹም ኣይረአን ነይሩ። ግን ሓደ ግዜ ከምኡ ምስ በዝሐ ፈሊጦሞ ሎም መዓልቲ ቤዛንተ ጎልፎ ዝገበሩ ፈትሹ ኣጥናፉ ይነግረና ማለት እዩ። ኦኬ። ሕጂ ንሕና ሱፍ ጌርና፣ ክረባታ ጌርና፣ ሸጓጉጥና ብየማን ወይ ብጸጋም ጌርና ንንቀሳቐስ። ኣነ ዝከረኒ ኣብ ጥቓ ባቢሎን ስኬር ክፍትሹ ከለዉ ንኣይ ሕለፍ ኢሎምን ምስ ብረተይ፣ ቤዛንተ ዝገበሩ ፍትሽዎም ነይሮም ማለት እዩ። እዚ ብጣዕሚ ናይ ጸላኢ ክሳይ ኣገዳሲ እዩ። ግን ምስቲ ኣብ ነንበይኑ ኩርናዓት ነንበይኑ፣ ወይ ናይ ሻዕብያ ስሩዕ ኮይኑ ግን ብጀብሃ ዝድለ ዝጸንሕ ወይ ናይ ጀብሃ ስሩዕ ጸኒሑ፣ ብሻዕብያ ዝድለ ክኸውን ዝኽእል ወይ እውን ሓደ ኣቦይ ፊተራሪ ላይነስኒ ኣብ ኣስመራ ይተሓጋገዙና ነይሮም። ገለ ገለ ናይ ከባቢ መንደፈራ ናይ ጸጥታ ግን ሰብኣይ እዚ ክዝበጥ ኣለዎ ዝብል የብሉና። ደሓር ብፍላይ ጎይትኦም ዝበሃል ወዲ ምስ ሳልሕ ዝተሰውአ ምስ መጸ፣ ደጊያት ላይነ ደኣ ከምዚ ከምዚ እንዲ ሪፖርቶም ኣብ ከባቢ መንደፈራ። ኖ፣ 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 ንሰርሓ ነገር ስለ ዝነበረት ምስኦም፣ ክትንከፉ ከም ዘይብሎም ነቲ ናይ ጸጥታ ቤት ጽሕፈት ናይ ቁጽሪ 9 ወይ ናይ ሰራየ ዝነበረ ንዕኡ ንነብል። ዝተሃረሙ እውን ኣይሰኣኑን። እንዳተሓባበሩ ከለዉ ምሳና። ስለዚ እቲ ኣብ ውሽጢ ጸላኢ ምእታው ብፍላይ ናይ ወዲ ተኽለ ቀዳመይቲ ታርጌት ኣብ ውሽጢ ኢትዮጵያ፣ ኣብ ውሽጢ ወተሃደራት፣ ኣብ ውሽጢ ከምኡ ክንብል፣ ኣብ ሪስክ ዝኣተናሉ ግዜ እውን ኣሎ። እዚ ኣጥናፉ ግን ኣብ መወዳእታ ስጋብ ዝወፅእ በዓል መንደፈራ ነፃ ወፂኡ ከሎ ኣብ መወዳእታ ተፈሊጡ ወፂኡ ካብ ኤርትራ ይከይድን እየ ኢሉ ሸቂጠ ክበልዕ ኢሉ ኣብ መንደፈራ ከሎ ኣምሓራይ ርኢና ኢሎም ዘይፈለጥዎ እዚኣ ክውዳእ ናይ ኣጥናፉ ኢለ እምበረይ ካብ ትሕቶ ኣይኮነትን። ኣብ መንደፈራ ኣነን ገብርኤላን ንመንደፈራ ንገለ ንኢትዮጵያ ንክንከይድ ስእሊ ክንሰኣል ኣብ መንደፈራ ንስደድ ኣጋጣሚ ጫውጫው ንርኢ ኣብቲ ዕዳጋ። ይሂ ወታደር ናይ ኢትዮጵያ ኣብ ውሽጢ ዕዳጋና ተረኺቡ ገለ ተባሂሎም ኩርንኩሪ ተኣሲሮም የከላብትዎ እንታይ ዝበሃል። ደሓረይ እቶም ንፈልጦም በዓል ሃይለ ብርሃነ ዝበሃሉ ተጋደልቲ እዮም ዘብሉ። እዚ እንዲቲ፣ ከይድና ኣብ ማእከል ህዝቢ፣ ግደፍዎ ገለና ነቶም ጸጥታ ኣብቲ ማእከል ሾቕ ከዓኒ እቲ ጅግንነቱ እቲ ዝገበሮ ንኤርትራውያን ሓቢርና። ሃይለ ብርሃነ ግን ብወረ ይሰምዖ ነይሩ እምበር ብገጹ ስለ ዘይረኣዮ ተቢሉ። እዚ እንዲቲ ውሽጢ ዝሕግዘና ነበረ ኣምሓራይ ገለ ኢልና ሽዑ ጺናዮ። ድሓር ኣነ ርኢ ምስ ረኸብ ምስ ኣበልኮ ኣጥናፉ ምን ምን ተገኘ ገለ እነዚህ ወንበዴዎች፣ በቃ፣ እዚ የከላብቱን ኣለዉ ገለ መለታት ኢሉ። ምክንያቱ ኣነ እንታይ ኢለ ነይረ፣ ንሱዳን ገጽካ ኺድ ኣይጥዕመካን እዩ እዚ ገለ፣ ዘይፈለጡኻ ኦኬ። ክሳይ ኢልና ድሓር ንሱዳን ሰዲድና። Alright. Thank you. ኣብ ላይን ዘለኻ መን ክብል ሓንሳእ ጽንሐኒ እሞ ነዚ ከእትዎ። ሕጂ እትየካ ዘለኹ ተጸበየኒ። ኣብ ላይን ዘለኻ መን ክብል? ኣብ ላይን ክትጽበ ጸናሕካ ነዊሕ ግዜ መን ክብል? ኣነ ናዝ ዕቑባይ ተስፋይ ካብ ዕቑባይ፣ የስ፣ ክትድውል ክትኣቱ ንጽበየካ ነርና ኢና፣ መሴጅ ረኺበ ነይረ። Go ahead ዕቑባይ፣ ከመይ ኣለኻ? ጽቡቕ፣ ጽቡቕ። መጀመርያ፣ ንኹልኹም፣ ናዚ ይኹን ካልኦት ኩልኹም፣ ሰማዕቲ ዘለኹም ሰላምታ ይብጻሕኩም። ብምቕጻል፣ ምእንታን ነቲ ሓሳበይ ክዛረብ፣ ዕድል ክትበኒ ጉቦ ከፍለካ እየ። ናይ ኣካለ ስንኩላን ናይ ከሰላ ይኹን ካልኦት ዝዋጻእ ዘሎ፣ ብሽምካ፣ 300 ቅርሺ መዝግበለይ። ዕቑባይ መን ክብል? ዕቑባይ ተስፋይ ኣሪዞና። ኦኬ፣ ኣሪዞና። እምበኣር ስልክኻ ኣድራሻኻ ንኪኪ ግደፈለይ፣ ምስ ኪኪ ተራኺብካ ኣለኻ መስለኒ። ኣለዋ፣ ደሓን ናይ ጸጋይ እውን ኣለኒ፣ ጸጋይ እውን ኦኬ። ደሓን። Thank you very much ዕቑባይ። እሞ እዚኣ ጉቦ ደኣ ሰሪሓ ሕጂ። እወ። ካሊእ እታ መሰረታዊ ዘደወለኒ፣ ያው ቅድሚ ሕጂ እውን ደጋጊመ ኣትየ ነይረ፣ ምስ ስድራይ ተሓጋጋዛይ ምዃን፣ ኣብዛ ከተማ ኢትዮጵያ እሰርሕ ነይረ። ካሊእ ሓበሬታ ተወሳኺ ዘድልዮ ነገር የብሉን፣ ግን፣ ነታ ናይ ቬትራን ደይ ሓሳብ ኣቕሪባ ዝነበርኩ እሞ፣ እሳ እውን ነቲ ሓሳባት፣ ትኸይድ ስለ ዘላ፣ ሓንቲ ከብርሃ ደልየ ዘለኹ ነገር እንታይ እያ? እሳ እውን፣ ብዛዕባኡ ጽሒፍካ ነርካ፣ የቐንየለይ። እታ ሓንቲ ከብርሃ ደልየ ዘለኹ፣ ኩሉ ሰብ ክርዳእ ዘለዎ፣ እተን ነጥብታት ኣብኣ፣ እትየን ዘለኹ ምኽንያታት፣ እታ ናይ መጀመርያ መዓልቲ፣ እታ ኣጉስት 27 ትብል፣ እታ ንመጀመርያ ግዜ ገባር ኣብ መንጎ ኣትዮም እንታው ግዘ ክትብል ዝገበርዋ መዓልቲ እያ። ድገመለይ እስከ፣ ኣይሰማዕኩኻን ኣብዚኣ ዕቑባይ። እታ ኣብታ መዝጊበያ ዘለኹ ናይ በደራ መዓልቲ ክትከውን ኢለ ሳጀሽን ገይረያ ዘለኹ ኣጉስት 27 1974። እታ ንመጀመርያ ግዜ ገባር ኣብ ከባቢ ኣስመራ ንተን ክልቲኤን ውድብ ኣብ መንጎ ኣትዮም ውግእ ጠጠው ኣቢሎም ዕርቂ ግበሩ፣ ስኒት ግበሩ ኢሎም ጀመሩ። እዚ ናይ ወኪ ዛግር ኢና ንዛረብ ዘለና? ያ። ናይ ወኪ ዛግር ድዩ? Yes, yes. ኦኬ፣ good point. ስለዚ እሳ እታ ጀመሪ መዓልቲ ኮይና፣ እቲ ብድሕሪኡ ንሳ ዘምፀቶ መዓልቲ ግን፣ ነቲ ተጋደልቲ ኣይንዋገንን ንሕና ኢሎም ጠጠው ዘበልዎ፣ ነቲ ናይ ዕርቂ ሽማግለ ካብ ገባር ዝወፀቶ፣ ነቲ ናይ ዕርቂ ሽማግለ ካብ ተጋደልቲ ክልቲኡ ወፂኦም ዝነበርዎ፣ ነቲ ኩሉ ናይ ኣስመራ ፈዳይን፣ ብዝለዓለ ዝገንፈለሉ፣ ነስመራ ምቁፅፃር ዝገበርናሉ፣ ነቲ ከባቢ ህዝቢ እውን ናብ ገድሉ ንኽውሕዝ ዝገበረ እሞ ኸዓ ኩለን ውድባት ተሳታፍኦ ስለ ዝኾነ፣ ምኽንያቱ ሽዑ ህዝባዊ ሓይልታት ማለት ወላይ ተድሒሩ ናይ ሳበን ናይ ህዝባዊ ግንባርን ተባሂሉ ተፈሊጡን፣ ክራን ሓይልታት ሰለስቲአን ውድብ ዝነበረኦን ህዝቢ ተሳተፎን፣ ህዝቢ ኸዓ ናይ ገጠርን ናይ ከተማን ተሳተፎ ስለ ዝኾነ ናይ መጀመርያ መዓልቲ ስለ ዝኾነት እያ። Very good. ተስፋ እዚ ስለ ዝነበረ ኸዓ እዩ ንስጋዕ መጨረሻ ዝቃለስ፣ ጽብቕቲ ፖይንት እያ። እውን፣ ስለዚ እዚኣ ንኩሉ ሰብ ክትበርህ ኢለ ዝብርሃ ዘለኹ። ጽቡቕ ፖይንት እዩ። እቲ ቀንዲ፣ ዕቑባይ ኣብቲ ርእሲ ልብኻ እዚ ናይቲ መንግስቲ ጉዳይ እንድዩ። ንሕና ኣብ ዲያስፖራ ዘለና ግን ስጋዕቲ መንግስቲ 25 ዓመት ወሲድሉ እዩ ክዝክሮ ዘይከኣለ ኣቋልቦ ዝገብረሉ ናይ ግድን እዩ። ከምዚ ትብሎ ዘለኻ ናይ ቬትራንስ ደይ ክንገብር። ቬትራንስ ደይ ኣቐዲምና ክንዛረቦ ከም ጽናሕና ናይ እታ ደይ ጥራይ ኣይኮነን እቲ ኢምፖርታንስ ናቱ። መዓት ቬትራንስ ኣያትናን ኣሕዋትናን ኣቦታትናን ብቆድኡ ተደርብዮም ዘለዉ ስጋዕ ሕጂ ኣድራሽኦም ዘይንፈልጦ መራኸቢ ክኾነና ክእል ኩነታቶም ክንፈልጥ ንኽእል። ካብኡ ሓሊፉ ኸዓ እንተ ዳ ኦርጋናይዝ ኮይኖም ጸኒሖም ከዓ ኣብ መጻእቲ ኤርትራ ነዚኦም ሓንጊርካ ኣብ ዲሞክራሲያዊት ኤርትራ ጾምኦም ዝኽፈሉ መንገዲ ምድላይ ክኾን ኣለዎ እየ ዝብል። እወ፣ ኣነ ወላ ሓንቲ ተቃውሞ የብለይን። ነቲ ሓሳብ ጥራሕ ንሰብ ክበርሀሉ፣ ነቲ ካሊእ፣ ማለት ዘቕረብ እኳ ዘይኮይኑ፣ ያ። ሓቲ ዝቕየር ጸገም የብሉን፣ መንግስቲ ተቐየሮ ጸገም የብሉን፣ ንሕና ተቐየርናዮ ጸገም የብሉን። ብዛዕባኡ ወላ ሓንቲ ርእይቶ የብለይን። ኣይ፣ thank you. ስለምንታይ እታ መዓልቲ ከም ዝመረጽክዋ ሰብ ኩሉ ክበርሀሉ ከም ዘለዎ፣ እቶም ብኢሜይል ዘይበጽሕዎም ዘይረድኦም ዘሎ ንኽበርህ ኢለ እየ። ስለዚ ይቐንየለይ። ኣይ፣ thank you. ብኻሊእ ግን፣ እዚ ቴሌፎን፣ ብዙሕ ግዜ ክኣቱ ይፍትን እሞ፣ ኣይትቐበለን። እወ፣ እተን ላይን ውሑዳት እየን። ደቂ ጎዳይፍ፣ ደቂ ገለታት እናተቐበልካ ንባዕልካ ወዲ ባሻውል ክራናው ኣለካ፣ ፕሪሞ ክንቅበለካ። By the way፣ ሓንቲ ሓንቲ ነገር እግረ መገደይ ክሕብረካ ሲ፣ ኣነ ወዲ ገጠር እየ፣ ጭው ዝበልኩ ወዲ ገጠር። እሞ ብኡ ኢና ቴሌፎን ዘይንቕበለካ ዘለና። ኤግዛክትሊ። ሕጂ፣ ኣብቲ መጨረሻ በዓል ዘመንፈስ ምስ ወፁ ሲ፣ ንኣስመራ ንክኣቱ፣ በቲ ካብ ምምሕዳር ኢትዮጵያ ክኣቱ፣ ካብተን 14 ነጥብታት መእተዊ ዝኸልከላን ነገር ነስመራ ስለ ዘይፈልጣን፣ ብኻልኣይ ከኣ ብጣዕሚ ቀጢን ስለ ዝኾንኩ፣ መልክዐይ ታች ስለ ዝኾነ፣ ክኣቱ ኣይከኣልኩ። ስለዚ፣ ወዲ ኣስመራ ዘይምዃነይ ከማን ነስመራ ካብ ምእታው ከልክላ እኒኣ። ስለዚ የቐንየለይ። Alright, thank you. ኣብ ላይን ዘለኻ መን ክብል? ሶሪ፣ ኣጸቢናካ ነዊሕ። ለምን ደሓን፣ ሰምዓኒ ኸዶ? እወ፣ መን ክብል? ኣብርሃም ተኽለዝጊ ካብ ኮሎምቦስ ኦሃዮ። መርሓባ ኣብርሃም። ከመይ ኣለኻ? ደሓን ዶ? ጽቡቕ፣ ጽቡቕ። ብዙሕ ከይነመስግነካ ከይከብደካ እሞ ደሓን ሰብ። ዋላ እንዳወደቐ ሕጂ ጽብጽብ ኢሉ፣ በዚሑ። ሕራይ ከመይ ኣለኻ? ኣብርሃም ተኽለዝጊ፣ መርሓባ። ብዛዕባ እቲ ናይ ኣካለ ስንኩላት ከኣ ነዋጽእ ኣለና ኣብዚ። ተዋጽኡ ኣለኹም? ሓደ ጽቡቕ፣ እወ፣ እወ፣ ሓደ ጽቡቕ ምስ ኣበልኩ ኩሉ እወ። ሓደ ግዜ ክድውለልካ እየ። ጽቡቕ፣ ንጸጋይ ነጋሽ ተሓቢርካዮ፣ ደሓን ጸጋይ ነጋሽ፣ ኣፕዴት ክገብረኒ ይኽእል እዩ። ሕራይ ጽቡቕ። ንሕራይ ሓቶ ሓንቲ ሕቶ ዘላኒ፣ ኣብ 75 ይመስለኒ ተጋግየ፣ ዶክተር ፍጹም፣ ኣብ ሳንታ ፋሚልያ ዝነበረ፣ ፕሮፌሰር፣ ኣብ ጽርግያ እቶም ክስታይ ምስ ሓነቕዎ፣ ኣነ ዝከረኒ ምስ በዓልቲ ቤቱ ቅዱሳን እያ ሽማ፣ ተዘይተጋግየ፣ ተሓባቢርና ምስ ሓደ ብጻይና ካብ ኣስመራ ኣውጺና ናብ ብገበል ጌርና ናብ ዓልየት ኣብ ተስፋይ ከም ዘብጻሕናያ እዝክር። ተስፋይ እውን ካብኡ ንበዓልቲ ቤት ንዶክተር ፍጹም። እወ፣ ቅዱሳን እያ ሽማ። ኦኬ። ቆልዓ ነይርዋ ሽዑ። ከነውጻ ከለና። ኣብ ዓልየት ኣብጺሕናዮ፣ ካብ በዓል ዓልየት እውን፣ በዓል ተስፋይ ወረቐት ገይሮም፣ ወጻኢ ከም ዝኸደት ይፈልጥ፣ ኣበይ ቦታ ከም ዘላ ግን ኣይፈልጥን እየ። ክልቲኤን እዚኤን ተሓቢርካኒ ጽቡቕ ነይሩ። ሕራይ። ኣብርሃም ተኽለዝጊ እንታይ እያ እዛ ሽምካ ደኣ? ምስ ተስፋይ ተኽለዝጊ ዝምድና ኣለካ ድዩ? ሓዊ እየ እንዳሲ። ዋው፣ ሓዊ ጅግና። ብዓብዩ ግን እዚ ኢንፎርሜሽን ካብ ተስፋይ ተኽለዝጊ ዓቢ መዝገብ ከም ዘለዎ ፈልጢኡ ክርከብ ምተኻእለ መስለኒ። ግን go ahead፣ ሕድራይ። እዚ ዶክተር ዝብሎ ዘሎ ናይ ሳንታ ፋሚልያ መምህር ዝነበረ ከምኣ ድያ? እወ፣ ዶክተር ፍጹም ሓኒቖም ብኤሌክትሪክ፣ ምስ ጀብሃ ርኩብ ብዙሕ ነይሩ፣ ምስ በዓል ተስፋይ ብዙሕ ርክብ እዩ ነይርዎ። ዶክተር ፍጹም መዓስ ኮይኑ ደኣ? ዶክተር ጴጥሮስ እዩ። ጴጥሮስ ክብል እየ፣ ናተይ ጌጋ እዩ። ያ። ጴጥሮስ፣ ጽቡቕ ኣለኻ። ኦኬ። Thank you. All right, thank you. Thank you, ኣብርሃም። እወ፣ ዋነነ። ኦኬ፣ መልሱል ሓንሳእ ኣብ ላይን እትየካ ዘለኹ ንእሽተይ መልሲ ክትህልዎ ትኸውን እያ። እወ፣ እታ ክስታይ ስኒ ንሱ፣ እቲ ዶክተር ኣጸቢቑ ኣክቲቭ ክኸውን ምስ ጀመረ፣ እቲ ዋላ ኣብ ቤት ትምህርትታት ገለ መነታት እንዳመሃረ ከሎ ብዛዕባ ኤርትራ፣ ኤርትራ ብወርቂ ዝተዓጠቐት ሃገር እያ እንዳበለ ጎልደን ቤልት ዝብል ክስታይ፣ ኣብ ተምሃሮ የብል ነይሩ። ግን ካብቲ ቤት ትምህርቲ ይኸውን እቲ ኢትዮጵያ ሓጽዮሞ ይቐትሎ። ግን ነዊሕ ከይጸንሐ ነቲ ንዑ ዝቐተሎ ከዓኒ ስጉምቲ ተወሲድዎ ብጀብሃ ማለት እዩ። ኦኬ። እቲ ናይ ሰበይቱ ጉዕዞ ግን ኣጸቢቐ ኣይፈለጥካዮን። ኣይፈልጦን እየ ነይረ። እስከ ኣጠያይቕ። ዋሲ ሓቲቱ ነይሩ ሓደ ሰብ፣ ግን ኣቐዲመ ተዛሪበሉ ስለ ዝነበርኩ፣ ዘይመለስኳ ነው። ኣንቶይ ሓቲቱ ነይሩ ሓደ ሰብ ጎይትኦም፣ ብዛዕባ ጎይትኦም ለባሲ ኣብ ኣዲስ ኣበባ። ኦኬ፣ ኣብ ላይን ኣለውና፣ ሕጽር ቢልካ እንድሕር ክትምልሳ ኮንካ። እወ፣ ጎይትኦም ስኒ እቲ ድሕሪ እቲ ናይ መንግስቱ ዓመልያ ኦፕሬሽን፣ መሊሹ ሜዳ መጺኡ ነይሩ። ድሕሪ ምምጽኡ እንደገና ንኣዲስ ኣበባ ከይዱ፣ ድሓር ጠቆምቲ ይረክብ ማለት እዩ። ገለ ካብቶም ናይ EPRP ዝነበሩ፣ ኣብቲ ኦፕሬሽን ዝተሓባበሩና ዝነበሩ ሽዑ ግዜ ናይ EPRP ነይሮም። ካብኣቶም ኢዱ ዝሃበ እዩ ንጎይትኦም ጠቂሞ። ኣብ ቤት ማእሰርቲ ከሎ ግን ይረኽቦ ነይረ። ኣነ ብገለ ክልተ ሰለስተ ግዜ ብሽም፣ ብመንገዲ ኣዲኡ ጌርና፣ መልእኽትታት ተሓላሊፍና ነይርና። ኦኬ። ኣብ ውሽጢ ኣብቲ እንታይ ዝበሃል ገለ ናይ ማርሻል ኣርት፣ ትምህርትታት ይህብ ከም ዝነበረ፣ መንግስቱ ግን ክቕተል ከም ዘይብሉ፣ ወሲኑ ነይሩ። ዳሕራይ ግን ከመይ ገይሩ ከም ዝተበለ ዳሕራይ ይቕተል። ኦኬ፣ ኣብ ላይን ክትጽበየኒ ዘለኻ፣ ቴንክ ዩ። መን ክብል? ሃይ ናቲ ኪኪ ጸጋይ። ሃሎ ኪኪ፣ ሓንሳእ እሞ ጽንሕኒ ኪኪ። ኦኬ፣ ጎ ኣሄድ ኪኪ። ታንክ ዩ። ሃይ ሕድራይ፣ ንሕድራይ ክልተ ሕቶ ኣለዋኒ። ፍቓድ ዲኹም እንታይ ክትሓትት? ድምፂ ክስማዕ የለን። ንሕድራይ ክልተ ሕቶ ኣለዋኒ። ፍቓድ ዲኹም ክልተ ሕቶ ክሓትት? የስ፣ የስ። ኦኬ። ሃይ ሕድራይ፣ ሕቶይ ብዛዕባ እቲ ናይ ማይበላ ጉዳይ ዝተንኮፍኩማ ኣብ መጀመርታ ናይታ ኢንተርቪው ብዙሕ ሓሊፉኒ ኮኔክሽን ኣይረኸብኩን። ንዓ ግን ሰሚዐያ እየ። ሕቶይ፣ ደቂ ኣንስትዮ ፈዳይን ናይ ጀብሃ ብዙሓት ጀጋኑ ከም ዝነበራ ንሰምዕ ኢና። ኣብ ውሽጢ ማይበላ ወይ ኣብ ማይበላ ዝተተሓሓዘ ትሬኒንግ ትህብወን ዶ ነይርኩም? ካልኣይቲ ሕቶይ ምስ ናይ ተረዲኣትካ ድያ ቀዳመይቲ ሕቶ? ተረዲኣ ኣላ። ኦኬ፣ ጎ ኣሄድ ኪኪ። ካልኣይቲ ሕቶይ ምስ ድራግስ ዝተተሓሓዘት እያ። ንሕና እንዳ ትምህርቲ ጥልያን ንመሃር ዝነበርና ወዲ ዳሬ ከም ዝወሰድኩሞ ንሰምዕ ነርና። ምስታ ናይ ድራግስ ዝተተሓሓዘ እዚኣ ሓቂ ድያ? ሓቂ ተኾይና ተብርሃልና ዶ? ታንክ ዩ። ኦኬ፣ ታንክ ዩ ኪኪ። ታንክ ዩ። ያ፣ ኣብታ ሓንሳእ ሕድራይ። ኦኬ፣ ኣብ ላይን እተክያ ዘለኹ ሕድራይ ስጋዕ ዝምልስ ተጸበ። ሰማዕ እንደለኻ? ኦኬ፣ ጎ ኣሄድ ሕድራይ። ኦኬ፣ ኣብታ እተን ክልተ ሕቶ ሓቲታ ኣላ። በታ ድሕሪት ዳሕረወይቲ። ሃሎ? ያ፣ ያ፣ ትጽቢት ክጽበዩ ዘይክእሉ ህዝቢ እኮ እዮም ዘገርመካ። ናይ፣ I don't know፣ ምስቲ ሻምበል ተተሓዘ ድዩ ዋላ ምስ ገለ ከም ገለ ናይ ድራግ ጉዳያት ነይሩ፣ ስፔሻሊ ገለ ኣነ ኮካይን ድየ ክብሎ፣ LSD ድየ ክብሎ፣ ገለ ፓውደር ነይሩ፣ ብፍላይ ንደቂ ኣንስትዮ ዋላ ኣብ ኮካ ኮላ ኣቱ ምስ ኣበልካዮ ልዊዊ ዝብላ፣ ስፒድ እኮ ከምኡ ይገብር እዩ። ስፒድ ዝበሃል ፒልስ ነይሩ፣ ከምኡ ገብሩ ነይሮም። ኮካ ኮላ፣ ቢራ ገለ ትብሉካ። እወ፣ ሕጂ እቲ፣ ከምኡ ማዕቢሉ ዝነበረ ግዜ እዚ ወዲ ዳረ ተታሒዙ ማለት እዩ። ኦኬ። በዓል መን እዮም ኣውፂኦሞ ይፈልጡ። እታ ካልኣይቲ፣ እታ ቀዳመይቲ ሕቶኣ ግን እታ ደቂ ኣንስትዮ ዶ ኣብ ናይ ማይበላ ክስታያት ትሬን ትገብሩ ነይርኩም? ዋላ ደቂ ተባዕትዮም ከማን ጌርና ኣይንፈልጥን። ከምኡ ዝመስል ናይ፣ እንተ ተተሓዝካ ዝግበር፣ እንተ ገለ ዘብል ግን ነንሕድና ንመሃሃር ነይርና። ኣብ 75 ግን እሱ ኣበበ፣ ፍልይ ዝበለ፣ ካራቴ ዶ ክትብሎ፣ ጁዶ ዶ ክትብሎ፣ ምስ ወተሃደራዊ ክስታይ ዝተተሓሓዘ ነገር እዩ። ብፍላይ ከመይ ጌርካ ካባኻ ዝሕይል ሰብ እንድሕር ዓምፂፁ ሒዙካ ወይ ተጠምጢሙ ሒዙካ ከመይ ጌርካ ከም ተወፅእ ዝብል፣ ክላሳት ሰልፍ ዲፈንስ ዝበሃል ነገር፣ ንወስድ ነርና፣ ኣዋልድ ይኹን ኣወዳት። ኦኬ። ዝተረፈ ኣብ ማይበላ ግን ዘእተናየን ደቂ ኣንስትዮ የለን። ራይት። ኣብ ላይን እትየካ ዘለኹ መን ክብል? ኣነ ሃብተ ሚካኤል በሃል ኣገይን። እቲ ሕቶይ ዝሓተትኩ ሕድራይ ኣይመልሶን ዕድል ኣይሃብን ዲኻ? ሃብተ ሚካኤል ናይ ቤልጅም እንዲኻ? ኖ፣ ኖ፣ ናይ ቨርጂንያ። ካብ ቨርጂንያ ሓቲትካ ጸኒሕካ ነርካ? ኦኬ፣ ጎ ኣሄድ፣ ሕተታ ደሓን። ሓቲተ ብዛዕባ ወዲ ለባሲ ሓቲተካ ነይረ፣ ይመልስካዮም ብዛዕባ እቲ ኦርጋናይዝ ኮይንኩም ሎሚ? ሎሚ ዲኻ ሓቲትካ? ሎሚ ወ፣ ሎሚ ወ፣ ኦኬ። ሕጂ። ኦኬ። ቅድም ኢሉ። ብዛዕባ ተስፉነይ ገለ ሓቲተካ ከማን መሊስካ፣ ብዛዕባ ተስፉነይ፣ ብዛዕባ ናይ ወዲ ለባስን እቶም፣ ማለት ብዙሓት ኣለዉ ከምዚ ከማኻ ፈዳኢን፣ ብሓባር ኮይንኩም ትስንድዎ፣ ትምድቡ ወይ ትሓስቡ ነገር ኣሎ ኦኬ። ዶ ኢለ ያ፣ ሓቲተ ሕጂ ነይረ። ዝክር ኣለኹ፣ እወ። ያ፣ ጽቡቕ ኣለኻ። ሕጂ እተን ዘይተመለሳልካዮ ነቲን። እወ፣ እቲ ጎይትኦም ዝበልክዎ እኮ ንሱ እኮ እዩ ወዲ ለባሲ። ኦኬ። እወ። እወ፣ ንሱ ቅድሚ ሕጂ ብሰፊሕ ብዛዕባኡ ተዛሪበ ነይረ ኢለ ግን፣ እወ፣ እንድሕር ብሰፊሑ ተዛሪቡ ኮይኑ፣ ኣይሰማዕኳን ይኸውን ምናልባት። ኣብተን ዝሓለፋ ቴፕ ከድካ ተመሊስካ ክትርኢ ኣለካ፣ ግዜ መታን ክንቁጥብ ኣብዚ። ዝበልካያ፣ እታ ሕራይ፣ ዝበልካያ። ሕራይ። ኣነ እውን ፈልጠ እቲ ወዲ፣ ንሱ ፈልጠ፣ ንዓይ ምሕድራይ ፈልጠኒ፣ ረሲዕን ዘይከይከውን ፈልጥ፣ ሕጂ ተዘራሪብና ነርና፣ ግን ደሓን ኣነ ፈልጠ እየ፣ ግን እቲ ንኻልእ እቲ ጅግንነት ናይቲ ወዲ ይፈልጥ እዩ። እንድሕር ተዛሪቡ ኮይኑ ደሓን። ተዛሪብዎ ይብለካ። ጅግንነቱ ብፍላይ ምሳይ ለጊቡ ዝሰርሕ ዝነበረ ሰብ ስለ ዝኾነ፣ ኣነ ንሱን ብዙሕ ናይ ብጻይነት ክስታይ ነይሩና እዩ፣ ጸቢቐ እየ ዝፈልጦ። ዋላ ንዲኡን ንሓዉን ንገለምታቱን ረኺበ እየ ብድሕሪ ምእሳሩ። ክረኽቦ እውን ፍትን ነይረ እየ። ገለ ክልተ ሰለስተ ደብዳቤ ጽሒፈሉ እየ በዲኡ መንገዲ። ግን ኣብቲያ ኣይተቕተልዎ ኢሉ ድሓር ከመይ ገይሩ ከም ተቐተለ ግን ኣይበርሃትለይን። ኣብታ ናይ ተኣኻኺብኩም ስኒ ዘይትስንድዎ ገለ ትብል ኣነ ይፍትን እየ ዘለኹ። ዝተረኸብኩም ሰባት ኣለዉ። ኣጸቢቑ መታን ከዓ ኣነ ስኒ ንእሽተይ ክስታይ እየ ዝዛረብ ዘለኹ። ናይ ኣስመራ ስለ ዝኣተኻ ኩሉ ናይ ኣስመራ ነገር ሄሎ? ሓደ ሰብ ፈልጦ ማለት ኣይኮነን። ብሸነኽ፣ ሄሎ? ያ፣ ሓንሳ ሄሎ? ተጸበየና። እወ፣ ናይ ፀሃየ ካብ ዳላስ ቴክሳስ። ሓንሳ ተጸበየና ፀሃየ። ኣብ መስመር ጸንሓካ ዶ? እወ። ኧረ። ሕጂ እቲ መዓት ኢና፣ ብዙሓት ሰባት ኢና ኣብ ውሽጢ ከተማ ንኣቱ። እቲ ሓደ ዝፈልጦም ነቲ ሓደ ኣይፈልጦን። True. ኩሉ ዋላ እቲ ሰብ ሓደ ነገር ክጽናዕ ከሎ፣ let's say ናይ ሰምበል ክጽናዕ ከሎ፣ ብገለ ሸነኽ ንገለ ኢንፎርሜሽን ዝህብ ዝነበረ ሰብ ትረክብ፣ ብገለ ሸነኽ ሓንቲ ነገር ዘበርከተ ሰብ ዝፈልጥ፣ ኣነ ግን ዘይፈልጦም ብዙሓት ኣለዉ ኣብታ ናይ ሰምበል ጥራሕ። ስለዚ እቲ ከምቲ ዝበልካዮ፣ ንፍትን ኣለና፣ ገለገለ ሰብ ንራኸብ ኣለና፣ ንኸዓቢ፣ ሓደ ካብቲ ድሌተይ እዩ ኣነ። Right. ሰባት። Thank you ሃብተ ሚካኤል። ሄሎ። Welcome. ኣብ ላይን እትየካ ዘለኹ መን ክብል? ቺፍ። ኣይ፣ ከመይ ኣለኻ? ከመይ ትኸውን? ከመይ ትኸውን? ጽቡቕ፣ ጽቡቕ። ሕድራይ ትፈልጦ ዲኻ ቅድም? ሕድራይ ወዲኡ ኣለኒ፣ ግን ኣነ ዝዛረቦ እኮ እንተዘየለ ቁሩብ ሓደ ሓደ ሓበሬታ ክህቦ ደልየ ነይረ። ዋ፣ ስማዕ እስከ ግን፣ ቺፍ ተባሂልካ እኮ እዛ ቺፍ ናይ ኣባሻውል እያ፣ ከመይ ንሕድራይ ኣይትፈልጥን? ኖ፣ ምስለይ ናይ ኣባሓጎይ ነይሩ ኢሎም ቺፍ ኢሎምኒ። ሬድዮ ከመይ ኣላ? ጽቡቕ ኣሎ ሬድዮ ፕሮግራም ጽቡቕ ኢና። 28 ዓመት ገይሩ። ዋው፣ ሓሊፍካና። ድሓን እዩ። Yeah. Okay, go ahead. እንታይ መስለካ፣ ናተይ ፍልይ ዝበለት እያ። ሕድራይ ሰላም በለለይ። ሕድራይ ሰምዓካ ኣሎ ድሓን። ሰምዐ ኩሉ ጽቡቕ። ግን እብለካ ኩሉ ግዜ እዚ ፕሮግራማት ሲ ብሸነኽ ኢትዮጵያ፣ እቶም ምስ ኢትዮጵያ ንሰርሕ ነበርና ጋዜጠኛት ገለ መለ ተሓቲትና ኣይንፈልጥን። ሕጂ ሓደ ሓደ ዝፈልጦ ነገራት ኣብዚ ብዛዕባ ናይ ከተማ ኣስመራ፣ ቁሩብ ርእይቶ ዶ ክህብ ይኽእል? ኦኬ፣ ምስዚ ፈዳይ ዘይተተሓዘ እንተ ደኣ ኮይኑ እሞ ቺፍ እንተ ደኣ ዓቢ ሕቶ ኢኻ ሕጂ ልዕልካ ዘለኻ፣ ጋዜጠኛታት ዝነበርኩም፣ እሞ ኣብቲ ግዜ ናይ መግዛእቲ ዝነበረሉ ግዜ ዝሰርሑ ዝነበርኩም፣ ዘየልዓልናያ ጉዳይ ጽቡቕ እዩ። እዚ ከም ሓደ ኣርእስቲ ኣብ ካልእ ግዜ ጸዊዕና ንዓኻን ካልኦት ከማኻ ዝኣመሰሉን ከነልዕሎም ዝበለጸ ይሓይሽ መስለኒ ኣነ። ግዜ መታን ግን ኣብዛ ክቁጠብ። እንታይ ምስለካ ብዛዕባ እታ ናይ ፈዳይንሲ፣ ኣብርሃም ተኽለ ዝገበሮ ሓደ ሓደ ቅያሲ እወ። ምናልባሽ ክጠቕሳን፣ ትፈቕዱለይ ዶ? ያ፣ ሕጽር ኣቢልካ ግለጻ። እወ፣ እንታይ ጽንሐኒ መስለካ? እሞ ቺፍ ሓንሳእ ኣብዚኣ ኣሎ ሓደ እወ። ህውኽ። ኣብ መስመር ኣእትየካ ኣለኹ፣ ቺፍ ጸሃየ ምስ መለሰ ከእትወካ እየ፣ ተጸበየኒ። ሰምዓኒ ኣለኻ ዶ? እወ። ኦኬ፣ ሄሎ። ተጸበየኒ። ሰምዓኒ ኣለኻ ዶ? ተጸበየኒ፣ ጸሃየ ስጋዕ ዝውድእ። ሕራይ፣ ሕራይ። ኦኬ፣ go ahead ጸሃየ። እወ፣ እንታይ መስለካ፣ ኣነ፣ ኣብ ኣስመራ ሬድዮ ዝሰርሕ ነይረ፣ ናይ ስፖርት ጋዜጠኛ። ድሓር ብግዜ መግዛእቲ ድማ ሓደ ኣብ ኣስመራ ሓደ 2 ዓመት፣ 2 ዓመት ኣብ ኢትዮጵያ ምስ ገበርኩ፣ ካብኡ ኤርትራዊ ብምዃነይ ተሰዲደ። ዳርጋ 40 ዓመት ኮይኑ ኣሎ። ሕጂ ኣብዛ ሓንቲ ክጠቕሳ ዝደሊ፣ በቲ እዋን እቲ ኣብ ሬድዮ ንሰርሕ ዝነበርና፣ ኣብቲ ስቱድዮ መጺኦም ተጋደልቲ ክወስዱና ይኽእሉ እዮም ነይሮም። ግን፣ ደሓን ንሕለፎ እሞ፣ ኣብርሃም ተኽለ ኣብ ኣስመራ ዝገበሮ ቅያታት ኣሎ። ሓደ ካብኡ፣ ኣነ ብዙሕ መስተ ሰቲ ነይረ፣ ንሰቲ ነይርና። ሓደ መዓልቲ እታ ዕለታ ኣይፈልጣን እየ፣ ኣብ ባቢሎን ኮይንና ክንሰቲ እንከለና፣ ክንኣቱ ባር ብዙነሽ ክንኣቱ ከለና፣ ኣብቲ ውሽጡ ኮሎኔል ዘነበ ዝተባህለ ንፈዳይን ክሕዝ እየ ኢሉ ዝመጸ ኮሎኔል ኣብቲ ውሽጡ ሰቲ ነይሩ። ሰዓት 4 ትኸውን ኣብርሃም ተኽለ፣ ንሕና ካብ ሓደ ባር ኣቲና ኣብታ ባር፣ ኣብርሃም ተኽለ ይኣቱ ኣሎ ምስ ቆቢዖም። ትኽ ኢሉ ኣብታ ውሽጢ ባር ኣትዩ ባቢሎን። ኣብ ባቢሎን ኣትዩ ሽጉጥ ትኽል ኣቢሉ ነዚ ኮሎኔል ዘነበ፣ "ስማዕ፣ ንዓይ ትፈልጠኒ ዲኻ?" ኢልዎ። ሰንቢዱ፣ "ኣኣ" ኢልዎ። "ኣነ ኣብርሃም ተኽለ፣ እታ ኣብርሃም ተኽለ ኣነ፣ እንተዝደሊ ከምዚኣ ገይረ ምቐተልኩኻ፣ ግን ሰባት ክትውድኡ ኢኹም" ኢሉ፣ "ሃባ እታ ቆብዕካ" ኢሉ፣ እታ ቆብዕ ናቱ ናይ ኮሎኔል ቆብዕን እታ ሽጉጥን ሒዝዋ ከይዱ። ዋው። ዋው። ኣነ ብለካ ክምሕለልካ ብክርስቶስ። ኖ፣ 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 I believe ኣብርሃም ተኽለ እኮ ጽሉል እዩ ነይሩ። ካልኣይ ነገር፣ ሓደ ግዜ ኣብ ባር ጻድቃን፣ ባር ኤርትራ ውሽጢ። ባር ጻድቃን ከበይ ዘላ ዳ እዚኣ? እዚ ንፈልጣ። ኣበይ ነይራ መስለካ? ኣብቲኣ ትሕቲ ሙኒቺፕዮ፣ ባር ኤርትራ። ኦኬ። ኣብኣ ውሽጢ እንዳሰተና እንከለና ኣነን ሙሴ በኺትን ኣትዮም ተጋደልቲ ኣትዮም ኣብቲ ውሽጢ ዝነበሩ ውሽጢ ኮፍ ኢሎም ዝነበሩ መዓርግ ዝነበሮም ኮሎኔል ይኹን ሜጀር ኣይፈልጥን ኣይዝከረንን ተሱ ኢሎም ኣሲሮም ኣብ መኪና ሒዞሞም ከይዶም። እዚ ሓደ ካብቲ ቅያታት ኣስመራ ዝተገበረ እዚኣ ክዛረብ። Thank you ቺፍ፣ ግን ከምፅኣካ ብግዜ ናትካ። Thank you for the info. እወ ንሕና ብወገን ንሰርሕ ዝነበርና ሓደ ሓደ ነገራት ኣብቲ ጋዜጠኛ ዝነበርና እንተገለፅና እውን ፅቡቅ እዩ። Yeah, I thank you. Okay, I don't think መልሲ ዘድልየካ ኣብዛ ናይ ቺፍ። ኣይድልን ኣቐዲመ ክብሎ ዝፀናሕኩ ስኒ ኣነ ኩሉ ፈልጥ ማለት ኣይኮንኩን። Exactly, yeah. ኣባይ ኣይኮነን ዝመፅእ። Yeah. ኣብ ላይን እቴካ ዘለኹ መን ክብል? ሄሎ። ሄሎ፣ መን ክብል? ኣነ እያሱ ኢሳቅ ኣባ መጭሎ ዝበሃል ካብ ዓዲ እንግሊዝ እየ ዝድውል ዘለኹ። እያሱ ኢሳቅ። እያሱ ኢሳቅ እወ። መርሓባ፣ ከመይ ኣለኻ? ደሓን ዘለኹም፣ ደሓን ዘለኹም። ፅቡቅ ፅቡቅ። ገየድ ሕቶኻ። እወ፣ ደሓን እየ፣ ፅቡቅ ኣለኹ። እወ ብዙሕ ነገራት ሕድራይ ዝጠቐሰሎ ብዛዕባ ደጊያት ላይነ ንሳ ሓንቲ ክዛረብ ይደሊ ኣለኹ። ምክንያቱ ክዛረብ ደሊ ኣለኹ። ሰምዓካ ኣለና፣ ቀፅል። ኣራይ እንታይ ማለት እዩ? እቲ ናይ ካልእ ዓብደልመልክ ዝበሎ ብዛዕባና ዝተዛረቦ እኮ ሽምና ስለ ዘየእተዎ ዓብደልካልቅ ስለ ዘየእተዎ ኣብ ዳሕራይ ግዜ ግዜ ከይውዳእልኩም ግን ቅድሚ ናይ ስርሒት ናይ ብሪገደር ጀነራል ኢልማ ኣለሙ ክያር ዓሊ ኣብ መንደፈራ መፂኡ ስለ ዝነበረ ደብዳቤ ናይ ደጊያት ላይነ ሒዙ ኣነ ሒዘያ ካብ ኣስመራ ከይደ ኣብ መንደፈራ መፂኡ ተቐቢሉ ንደጊያት ላይነ ከም ዝሃቦም ከረጋግፀልኩም እፈቱ። ስለዚ ካብ ቀደም ኣትሒዞም ደጊያት ላይነ ስሩዕ እዮም ነይሮም። ግርም፣ ፅቡቅ። Thank you. ስለዚ ካልእ ሓበሬታ ኣለኒ። ስለዚ ግዜ ስየለ ኣብ ዝመፅእ ግዜ ክድውለልኩም እየ። Thank you እያሱ። Thank you, thank you very much. You're welcome. 88.1 CKDU Voice of Eritrea ንግዜኡ ሕጂ ኣብ ሕቶን መልስን ምስ ሓውና ሕድራይ ፍስሃ ስለ ንዛረብ እቶም ትድውሉ ፅንሕ ኢልኩም ክትድውሉ ደኣ እምበር ሕጂ ንቁሩብ ደቃይቅ ኣይክንቅበለኩም ኢና። ንግዜኡ ከዓ እስከ እምበኣር ሕድራይ ፍስሃ ሓተቲ ስለ ዝበዝሑ ብዙሕ ተኣሽሙ ክንገብር ኣይከኣልናን። እቲ ሕቶታት እውን ዳርጋ ክንውድኦ ንኽእል ኣይመስልን ዘሎ። ናው ኣብ ውሽጢ ኣስመራ ኣይደኖ እዚኣ ሓቲተካ ይሓስት እኳ ኣይፈልጥን። ኣብ ሓካይም ኣብ ክፍሊ ሕክምና ስዑ ዝነበሩ ዶክተራት ምሳኻትኩም ይተሓባበሩ ዝብል ብኣሞይ ሰንበት ሓሲበያ ነይረ። ኣምፅያ ኣምፃእኽዋን ኣይዘክርን እየ። ኣየምፃእኽዋን። ካብዚኦም ሓደ ዕሉል ኢንፋክት ዶክተር ሲላ ብዙሕ ሰብ ብዙሕ ምስ ተጋደልቲ ስምምዕ ነይርዎ በሃል። ንብዙሓት ተጋደልቲ ሓቢኡ እንዳሓከመ የፋኑ ነይሩ በሃል። ከምኡውን ካልኦት ብዙሓት ዶክተራት ከምኡ ዝተሓባበሩ ምስ ኤርትራ ነይሮም፣ ምስ ተጋደልቲ ነይሮም። እዞም ተሓባበሩ ምስ ተጋደልቲ ካብ ሃገራዊ ስምዒት ዶ ይመስለካ ወይስ ካብ ፍርሒ ተላዕለ እዩ ምሳኻትኩም ዝሰማምዑ ዝነበሩ? ወል ካብ ፍርሒ ኣይመስለንን። ብፍላይ እቲ ንፈልጦ ዶክተር መድሃኔ ዕሉል ሃገራዊ ኣይመን እዚ ውዑይ ሃገራዊ ስምዒት ዝነበሮ ሰብ እዩ። ኣብ ክንደይ ነገር ከዓ ተሓጋጊዙና እዩ። ዋላ ውጉኣት ኣብ ኣስመራ ናይ ግድነት ኣይኮን ንሜዳ ክወፁ ኣብ ማእኸል ኣስመራ ሕክምናኦም ዝወዱ ኣለዉ፣ ከም በዓል ወዲ ዓወተ፣ ወዲ ሲላ እውን፣ ወዲ ሲላ ንዓይ ከማን ሓኪሙኒ እዩ። ናይ መውጋእቲ ደይኮነ ካልእ ሕማም ኣብ ውሽጢ ኣስመራ ከለኹ ሓኪሙኒ እዩ። ተሓጒሱ እዩ ዝዘብል ነይሩ። ዋላ ገለ ምልክት ዝነበረን ደቂ ኣንስትዮ ምሳና ነይረን። መፍለጢ ክኸውን ዝኽእል ምልክታት እቲ ንእሽተይ ወዲ ሲላ ከዓኒ ቃሕሊሉ ኣውፂኡ ኖርማል ሰብ ክመስላ ክኢለን ኣብ ክንዲ ተሸፊነን ዝኸዳ ዝነበራ፣ ነንበይኑ ነገራት ተቢሎምና እዮም። ዋላ ምስ ኣነ ዝተሃረም ኩሉ ግዜ እውን ወዲ ሲላ ተሓጋጊዙኒ እዩ። ስለ ክሕግዙ ስለ ዝደለዩ እዮም። ብተህዲድ ኣይኮነን፣ ብምፍራሕ ኣይኮነን። ብምፍራሕ ኣይኮነን። ኦኬ። ክሕግዙ ስለ ዝደለዩ እዮም። Anywhere both of them፣ በዓል ወዲ ሲላ በለዉ ሕጂ? ኣነ እንድዒ ኣበይ ከም ዘለዉ ኣይፈልጥን እዮም፣ ግን ክልቲኦም ተሓጋገዙና ነይሮም። All right. 88.1 CKDU, Voice of Eritrea, Halifax, Nova Scotia, Canada. A discussion about the past history of EPLF underground movements with Hedrai Fissaha. Still, we got one more hour to go. ኣብ ገለገለ ሰባት ኣብ ውሽጢ ከተማ ናይ ግድን እዩ፣ ተጋደልቲ፣ both sides ካብ ህዝቢ ገንዘብ ይጥየቓ ከም ነበራ፣ ተጋደልቲ እውን ንስኻትኩም እውን ከድኩም ገንዘብ ትእክቡ ከም ነበርኩም፣ እዚ እቲ ቀንዲ መንቀሳቐሲ ናይተን ሰውራታት ኣብ ኤርትራ ዝነበራ መንቀሳቐሲ፣ ዓቢ መንቀሳቐሲ ህዝቢ እዩ ነይሩ። እቲ ዓንዲ ሕቖ እንብሎ ካብዚ እዩ። ሓረስታይ ብእኽሉ፣ ሸቃላይ ብገንዘቡ፣ ነጋዳይ ብገንዘቡ እንዳተሓጋገዘ እዩ ነቲ ሰውራ ኤርትራ ጠጠው ከብሎ ዝኸኣለ። ኣብቲ ግዜ እቲ ግን ገለገለ ስሱዓት ደቂ ሃገር ዘይተጋደልቲ ክንሶም ተጋደልቲ ኢና ሓገዝ ሃቡና እናበሉ፣ ፈቐዶ ቦታታት እናዘሩ ገንዘብ ዝእክቡ ነይሮም ይበሃል። እዚ ተግባር ኣብዚ ኣባኻትኩም በጺሑ ዶ? እንተበጺሑ ኸ ኣብቲ ዕለታዊ መነባብሮ ስራሕኩም እንታይ ጉድኣት ይፈጥረኩም ነይሩ መስለካ? ዋው፣ እዚኣ ጽብቕቲ ነጥቢ እያ። መዓት ታሪኽ እዩ ዘሎ ናይ ከምኡ። ምስራቕ ጥራሕ ዘይኮነስኒ፣ ገንዘብ ምስራቕ ጥራሕ ዘይኮነ፣ ሽም ምስራቕ እንከሎ እዩ ነይሩ። ገሊኦም ኣብርሃም ተኽለ ኾኑ፣ ገሊኦም ፍስሃየ ኾኑ፣ ገሊኦም ሕድራየ ኾኑ። እቲ ስም ከማን ስርዓት፣ ኣነ ኣብርሃም ተኽለ እየ ኢሎም ይዛረቡ ኣብ ዘይፈልጥዎ ቦታ፣ ኣብ ዘይፈልጦም ሰባት። ሓደ ሰብ ኤግዛምፕል ክበካ፣ ኣብ ሓንቲ ገዛ 60 ገለን ደርሆታት ተሓሪድዎ። ንኣብርሃም ተሓሪዱ ማለት እዩ። 60 ገለን ደርሆ? 60 ገለን ደርሆታት ተቢሉ ኣብ መወዳእታ፣ ኣውፂናዮ፣ ግን ብዘይ ዘረባ ስለ ዝወፀ፣ ተጋዲሉ። ሽሙ ምጥቃስ ኣየድልን ሕጂ። ገሊኦም ብስርዓት ሽጉጥ ዝሓዙ፣ ሽጉጥ ከማን ካብ መን ከም ዝረኸብዎ ሽጉጥ ዝሕዙ ሰባት ነይሮም። ልክዕ እቲ ታሪኽ ናይ ገለገሌና ናይ ገለ ከዓ የብልዎ እሞ ንሰብ ክነግሩ ከለዉ ሓቂ የምስል ነይሩ። ሓደ፣ in 1975 ውግእ ዝባ ናይ ከተማታት ስርርዕ፣ ድሕሪ ካልኣይ ሃገራዊ ጉባኤ እቲ ኣገባብ ክንቅይሮ ከለና ተኽሊጥ ናይ ባምቡቆ ዝበሃል ነይሩ። ንሕና እቶም ናይ ውሽጢ ከተማ ዝነበርና ኣብ ዓዲ ከፈለት ትበሃል ዓዲ ከለና ሓደ ፍዳይን እየ ዝብል መፂና። ናይዚ ፍዳይን እዚ፣ ናይዚ ሰብ እዚ ምዃኑ ፍዳይን ናይ ጀብሃ ጥራሕ ኣይኮነን፣ ናይ ክልቲኡ ውድብ ፈዳይን። ንስኻትኩም ፈዳይን ምዃንኩም ኣይፈልጥን እዩ። መፂኡና፣ ኩላትና ነይርና። ኣብርሃም ተኽለ ነይሩ፣ ሱፍሳይ ነይሩ፣ ስዋርኣያ ነይሩ፣ ሳልሕ በላይ ነይሩ። ሕጂ ምስ ሳልሕ በላይ ይሓቶ ብዙሕ ግዜ፣ "እሞ ከመይ እንታይ ትገብር ነርካ?" ሽዑ ህዝባዊ ግንባር ነዛ ናይ ቁፅሪ፣ ኣብታ 7 ኪሎ ሜትር መንገዲ ባፅዕ ድያ ገለ ነቑጣ ናይ ኮማንዶ ዝነበሩ ደምሲሶማ ነይሮም። እወ። ሕጂ ንሱ ኣነ መሪሐዮም ንሻዕብያ ነታ ነቑጣ ደምሲስናያ ኢሉ። ዋ። ሓንሳብ ሓንሳብ ከዓ ናይ ጀብሃ ኸውን። ምን እሞ ትፈልጦም ዶ እዚኦም ናይ ጀብሃ ተጋደልቲ ኸ? እዎ፣ ኣብርሃም ዝብልዋ ፈልጣ ሓንቲ ከም ዝኣመሰለት፣ ንኣብርሃም ተኽለ ድዩ? ኣብርሃም ከዓ ምሳና ኣሎ ማለት እዩ። Oh my God። ራእያ ዝብልዋ ሰብ ገለ ገለ ኣክሽናት ገለ ብሕክያ ድዩ ሰሚዕዎ ገለ ኣብ ውሽጢ ኣለና ኩላትና። ሳልሕ ዝብልዋ ከዓ ኣላ ሓንቲ መንጠርጠር እናበለት ትኸይድ ዶ ገለ ዶ። ሕጂ ስዋራያ፣ ክሳይ የብሉን። ኣይፃወርን እዩ እንድሕር ዝሕረቕ ነገር እዩ። ሽጉጥ ኣውፃ ኣቢሉ ዝኣፉ ኣበይ ትፈልጦ? ርኣያ ትፈልጦ? እዎ ፈልጦ፣ ፈልጦ መሳርሕተይ እንዲ ገለ መንታት ገለ እዩ። ዳሕር ስሒቑ ሳልሕ በላይ ዳሕር ግደፍ ገለ ኢሉ ዘይተዛረቦ፣ ዘይተዛረቦ ናይ ኣበር ናይ ገለ ተጋደልቲ ከም ዝገብሩ ዶ፣ ከም ዝገብሩ ዶ ገለ ከ ኣለዎ። ነቶም ኣብ ውሽጢ፣ ነቶም ምስኡ ዘለና ኢኻ ዝነግረና ዘሎ። እዋ፣ ኣንታ ሕሙም ከይከውን ገለ ኢልና፣ ሕሙም ክኸውን ኣለዎ። ንኣርኣያ በላይ ከዓ ኣነ እየ ቀቲለዮ። ኪድ በሊ። እዋ፣ ኣርኣያ በላይ ከዓ ቀቲልካዮ፣ ንገለ ቀቲለዮ፣ ንገለ ክስታይ ጀብሃ ዝገበረቶ፣ ሻዕብያ ዝገበረቶ ሓዋዊሱ ዝዛረብ። ሕሙም ከይከውን ከዓ ብስርዓት ሓዳር ገለ መነታት ዘሎ፣ እዚ በቃ ጥዑይ ሰብ እዩ፣ ሱፍ ዝገበረ እዩ። ንሕና ኢና እንተበልኩም እሞ እንታይ ይብል? ንሕና እቲ ወዲ ገለ ገለ ናይ ጥዕና ጉድለት ክህልዎ ኣሎ። ኣብ መወዳእታ ሳልሕ በላይ መርፍእ ዘይብላ ሽጉጥ ገይሩ፣ ሕጂ ገንዘብ ነይሩ ምሳና። ካብ ከተማ ዝወፀ ገንዘብ እዩ፣ ሓደ ሳንጣ ሙሉእ ነይሩ። ይሪኦ ነይሩ እቲ ወዲ ምሳና ስለ ዝኣቱ ኣብቲ ዘለናዮ ህድሞ ስለ ዝነበረ። ስማዕ እንዶ፣ እዚ ገንዘብ ርኢኻዮ ዶ? እወ። ሳልሕ እዩ። ሳልሕ ኢሉ ኸይዱ፣ "እዚ ገንዘብ ርኢኻዮ ምሽ?" "እወ ርእየዮ።" "እሞ ኣነ ንስኻን ነዚአን ገንዘብ ሰሪቕናየን ኣስመራ ንእቶ።" ሕራይ ኢልዎ። ድሓር እዚኣ ሽጉጥ ከኣኒ እንካ ኢልዎ። እንድሕር መፅአና ካብ ጣዕጣዕ ኣብለን ገለ ኢልዎ። ሕጂ መርፍእ ዘይብላ ሽጉጥ ካብተን ናይ ሩስያ ሂብዎ። በቃ ከይዱ ነቲ ኦፕሬሽን ክገብሮ ተሰማሚዑ ማለት እዩ። ደሓረይ እሞ እቶም ዝሓረቑ ኣውሪዶምሉ ቡኛታት፣ ቤት ማእሰርቲ ይኸይድ። ይእሰር። ፅንሕ ኢሉ ኣነ ንሕና ምስ ኣተና ድሕሪ ስውእ ፍስሃየ ሰዲዶሞ ጀብሃ ከዓኒ። ብምንታይ ከም ሰደድዎ ኣይፈልጥን። ኣብዛ ሽቓቕ ናይ ማይ ቦጦሎኒ ትበሃል ገዛ እንዳ ሓበሻ፣ ኣብታ ፓብሊክ ሽቓቕ ኣነ ክሸይን ንሱ ክሸይን እቱ ውይ ይብል ኣሎ ምስ ረኣየኒ። "ኣይትቐትለኒ፣ ኣነ ሰላማዊ ሰብ እየ፣ ሓንቲ ገዲፈ ገለ። ኣንታ ክቐትለካ መጻኹን ኣነ?" ኢልካ ሽን። ደሓረ ሸይኑ በቃ በሪሩ ኸይዱ። በሪሩ ኸይዱ፣ ግን ዝገበሮ ነገር ንመጥቃዕቲ ገለ ምንታት ኣብቲ ገዛውቲ እንዳ ማርያም ሃንሱ ንሕና ንኣትዎ ነበርና ኩላትና። ኣብታት ገዛውቲ ማለት እዩ። ይርእየና፣ ብዙሕ ግዜ ይርእየና። ብዙሓት ነይሮም ከምኡ ዘቀጣጥፉ ዝነበሩ። ኣብ መወዳእታ ሱዳን እትው ምስ በልኩ፣ ምስ ሓደ ዓርከይ ተጋዳላይ እንዳ ሓንቲ ሓፍተይ ክወስደካ እየ ገለ ምንታት ገለ ኢሉ ወሲድኒ። ሰብኣያ ኮይኑ ጸኒሑና። ንሱ ትወዲ? ገዛ ሰብኣያ ኮይኑ ኣብ ገዝኡ ኣቲና ማለት እዩ። እዋ። ዳሕረይ ትፈልጠኒ ዶ? እምቧ። ከመይ ኢላ ደ-፣ ቀይሕ ጽቡቕ እዩ። ሕጂ እቲ ገጹ ገለ ስካርስ ናይ ብጫማ ዝሃረሞ ሰብ ነይሩ ሓደ፣ ገለ ስካርስ ነይርዎ ዘይከደ። እዚ ስካርስ እዚ ኣይትሪኦን ዲኻ? ንስኻትኩም እኮ ኢኹም ሃሪምኩምኒ። ንስኻ እኮ ኣይተንከፍካንን፣ ግን በዓል ከለ፣ በዓል ከለ ሃሪሞምኒ ገለ ኢሉ። ብልዑ ደኣ ሕጂ። ገለ ኢሉ በቃ ኣብ ገዝኡ ኣቲና። ኦልራይት። ካልኦት ከዓኒ እዚ ንስውእ ፍስሃየ ዘቕተሎ ንገዛእ ርእሱ ንየማነ ዝበሃል ምስ ሽጉጥ እዩ። ሽጉጥ ከማን ሸይጡ እዩ እሱ ኣብ ማእከል ኣስመራ። ገለ ገለ ከዓኒ ተጋደልቲ፣ ገለ መራሕቲ ቦጦሎኒታት፣ ገለ መራሕቲ ሓይልታት፣ ዋላ ሽጋራ ክገዝኡ፣ ዋላ ሽኮር ክገዝኡ ይሰድዎም እሞኒ፣ እዋ፣ ኣብ ሜዳ ርኢናዮ ስኒ፣ ኣብ ኣስመራ ምስ ረኣናዮ ሰሊሙ ድዩ? ክሳይ ሽግር ይኾነና። ያ፣ ያ። ዋላ ድሓረይ ድሕሪ 76 ናይ ፈጻሚ ሽማግለ ኣኼባ ኣብ ኣስመራ ብዘይ ፍቓድ ናይ ምምሕዳር ከተማታት ዝኣተወ ቅተልዎ ገለ ዝብል ተቢሉ፣ ግን ባዕላቶም እቶም ፈጻሚ ሽማግለ በዓል ቶቲል ዝሰደድዎ፣ ተስፋይ ተኽለዝጊ እውን ፈልጣ እዩ እዚኣ። ሓደ ወዲ ተጋዳላይ ይሰዱ፣ ንሓንቲ መጽሓፍ እንዳ ኡተት ዝሽየጥ ነበረ። ዝኾነ ሰብ ቤዛ ክገብር ክማልኣ ዝኽእል ንዓ ክገዝእ ኣትዩ ምውጻእ ኣብዩና። ኣስማትና ከዓ ብቁልዕ ንዓይ ርእዩኒ፣ ንዘመረት ርእይዎ፣ ንወይኒ ርእይዋ፣ ንሃብተ ወክድባ ርእይዎ፣ ንስኡ ዳዊት ርእይዎ። ደሓር ግን፣ እዚ ከይቀተልና ብህይወቱ ውፂና ሃሪምና። ነቲ ምስኡ ዝነበረ ግን እቲ ዝመፆ ነበረ ከዓ ምስኡ ከዓኒ ሰላይ ክዝበጥ ዘለዎ ሰላይ ነይሩ። ሕጂ ቮልክስዋገን ገይሮም መፁና፣ ድሓር ኣይንረኽቦን ኢና ዝበልና በዚሕና ሓደ ሰብ ጥራሕ ጌርናሉ። ኣብ መወዳእታ ግን ነቲ ሰላይ ከዓ ዝተፈረደ እዩ፣ ብሜዳ ዝኽህረም ኣሎ ዝተባህለ ንዑ ተሃሪሙ፣ ንዑ ግን፣ በጥ ኣቢልና፣ ኣውፂናዮ ማለት እዩ። ኦልራይት። ንዓና ድሓር ክንደይ ከም ገበን ዝገበርና ከማን ተፀዊዕና ነርና። ታሪክ ነዊሕ እዩ። ግን ቶቲል ኣነ እየ ተጋግየ ኢሉ ባዕሉ፣ ይቕበላ። ነገር ተዓጽዮ ማለት እዩ። ብዙሕ፣ ብዙሕ። ብዙሕ እዩ ነይሩ። እዚ ብኢዶም ኦኬ። ዝገበርዎ፣ ያ። ኦፕሬሽናት ካብ ከተማ ዝወፀ ንዓና ሃሳዪ ነይሩ። ናይ ግድን እዩ። እንዳ ድስቲ ኣትዮም ገለ መፀና፣ ያ። ኣትዮም እቲ ገለ ካሳፎርቶ ዝፈልጥ ገለ ናይ ሴፍ ነገር ካሳፎርቶ ስኒ እንተኸፍአ ገንዘብ ክሕዝ ከም ዝኽእል ዝፈልጥ ሰብ ኣሰኪምዎም ንክልተ ተጋደልቲ። መን እዩ ዝተስ? ሓፂን ኢሎም ኣብቲ ካንቸሎ ደርብዮም ኸይዶም። ኦኬ፣ ኣብ ላይን ኣእትየካ ዘለኹ መን ክብል? ኣነ እብራሂም እየ። ተቋሪፅኩም ትስምዑ ኣለኹም ኣብ ካናዳ። ሃ? I try different። ስማዕ የለን። በየን ትሰማዕ ኣለኻ? ሱር መስከረም ዋላ እቲ ናትኩም ኣብቲ ናይ ሕጂ ብመን ሰሚዕካ ትኣቱ ኣለኻ? ምስ መን፣ ብበየናይ ሰሚዕካ ትዛረበኒ ኣለኻ ምሳይ? ክሰምዕ እኳ እየ ጸኒሐ። ኣብ መንጎ ተቋሪጹ ከይዱ። ሕጂ ኣብ ላፕቶፕ ተጠቒመ፣ ኣብ ኮምፒውተር ተጠቒመ፣ ኣብ ኦኬ፣ መስከረም ምናልባት ኣለኹ፣ እስከ ኣብ ስኒትና ከኣ ፈትን። ኣባና በዚ ጽቡቕ ይስማዕ ዘሎ ሶ ፋር። ኣባኹም ኣትየ፣ ያ። ኣብቲ ናትካ ወይ ኣብቲ CKDU 88.1 ኣትየ። እዋ። ኣነ ጥራሕ እንድሕር ንዓይ ንበይነይ ኮይኑስ፣ ኦኬ። ችግር I don't know፣ የለን። ክሳብ ሕጂ፣ ዝነገረን ዝሓበረን ሰብ ኦኬ። የለን። ሰላም በሉ፣ በዚ ጥራሕ ክሪኦ ከለኹ ኣነ ከኣ እቲ ላይን ጽቡቕ ከይድ ኣሎ። ኦኬ፣ ንሕድራይ ራይት። ሰላም በለለይ፣ ኢብራሂም ክሊን ተባይ ሰላም ኢልካ በለለይ። ኦኬ። ኣነ ሕጂ ግን ክሰምዕ ጸኒሐ ብቴሌፎን ምሳኻ፣ ወላ ሓንቲ ኦኬ። የለን ካልእ። ኦኬ፣ ባይ። ራይት፣ ታንክ ዩ። ባይ፣ ኢብራሂም። ራይት። ሕጂ እቲ ንዓና ጸገም ሓንሳእ ሕድራይ፣ ኣብ ላይን እትየካ ዘሎ ቁሩብ ተይትጸበየኒ፣ ፕሊስ። ኦኬ። ራይት፣ ጎ ሄድ። ሓደ ግዜ እቲ እንዳ ድስቲ ምስ ወጸ፣ እቲ ዝሓረቐ ስሩዕና ኣብቲ ነዚ ዋላ ነጥቕሑ ስኒ ብሓደ ምሸት ብዘይ ተኹሲ ብዘይ ገለ ክወጽእ ዝኽእል ነይሩ። ንምንታይ ከምዚ ጌርኩም? ንምዃኑ ካሳፎርተ ጥቕሚ ትፈልጥዎ ዲኹም? ገለ ኢሉ እንዳበለ ናይ ሕርቃኑ ገሊጹለይ። እወ፣ ደርብዮሞ ከይዶም ሰሚዐ፣ ገለ መነታት ገለ ኢለዮ፣ ግን ሓሪቑ። ገንዘብ ነይርዎ ድዩ ነበሮ እቲ ካሳፎርቶ? እ? ገንዘብ ነይርዎ ዶ ኸውን? እወ፣ ገንዘብ ነይርዎ። 12,000 ጸኒሕዎ ሽዑ። ሓደ ከዓኒ መውጽኢ ጠፊእዎ ምስ ጸልመተ፣ ኣይ ገስ እቲ ናይ ከብቲ ክወጹ ከለዉ ድዮም ዋላ ናይ ገለ በዓል ዓሊ ሓሰን ዝኣተውሉ፣ ኣብ ገለ እንዳ ስሩዓትና ኣትዩ ካሚቻን ገለምታት ቀይሩ ኣፍሮ ገይሮም፣ ኣብ ሲኔማ ዳንተ ምስ መሰለ ሰብኣይ ጽገረዳ ሓፍቲ ቦኽረ ምስኡ እንዳኸድና ከለና ቢብ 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 የብለልና፣ እታ ማኪና ንጥቀመላ ከም ዝነበርና ፈሊጡ። እንታይ ኮይኑ ኢሉ፣ ድሓር ብጸጋም፣ ስምዑ እስከ፣ እዚ ወንበዴኹም ውሰዱልና። ዘይተበልኮ ተወዲ ስኒ ተጋዳላይ ናይ 107። ትግራይ ከመላኻ ገለ። ምስዞም ናይ ትማሊ፣ ናይ ብቕድሚ ትማሊ ዝተበለ ዲኻ ተሪፍካ? ንዓና ይበል። ኢልና ወሲድናዮ ንሜዳ ወሲድናዮ ማለት እዩ። ኦልራይት። ያ ነዊሕ እዚ ብሓደ ፍርቂ ሰዓት ብረብዒ ሰዓት ዝውዳእ ታሪኽ ኣይኮነን። ያ፣ ኣብ ላይን መን ዘለኻ መን ክብል ሓውና? ኣነ ኣብርሃም ኣሚነ እየ። መርሓባ፣ መርሓባ ጅግና። ከመይ ኢልኩም ኣምሲኹም? ጽቡቕ። ናዝ ብጻይ ሕድራይ። መርሓባ። ሕድራይ ኣቐዲመ ኩሉ ትገልጾ ዘለኻ፣ ክንዲ ኩላህና ኮንካ ትገልጾ ዘለኻ ብጣዕሚ የመስግነካ። ክልተ ነገራት፣ ኣብዚኣ ክውከስ ይደሊ። ሓደ ምስክርነት ናይ ፊቶራሪ ላይነ፣ ወዲ ራእሲ። ብ1974 ንዞም ጅግና ዝኾኑ ፊቶራሪ ላይነ በተን ብርትዕቲ ነፍስሄር ወይዘሮ ዙፋን ኣዲኣን እዛ ብጸይትና ኤልሳ፣ ሰይቲ ተስፋማርያም ማለተ፣ ስዉእ ተስፋማርያም፣ እወ፣ ኤልሳ ኣብ መስፍን። ገዝአን ከይደን የራኽባኒ፣ ምስኦም ናይ 2 ሰዓት ዝኸውን ነዊሕ ዕላል ነዕልል። እቲ ንሶም ዝህብዎ ርእይቶ ብዛዕባ ምትሕብባር ኣነ በዚ ናይ ሰራየ ዘለዉ ሚሊሻ ግደፍዎ ናባይ። ግን ኣነ ሓደ ስክፍታ ኣለኒ ኣባኹም እዮም ዝብሉ። እንታይ እቲ ስክፍታ? ንስኻትኩም ክልቴኹም ደቂ ሃገር ምእንቲ ሃገር ኢልኩም ወጺኹም ዝትዋግዎ ዘለኹም፣ እዚ እሞ ቅድም ኣቋርጽዎ። ብዛዕባ እዚ ህዝቢ ሚሊሻ በዚ ናይ ሰራየ ዘሎ ኣነ ኩሉ ክተሓባበር ይኽእል እየ ኢሎምና። ምስ ወይዘሮ ዙፋን ኮይንና ናይ ነዊሕ ዕላል ኣቢልና፣ እዚኦም ሰብኣይ እዚኦም ሓደ ሓርበኛ ዝነበሩ እዮም። እዚ ናተይ ምስክርነት እዩ። ካልእ ብዛዕባ ብጻይ ሓንሳእ እሞ ኣሚነ፣ እዞም፣ ንሰማዕ የለ፣ ንስምዓና የለን ትብሉ ዘለኹም፣ ፕሊዝ ኮምፒውተርኩም ሪፍሬሽ ግበርዎ። ታንክ ዩ። ቀጽል ኣሚነ። ክቕጽል? ያ። ኦኬ። እዚ እቲ ምስክርነት ናይ ፊቶራሪ ላይነ ሓርበኛ ከም ዝነበሩ ንምሕባር እየ። ካልእ ንብጻይ ሕድራይ ኣብ ሜዳ 80፣ 81 ክሳብ እቲ ናይ መጨረሻ ንፋለጥ ኢና ማለት እዩ። ንዑ ጥራይ ዘይኮነስ ብጸይቱ ዝኹሉ ኣፍልጦ ኣለና። ግን ሓንቲ ክሓቶ ደልየ ዘለኹ፣ ኣብ ሓንቲ ዓመልያ ምናልባት ንሱ ክኸውን ኣለዎ ምሳና ተሓባቢሩ ኣብታ ናይ ኮሚሳርያት፣ ኖ፣ ኖ፣ ቤት ፍርዲ ሓማሴን ዝነበረ፣ ኣብኡ ዘበልናይ ዓመልያ ነይሩ እሞ፣ ንስኻ ሓደ ካብቶም ኣብርሃም ተኽለ፣ እዞም ካብቶም ስርዓትና ብርቱዓት ዘለዉ እሞ ናይ ቦዲ፣ ተኣሽሙ ክሃርም ዝኽእል ኢሉ ኣምጺዎ እሞ፣ ኣብታ ዓመልያ እቲኣ እቲ ናይቲ ሽጉጥ ድዩ ዋላኡ ዝነበረ ወርቂ ዋላ ገለገለ ዝነበረ ሓበሬታታት ንዕኡ ንምውሳድ ንስኻ ኣቲኻ፣ ስዉእ ኣብርሃም ኣትዩ፣ ስዉእ ፍስሃየ ኣብ ታሕቲ ነቲ ሓደ ፖሊስ፣ ኣነ ኸኣ ኣብታ ፊታ ዘላ እንዳ ፊተውራሪ ተስፋልደት ገረድ ሽዑ ምክትል ነይሮም፣ ፖሊስ ከኣ ኣብኣ ዝዓጠቐ ኣሎ፣ ንዑ ጥራይ ገለ ክወጹ ከለዉ ከየብል፣ ከምዚ ጌርና ተዓዊትና፣ ሓንቲ ቸንተ ቬንቲኳትሮ ሰማያዊት ታርጋ ናይ ኣዲስ ኣበባ ዝነበራ ብኣ ሒዝኩማ፣ ንስኻትኩም ናብ ዓዲ ቁንጺ፣ ኣብርሃም ዘለዎ ናብ ዓዲ ቁንጺ ከድኩም ብዓወት ተቢልና። ስለዚ ንስኻ ክትከውን ኣለካ በሃሊ እየ፣ በቲ ቁመትካ፣ በቲ ኣሽሙ፣ በዚ ሕጂ ትገልጾ ዘለኻ። እዚኣ ኸኣ ንዓኻ ንምሕባር ማለት እዩ። Alright. Thank you፣ ኣብርሃም። ሕድራይ? መጀመርታ፣ thank you፣ ኣብርሃም። ካብዚ ናተይ ንላዕሊ ኣፍልጦ ከም ዘለዎ ናይ ከተማታት ርግጸኛ እየ። ሓደ ግዜ ተዝነግረና፣ ዓቢ ግደ ተጻወተ እዩ። እንዳ ሃደመና እንዲ በልዎ፣ ክንደይ ግዜ ሓቲትና እንዲና። ሕጂ፣ እታ ዝብላ ዘሎ ዓመልያ ፈልጣ እየ፣ ግን ኣነ ኣይኮንኩን። ኣሃ። የስ፣ ኣብ ኣትላንታ ኣሎ፣ ብላክ እዩ ዝኸውን። ነጋሲ እወ፣ ብላክ። ገዚፍ እዩ፣ በቃ፣ ነቲ ሰብኣይ ኣብኡ ሓቲንካ፣ ነቲ ኤኒሃው፣ እቲ ነዊሕ እቲ ዕላሉ፣ ሓንቲ ኢዱ ኣውዲቑልካ፣ ኣብ ከብድኻ እንድሕር ሃሚምካ፣ ሕቖኻን ከብድኻን እዩ ዝላገብ። ብጣዕሚ ናይ ከምዚ ጸባ ጸገብ ዝበሃል ድሉል እዩ ነብሱ። እንደገና እቲ ኣእዳዉ ምስቲ ስፒድ ናይ ማርሻል ኣርት እሞኒ ግደፎ። ካብቶም ኣብ YMCA ዝመሃሩ ዝነበሩ ቀዳማይ እየ ኣነ ዝብሎ። ያ፣ ያ። ያ፣ ሕጂ ዋላ ንበዓል ስዉእ ኣብርሃም፣ ንበዓል ስዉእ ፍስሃየ፣ ገለ ምንታት ንሳልሕ በላይ ከማን ቆቁሩብ ይምህሮም ነይሩ እዩ። ብፍላይ፣ ስዉእ ፍስሃየ ኢንተረስትድ ነይሩ ኣብዚ ናይ ማርሻል ኣርት። ብዙሕ ታሪኽ እዩ ዘለዎ ብላኪ። እቲ ዓመልያ ግን እዚ ነጋሲ እዩ። ኣሃ። እታ ናይ ደጊያት ላይነ ዝበላ ኣብርሃም ትብላ ዘለኻ ሓቅኻ ኢኻ። ንሕና፣ ኣነ እውን ረኺበዮም ሓደ ግዜ ኣብ ኣስመራ። እቲ ደይ ኮኦርዲኔት ደይኮነ ግን፣ ገለ ገለ ግን ኣብቲ ትሽዓተ ዝነበሩ ብኔጋቲቭ ነገር፣ ገሊጾሞም ስኒ ከም ድሉይ ክስታይ ገይሮምና፣ ደሓር ንሕና ኣሪምናያ ኢና። ምኽንያቱ ሽዑ ምስኦም ንሰርሖ ገለ ነገር ይሕብሩና ነይሮም እቶም ሰባት። ሓቅኻ ከም ዝበልካዮ ብጣዕሚ፣ ምስኣ ቁሩብ ከብለልካ፣ እቲ ደብዳቤ ንዓይ ሂቦምኒ፣ ኣነ ይዝከረኒ፣ ሽዑ ኣብ ተስፋይ ተኽለዝጊ ኣብ ንግደት ናይ ዛውል ነይሩ፣ ወዲ ደብሩ ንዓናይ ብማኪና ጌርካ ውሰደኒ፣ ንሱ ብማኪና ገይሩ ሒዙኒ ወዲ ደብሩ፣ ኣብኡ ከይድና ኣብታ ናይ ንግደት ናይ ዛውል፣ ኣብኡ ኣኼባ ናይ ህዝቢ ገይሩ ነይሩ። ኣነ ከም ሲቪል ገይረ እየ መፅየ። እታ ደብዳቤ ብዛዕባ ምትሕብባር ምስ ህዝቢ ከም ዘሎ፣ ንመን ክኸይድ ከም ዘሎ ንተስፋይ ተኽለዝጊ ሽዑ ሂበዮ ከማን እታ ደብዳቤ። ማዕረ ክንድዚ እዮም ዝገብሩ ነይሮም ማለት እየ። Thank you, thank you for the info፣ ኣብርሃም ኣሚነ። Okay, you're welcome. Thank you. ትምላኣሉ ኣለካ ድዩ ናብዚ? ሰብ ኣለና ኣብ ላይን። ተላጊመን እየን እተን ነገር፣ ሓቁ እዩ። ኩሉ ዝብሎ ዘሎ ዝተበለ እዩ። ኦኬ። ኣብርሃም ጥራሕ ኣብዚ ሸሞንተ፣ ኣብ ኣጋ ምውፃእ ጀብሃ ዝተፋለጥና መሲልዎ እምበር፣ ኣብ ሃዘጋ እውን ንደንከል ገፁ ንደንከል ወኪል ኮይኑ ክኸይድ ከሎ ብሓንሳብ ኣለና ናብኡ ሕሩይ ዘሎ፣ ኣብ ድርቃድር ረመዳን ዘሎ፣ እሱ ኣርኣያ ከዓኒ ሽዑ ጨጉሩ ተቖሪጹ ነስመራ ዝኣተወሉ ግዜ ሽዑ እየ ኣነ ዝፈልጦ። ንብርሃን ኣሚነ። ኦኬ። ኣሚነ። ኣብ ላይን ዘለኻ መን ክብል? ሄሎ? መርሓባ፣ ኣነ ጠዓመ ይበሃል ካብ ሽወደን። ጠዓመ ካብ ሽወደን፣ ከመይ ትኸውን? ከመይ ኣለኻ? ከመይ ቀኒኹም? ጽቡቕ፣ ጽቡቕ። ብጣዕሚ ጽቡቕ መደብ እሞ ቁሩብ ዶ ድምጽኻ ሓፍ ተብላ? ኣብዚ ገለ ሕቶ። ቁሩብ ድምጽኻ ትሒት ኣላ። ሕጂ ከመይ ይሰማዓኒ ኣለኻ? ሕጂ ጽቡቕ ይስማዓካ ኣሎ። መጀመርያ ሰላም ንኩልኹም፣ ሕድራይ ሰላም ንኩልኹም ተኸታተልቲ። መርሓባ ጠዓመ። ኣብዚ እንታይ እቲ መጀመርያ ኣብቲ ናይ ዝክር ናይ ብጾት ስዋኣት ናይ መልኣከ ተኽለን ከምኡውን ተስፋማርያም ጀጋኑ ሓርበኛታት ዝተገብረ ዝክር ብምምጓስ ነቲ ተጀሚሩ ዘሎ ናይ ታሪኽ ስነዳ ድማ ናይ ብሓቂ ዝነኣድ ኮይኑ ክቕጽል ከም ዘሎ ዝተባባዕን እሞ ኩርዓትካ ይህበና። ካብዚ ቀጺለ እንታይ እየ ክብሎ ደልየ ሕድራይ ኣብ ብዙሕ እውን ክኣትዎ ኣይደለኹን፣ ግን ኣብቲ ብፍላይ ኣብ ናይ ምጽዋዕ ብዙሕ ኣይዘከርናያን። ኣብቲ ናይ ባጽዕቲ ትዝክር ድሕሪ ኮይንካ ሕድራይ ኣብቲ ግዜ ዝተራኸብናሉ ዓዲ ገብራይ እቲ እቶም ኔቪ ሽዑ መጺኦምሉ ዝነበሩ ብዙሓት ኔቪ ነይሮም እሞ ኣብቲ ግዜ እቲ ከዓ እቲ ብቐጥታ እውን ምስ ናይ ፈዳይን ርክባት ነይርዎም። ኣብቲ ግዜ እቲ ዝተራኸብናሉ ኣነ ንስኻን ኣብ ኣነ ሽዑ ካብ ኔቪ ናታቶም ዝነበረ መልእኽትታት ሒዘ ንባፅዕ ከይደ ነይረ። ሕጂ ኣብቲ ግዜ እቲ ዝነበረ ርክክባት ጽዑቕ ዝኾነ ርክክብ ነይሩ። ሕጂ እቲ ግዜ እቲ ኣብርሃም ተኽለ ሓደ ግዜ ረኺበ ነይረ ኣብኡ፣ ግን ቀጻሊ ብድሕሪኡ ኣነ ምስ ወጻኹ ግን ቀጺልኩሞ ዶ ኣይቀጸልኩሞን? እንተ ደኣ ቀጺልኩሞ ኮይንኩም ሕቶታት ኣለኒ ብዛዕባ ብፍላይ ከዓ ናይ በዓል ቺፍ ነጋ፣ ናይ በዓል ቺፍ ኣብርሃ ሓድጉ ዝነበሩ ዳሕራይ ኣብ 75 ዝወፁ ብዛዕባኦም እቲ ብዙሕ ክትረኽ ዘለዎ ታሪክ ዝፈፀሙ ብዙሓት ናይቲ ኣብ ናቫል ቤዝ ዝነበሩ ኣለዉ። ብዛዕባ እዚ እንታይ ክትሕብር? ጣዕመ ንስኻ ኔቪ ዲኻ ነርካ ኣብቲ ግዜ እቲ? ኣነ ናይ ኔቪ ኣይነበርኩን። ኣይነበርካን። ኣብቲ ግዜ እቲ ሕድራ ይፈልጥ እዩ። በቲ ናይ ኣርት ንንቀሳቐስ ነርና። ብፍላይ ኣነ ከዓ ናይ ክልተ ካሴራ ነይሩ፣ ናይ ኣስመራን ናይ ባፅዕን። እወ። ሕጂ ኣብቲ ናቫል ቤዝ በዚ ናይ ኣርት ሌላ ስለ ዝነበረኒ ኣብኡ ክኣቱን ክወፅእን ፍሉይ ካርድ ነይሩኒ። ኣየናይ ዓመተ ምህረት እዩ እዚ? 74። ኦኬ፣ ጎ ሄድ። ሕድራይ ኣፍልጦ ተልዩካ። ያ፣ መርሓባ ጣዕመ። ጣዕመ ቅድሚ ሕጂ እውን ኣትዩ ነይሩ። ኣነን ኣቦይ ጀነራል ጎይትኦም ምስ ወፁ ንደቆም ከነምፅእ ውሽጢ ከተማ ዝኣተና ምስ ሰብ እዚአ ማለት እዩ። ኦ፣ ኦኬ። ዓመ ኢሳቅ ማለት ክልቴና ከይድና፣ እንዳ ኣለም ገዝኡ ዝነበረ በፂሕና፣ ድሓር ንሰመረ ሓዊ ኣለም ከነምፅኦ ከይድና ማለት እዩ። እንደገና፣ ጣዕመ ኣብ ስእልታት እንድሕር ኣለካ ናይ እንታይ ዝበሃል፣ ዘመረ እባ እዚ ገለ ስእልታት ወፂኡ ኣሎ ኣብ ፌስቡክ። ዘለኣለም ምሕረት ኣብ ዘውፅኦ ብጣዕሚ ናይ ኩላትና ስእሊ ናይ ኣስመሮም ኣሎ፣ ናይ ሳልሕ በላይ ኣሎ ምስኦም። ኣብ መኳንንቲ ክበብ ዝተሰኣልናዮ፣ ኤግዚቢሽን እንዳርኣና ከለና፣ እንድሕር ዘይብልካ ክበካ እያ። ኣብዚ ዝብሎ ዘሎ ናይ ኔቪ፣ ኣነ ናይ ኔቪ ዝፈልጣ ብፍስሃየ፣ ክትከይድ፣ ብምክትታል፣ ክትስራሕ ተሓሲባ ዝነበረት ገለ መኻዚኖ ናይ ባፅዕን ናይ ባትካላን፣ ንምውፃእ ዝብል እታ ነገር ከምቲ ትድለ ይከውን፣ ተመስገን ወዲ ኣቶ ብርሃ ሰጊድ ይእሰር ኣሎ ብሂወቱ። እንታይ እያ እንታይ ዝበሃል ክፈልጣ ምደለኹ። ግን ተመስገን ኣብ ውሽጢ ኔቪ ከሎ እዩ ተኣሲሩ። ተመስገን እቲ ኔቪ፣ ኣብቲ ኔቪ ዝነበረ ድዩ? እወ፣ ኔቪ ከሎ እዩ ተኣሲሩ ሽዑ። እወ። እወ፣ ምስታ ኦፕሬሽን ተተሓዘ ነገር እዩ። እቲ ኦኬ። ተፈሊጣ እያ ኦፕሬሽን ማለት እዩ። ሕጂ እወ፣ ወዲ ገዛውትና እዩ፣ ወዲ ኣቶ ብርሃ ሰጊድ ናይ ማታ ዓብ ሰባት። ወዲ ኣፍለይ ከ ነይሩ ዝነብኣ? ኖ፣ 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 ኖ። ኣይነበረን? ኖ፣ ኖ፣ ኦኬ። ኣይነበረን። ኦኬ። ግን ሓደ ካብቶም ኣምባትካላ ዝነበሩ ከዓኒ ስዉእ ኣበበ። ሕጂ፣ እታ ነገር ምስ ኣበለት፣ ስዉእ ኣበበ ሓንቲ ናይ ቬርዱራ ናይ ኔቪ ትሕዝ ነበረት፣ ንዓ ማኪና ገይሩ ሃዲሙ ወፂኡ ማለት እዩ። እታ ነገር ትፈሽል ማለት እያ። ኣብ ኩሉ ቤዝ ደንጎሎ እምባትካላ ባፅዕ እያ ነይራ እታ ኦፕሬሽን። ዓቢ ክሳይ ነይሩ። ድሓር ስዉእ ኣበበ ሜዳ ተሰዊኡ፣ እዚ ኣብ ሜዳ ተሰዊኡ ማለት እዩ። ኣንቶይን ተንኪፈዮ ነይረ፣ ብኣማን ተንኪፈዮ። ሕጂ እቲ ኣፍሉጠይ ብመንገዲ ስዉእ ኣበበ ዝነበረት ቀንዲ ተመዚዙሉ ዝነበረ ግን ስዉእ ፍስሃየ ነይሩ። እቶም ናይ ሰምሃር ጸጥታ ከዓ ነይሮም። ኣነ ብዙሕ ናይ በዓል ቺፍ ነጋ ገለመንታት ብዙሕ ኣፍሉጦ የብለይን። ኦኬ። ተመሊሳትልካ ዶ ጣዕመ? እወ፣ ተመሊሳትለይ። ድሓን ከም ዝበልካዮ ነቶም ዝበልካዮም እንደልያ ኢና ግን ክንረኽቦ ንኽእል ኢና። ንዓቶም ሓቲትና ዝያዳ ክነጣርየን ስለምንታይ እሳቶም ናይ ብሓቂ ብፍላይ ሕጂ እዚ ናይ ቺፍ ኣብርሃ ኣብ 75 እዩ ወፂኡ ብድሕረይ ማለት እዩ። ዳሕራይ ኣብቲ ናይ ባርካ እንደገና ሳሕል ታዕሊም ወሲዱ ብድሕሪኡ ሓንቲ ሓይሊ ሒዙ ንደንከል ምስ ከደ ኣብ ደንከል ተሰዊኡ ማለት እዩ። ግን ናይ ብሓቂ እቲ ታሪክ ከምኦም ዝኣመሰለት ተደቢቑ ስለ ዘሎ ብዝኾነ ግን ናይ ኩልና ስራሕ ትኸውን። ናይ ግድን እዩ። ንስኻ እውን ናይ ገዛ ርእስኻ ብዙሕ ግዜ ሜንሽን ገይሮም ኣኻዮም ታሪክ ኣለካ መፂኻ ሓደ ግዜ ክትዛረበና ደስ ይብለና። ኣባይ ይቐኒየለይ። Thank you። ይቐኒየለይ። ሕጂ ግዜ ከይወስደልኩም ካልእ ግዜ ከም ዝበልካዮ ብመደብ ክንዛረበሉ። Alright, thank you very much. 88.1 FM CKDU Voice of Eritrea, the Heart is Naz. ዝርርብ ምስ ሓውና ሕድራይ ፍስሃ፣ ጅግና ተጋዳላይ ፈዳይን ናይ ተሓኤ ኢና ንዘራረብ ዘለና። ኦኬ፣ ኣብ ላይን ዘለኻ መን ክብል? ኣነ ኣብርሃም ኣሚነ እየ። ኦኬ፣ ኣብርሃም። ኦኬ፣ ብዛዕባ እዛ ሕጂ ዝሓተታ ናይ ጣዕመ ንምምላስ ኢለ እየ ኣነ። Go ahead። መቐፅል? እወ። እወ፣ ብዛዕባ ናይ እቲ ናይ ስርሒት ናይ ነቢ ዝነበረት። ቀፅል ኣብርሃም። ስርሒት ናይ ነቢ ዝነበረት ኣፀቢቐ እየ ዝፈልጣ። ኦኬ። ምኽንያቱ እዚኣ መጀመርያ ካብ 1974 ወርሒ 8 ኣቢሉ እቲ ስርሒታት ተጀሚሩ። ሕጂ ንዚኣ ዝከታተላ ዝነበረ ሓላፊ ናህና ናይታ ጉጅለ ዝነበረ፣ ኣብርሃለይ ስለ ዝነበረ ናብ ሮራ መንሳዕ ምስ እንሰሓብና ከይዱ ካብ ሮራ መንሳዕ ንሳቶም ዝሓትዎ ነበሩ ነቲ ታይም ቦምብ ነተን ናይ መርከብ ናይ ኢትዮጵያ ዝነበራ ንዓተን ዓመልያ ገይሮም ንምውፃእ እዮም። እዞም ሕጂ ዝተጠቕሱ ሼፍ ኣብርሃም፣ ሼፍ ነጋ፣ ሓደ ኻ፣ ሃይለ ተላ፣ እዞም ኩሎም ነይሮም። እዚ ጥራይ ምስ ሕድራይ ኣለውን፣ ኣብቲ ንሱ ዘሎ ቦታ፣ ሮመዳን ሳሌሕ ብኡ ገይሩ እውን ዝከታተሎ ዝኣትዎ ዝፈልጦ ነገራት ነይሩ። ዝኾነ ኮይኑ ክሕፅሮ ኣብርሃለይ ናብ መንሳዕ ከይዱ ኣብኡ ምስ ከደ ተኣሲሩ። ብድሕሩ እቲ ኩነታት ንሱ ምስ ደንጎየና ኣነ ንገዛ ርእሰይ ይኸይድ፣ ከይደ ይሓትት። ዳሕራይ ከምዚ ኢሎም ፈንጂ ኣብዚ የለን፣ በዚ ናይ ኮሎ ገዛ እዩ ዝርከብ ኢሎም ምስ ሓበሩና፣ በቃ፣ እዚ ስውእ ፍሳይ ሰሎሞን ናብ ኮሎ ገዛ ይኸይድ። ኣብርሃለይ ጀብሃ ድያ ተኣስሮ ዘላ? እወ። ኦኬ፣ ቀፅል። ሕጂ ድሕሩ ሕጂ እዚ ምሳ ኣብ ጀርመን ዘሎ ወዲ ኣቶ ኣብርሃም ንሱን፣ እዚ ወዲ ርእሶም ካፕቴን ዝነበረ ዳሕራይ 75 ድዩ 76 ተሰውአ ንዖም ሒዝዮም ናብ ዓዲ ገብራይ ከይድና። ኣብኡ እውን ኣይቀንዐናን። ካብኡ ድሕሩ እቲ ፍስሃየ ምስ ከደ በዚ ናይ ኮሎ ግዛይ ኩሉ ኣብኡ እውን ኣይረኸበን። ከምዚ ሕጂ እታ መጨረሻ ዝጠቐሳ ሕድራይ እቲ ስለ ዘይተዓወት ነታ ማኪና ከምዚ ገይሮም ኣቢሎም በዓል እቶም ሼፍ ኣብርሃም፣ ነጋ ዳሕራይ ብኡ ገይሮም ናብ ሜዳ ወፂኦም። እቶም ካልኦት ከዓ ናይ ሻዕብያ ገለ ዝነበሩ ናብ ሻዕብያ ከይዶም። እዚኣታ ኣነ ዝፈልጣ ዝነበርኩ። Alright። ኢለ። Thank you ኣብርሃም። ኣብ ላይን ዘለኻ መን ክብል? ደሓን፣ ኣነ ጣዕመ እየ። ጣዕመ፣ go ahead። ኣቲኻ ኣለኻ ቀፅል። ኣቲኻ ኣለኻ ቀፅል። ኣይወፀን ፀኒሑ። እሞ፣ ኖ፣ ሕጂ ኣትየ ወዲ ኣትዩ እምበር ሕጂ። ወዲ ኣሚኑ ምስ ሰማዕኹ እየ ተመሊሰ። እወ፣ እወ፣ ርእየካ ኣለኹ እንዶ። እንታይ ርእይቶ ድዩ ሕቶኻ? ቀፅል። ዘይሞተ ራኸብ። ያ ሓቂ፣ ኣብርሃም ኣሚነ ወፂኡ የለን። ወፂኡ እሞ ደሓን ዝኾነ እምበኣር ሓደ ካብቶም ዝፈልጡ ፈሊጠ ረኺበ ኣለኹ። ስለዚ ምስኣ ክንቅፅል ኣብቱ ድሕሪ ወፂኡ እዩ። እወ። ደልየ ነይረ ግዜ ከይወስደልኩም። ኣብርሃም ኣሚነ ኣብ ሽወደን እዩ ዘሎ። ብሓንሳብ እዮም ዘለዉ። ብሓንሳብ ኢኹም ዘለኹም? ኦ፣ እሞ እንታይ ደኣ እሞ ዝበለፀ እንዳ ጣዕመ ኸደ በሃል። Thank you ጣዕመ። ኦኬ፣ ይቐኒየለይ። ደብካ። 88.1 CKDU Voice of Eritrea፣ ሕድራይ ፍስሃ፣ ገዲም ተጋዳላይ። Well፣ ኣብ ሕቶ ክንኣቱ ኢና ሕድራይ። ኣብ ሓደ ግዜ ካብ ኣስመራ ምስ ሸውዓተ ብጾትኩም፣ ክልተ ሰለስተ ደቂ ኣንስትዮ ዘለዋ ብሓንሳእ ሓቢርኩም ወፂኹም ነርኩም፣ ንስኻ ሻብዓይ ንሜዳ። መፂኹም ምኽንያት እንታይ ነይሩ? ተዋፃፅኹም ከመይ ነይሩ? ዋው፣ እዚኦም ሸውዓተና ፈርስት ኦፍ ኦል ካብቶም ናይ YMCA ደቂ ኤቨርላስቲንግ ክለብ ኢና፣ እታ ሓንቲ ካብተን ክለባት። ጓል ኣንስተይቲ ሓንቲ ነይራ ምሳና፣ ሰናይት ልጃን ትበሃል። ካልኦት ከዓኒ ሰለስተ ተሰዊኦም፣ ስዉእ ፍስሓጽዮን ሚካኤል ኣብ ደንከል ተሰዊኡ፣ ስዉእ ግርማይ ዘወልዲ ኣብ ማእከል ኣስመራ ተሰዊኡ፣ ስዉእ ተኸስተ ገብረህይወት ኣብዚ ኣሜሪካ ተሰዊኡ። ካልኦት ሙሉጌታ ገብረ ኣምላኽ፣ ግርማይ ፍስሓጽዮን፣ ያ ሰናይት ልጃን ጠቒሰያ፣ ሻውዓይ ኣነ ማለት እዩ። ገብርኤል ኣይነበረትን እምበር ምሳኻትኩም ሸው? ኖ፣ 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 ኖ። ኦኬ። ገብርኤላ ደሓር ኢና ሜዳ ነብል። እዚኦም ካብ ውሽጢ ከተማ ጠቕሊልና ክንወጽእ ከለና ማለት እዩ። እወ። ድሕሪ እዚኦም ዝብለካ ዘለኹ ሸውዓቲኦም ኣብ ዘይንኣትዎ ነገር ኣይነበረን። ብረት ዝነበረና ኣነ ጥራሕ ነይረ። ሕጂ፣ ዓብዱልቃድር ረመዳን ይኹን፣ ዋላ ሕሩይ ይኹን፣ ዋላ መልኣከ ተኽለ ኣብ ከተማ ክትጸንሑ ኣለኩም ገለ ክንደይ ግዜ ኢና ክንወጽእ ፈቲና። ዋላ 74። ደሓረይ ነገር የብል። ሕጂ ክልተ ንስደድ ኢልና ኣነን ሙሉጌታን መጀመርታ ንኸይድ። ኣስመራ ኩሕኖ ኮይና ነይራ ሽዑ ብካርነሽም ጌርና ንብል መቸስ ታሪኹ መዓት እዩ። እዚኦም ዓዲ ንፋስ ትነድድ ነይራ፣ በለዛ ትነድድ ነይራ። ሕጂ ኣኻልብ ናይ ዓዲ ንፋስ መሲሉና ኣዛብእ ይኸቡና። ስጋብ ዝቐርቡና ኣይፈለጥናን ንሕና። ኣኻልብ ናይዚ ዓዲ ዝነድድ ዘሎ እዮም ዝኾኑ ገለ ኢልና ሰኢልና ኣቢልና። ተራእኻ ኣዛብእ። ድሓር ኣብ ክልተ ቀላሚጦስ ነይረን። ኣብአን ንድይብ ኮፍ ኢሎም ወጋሕ ከብሉ ኣይደልን። ድሓር ግን እንድሕር ወጊሑ ግን እቲ ቦታ ዘለናዮ ድፋዕ ናይ ጦር ሰራዊት እዩ ዝኸውን ተቐትሪ። ከይፈተና ክፍቲ ቦታ ሰኢልና ተኺልና ንኺድ ገለ ኢልና ካብታ ኮፍ ዝበልዋ ከይተንቀሳቐሱ ኤንወይ በጺሕና መጺና ብመንገዲ ሻዕብያ ኣቢልና ንሃዘጋ ከድና። ንሕና ክንወጽእ ኢና ገለ ምንታይ ብጾትና ከነምጽኦም ኢና ኣፍሉጥና። ደሓር፣ ዋላ መልኣከ ዋላ ሰብ ዓብደልቃድር ረመዳን ውጹ እምበኣር ሕጂ ይኣኽለኩም ገለ ተባሂልና ንወጽእ። ሻዕብያ ግን ስቕ ኢላ ኣሕሊፋትኩም። እ? ሻዕብያ ግን በቲ ቦታ ስቕ ኢላ ኣሕሊፋትኩም ጥዑም ግዜ ነይሩ፣ ገድሕድ ጠጠው ኢሉ፣ ምትሕብባር፣ ብሓንሳብ ውግእ ገለ ዝጀመረሉ፣ ከምቲ ዓንተወይ ዑቕባይ፣ ዝጠቐሶ ሽዑ ጽቡቕ ግዜታት ነይሩ ማለት እዩ። እቲ ውግእ ገድሕድ ጠጠው ኢሉ ክንራኸብ ተጀሚርና፣ ብዙሕ ጽቡቕ ነገር ነይሩ። ሕጂ ሸውዓተና ገለ ናይ ውሽጢ ስሩዓትና እንታይ ይብሉ ንስድራና፣ እዞም ቆልዑት ኤክስፖዝ ኮይኖም እዮም። መቕተልቲ ከኣ መንእሰይ ኣብ ማይ ተመናይ ዕዳጋ ሓሙስ ገለ ምንታት ከኣ መቕተልቲ ከኣ ሸሞንተ ዝኾኑ መንእሰያት ይቕተሉ። እዚኦም ክወጹ ኣሎ ኢሎም ንስድራና ነጊሮም። ገለ ስድራና ኪዱ ውጹልና ሰብ ከይትልክሙ ኢሎም የብሉና። ብስርዓት ሸውዓተና ተፋናኒና ምስ ስድራና፣ ኣብ ገዛና ኣምሲና። ኣደይ ቅጫ፣ ሽኮር፣ ገለ መለታት ገለ ሂባ፣ መሪቐን፣ ዓባየይ ነይራ ሽዑ፣ መሪቐን ይሰዳና። እቲ ግዜ ጸልማት እዩ ነይሩ። ሕጂ እውን በታ ብድርፎ ሸነኽ እያ እታ መውጽኢት፣ እታ ኣነን ሙሉጌታን ዝኸድናያ። ግን፣ ካብ ሓዝሓዝ ክንከይድ ከሎና ብክንደይ ሸለብ ገልብ ኣብቲ ውሽጢ ናይ ሞዶሽቶ ንኣቱ፣ ኣኽርያ ክንኣቱ ከሎና እንዳቀረብና ናብቲ ድፋዕ ናይ ጸላኢ ቀትሪ ዝውዕለሉ ናብኡ ገጽና ክንከይድ ከሎና ሓደ ደፍርሕ ነገር ንርኢ። እንተ ረኣኻ እዚ ፈረስ፣ እስታንጋ ናይ ፈረስ፣ እዚ እታ ዓረብያ ናይ ፈረስ እዚኦም፣ ሰብ ደመላልሱ። እቲ ፈረስ ምስ ወጸ እቲ ዓረብያ ኖ ጠጠው ኢላ ንላዕሊ ገጹ፣ ሕጂ ንሕና ኣውቶብሊንዳ መሲሉና። ያ። ንዝኾነ ኢኻ ተተሓሕዞ ሽዑ ለይቲ። ዋ፣ ሓንቲ ሽጉጥ ምሳይ፣ ኣርባዕተ ጥይት ዘለዋ፣ ሓደ ኸኣ መን እዩ በትሪ ሒዙ ነይሩ። ካልእ ዋላ ሓንቲ ብረት ኣይነበረና። እሞ ሕጂ ደኣኒ ተሓቢኦም ድፋዕ ሒዞም ዘለዉ፣ እቲ ሰበጣና ጥራሕ እዩ ዝረኣየና ዘሎ፣ ሰበጣና ኮይኑ ዝረኣየና ዘሎ፣ እቲ ስታንጋ ናይቲ ዓረብያ እዩ። እንዳቐረብና፣ እንዳቐረብና፣ እንዳቐረብና ምስ ከድና፣ ናይ ፈረስ ከም ምዃኑ ፈሊጥና፣ ንቕጽል። ክንቅጽል ከለና መሊስና ኣብቲ ጸድፊ ክነብል ከለና ጓሓፍ ስለ ዝጓሓፍ፣ ምሽ ኣለካ ከምዚ ቅርጺ ናይ ሰብ ዝመስል እሞ ቀጠልያ ጽልም ዝበለ ክዳን ዝገበረ ቅርጺ ናይ ሰብ ዝመስል ከኣ ንርኢ መሊስና። እሞ ጦር ሰራዊት ኣለዉ ናብዚ ክንምለስ ዶ ገለ እናበልና ግን ደይንሪኦ። ሓደ ካባና ከይዱ ጠቢቑ ይሪኦ፣ ጓሓፍ ከም ምዃኑ ንሕና ንስሕቕ። ኤንወይ ኣብቲ ላዕሊ ወፂና ንዓዲ ንፋስ ጸጋም ገዲፍና ንድርፎ ገጽና ክንከይድ ከለና ኣጸቢቑ ዳርክ ዳርክ፣ እዚ እቲ ዘይረአ ጸልማት እዚ ኣለካ፣ ሓደ ሓደ ኣጸቢቑ ጸሊም ጸልማት ከምኡ እዩ ነይሩ። ሕጂ ካብ ኩሎም ዝሓሽኩ፣ ብዕድመ ካብ ኩሎም ዝዓበኹ ኣነ እየ። እንደገና ቁሩብ በዚ ናይ ስካውቲንግ ብገለመንታት ሽግለታ ገይረ ዓዲ ናይ ዓባይ ክሪኣ ኸይድ ገለ ዝሓሽኩ ዝበሃል ናይ በረኻስ እፈልጥ ኸውን ቢዘን ንኸይድ ብናይ ስካውት ገለመንታት። ሕጂ እንታይ ንርኢ? መንገዲ መሲልና ንኸይድ ጽሕጻሕ ንርኢ። ናይ ደሓር ከም ዝፈለጥናዮ ናይ ዝብኢ ነይሩ፣ ንሕና ግን ናይ ከብቲ እዩ ኢልና። ስለዚ እዛ መንገዲ ከብቲ ዝኸዳላ እንድሕር ከይድና ኢና ነብል ገለ ኢልና። ደሓር እቲ ድንቁርናና፣ እቲ ዘይምፍላጥና በቲ ገደል ስኒ ኣሽንኳይ ብዕራይ ክትከይድ ዋላ ህበይ ከማን ክትከዶ ዘይትኽእል መንገዲ እንዳተደጋገፍና፣ ሕጂ ኣዛብእ ከቢቦምና ኣለዎ ማለት እዩ። ሕጂ እውን እንተኾነ ግን ተደጋጊፍና ከም ዘይውረድ የለን። እታ መንገዲ ጠፊኣትና፣ እታ ንካርኔሽን ገጻ ትወስድ፣ ንድርፎ all the way down ምድሪ ንሃርም ማለት እዩ። ሽዑ ከምዚ ሓደ ግራት ንረክብ፣ ከምዚ ሕሩስ ዝመስል ነገር፣ ኣብኣ ነዕርፍ። ዝደኸሙ ብዙሓት ነይሮምና። ኣብኣ ከነዕርፍ ከሎና ወጋሕ ትብል። ሕጂ ንጉዕዞና ንዓዜን ኳዜን እዩ ነይሩ እቲ መንገድና። ግን ብኣንጻሩ ኮምፓስ የለ ገለ የለ፣ ብኣንጻሩ ንኸይድ ማለት እዩ። ሕጂ ኣብ ሓደ ኣግነት ንርኢ ሓደ ሰብኣይ ኣጽሊሉ፣ "ኣቱም ደቀይ ናበይ ኢኹም?" "ንሕና ንዓዜን ኳዜን ኢና፣ ናብ ተጋደልቲ ኢና ንኸይድ ዘለና።" "እሞ ትኸድዎ ዘለኹም ዶ ትፈልጡ ኣለኹም? ናበይ እቲ ጎቦ ዶ ትርእይዎ ኣለኹም?" "እወ።" "ጊንዳዕ እኮ እዩ ንሱ። ንጊንዳዕ ገጽና ክንከይድ ጸኒሕና ማለት እዩ።" እቲ ሰብኣይ ተዘይንረኽቦ ስኒ ኣብ መጻወድያ ናይ ጦር ሰራዊት ማእተና ነርና ማለት እዩ። ያ። ሰብኣይ ሻሂ ኣፍሊሕና፣ ቅጫ ነይሩና፣ ሽኮር ነይሩና፣ መንገዲ ኣዕሪፍኩም በዚኣ ኺዱ ኢሉ። እንተ ረኣኹ ኣነ ሕጂ እታ ናይ ጊንዳዕ ታባ ፈልጣ እየ፣ ግን ብጽርግያ እየ ዝፈልጣ። እምበር ራስ ኣሉላ ትበሃል ኣብ ማእኸል ጊንዳዕ ደላ ትበራኽ ቦታ ናይ ጦር ሰራዊት ኣብኣ ዋርድያ ሕሚ። ዳርጋ ድሕሪ ርብዒ ሰዓት፣ ፍርቂ ሰዓት ስኒ ጊንዳዕ ማእተና ነርና ማለት እዩ። ዋው። ሕጂ እቲ መንገድና all the way ምጽእ ዝወዓልናዮ እንደገና ተመሊስና ድሕሪ ክንደይ ገልጠምጠም ደይብና እቲ በዓል በለዛ በዓል ኢሳያስ በቲ ኣብቲ ገጠር ኣብቲ በለስ ገዛ ሰሪሖም ናይ ሽግር ገዛ ኣብኡታት ነይሮም በለስ ኣብሊዖምና። ደሓር ኳዜን ንኸይድ ህዝባዊ ግንባር በዓል እዚ መን ሽሙ እዩ ቻይና ገለ ዝብሎ ነበሩ ንረክብ ብጾም እዚ ደቂ YMCA ሰባት ዝነበሩ ኣብ ሻዕብያ ዝተሰለፉ ከዓ ንረክብ። ሽዑ ምሳሕ የምፅኡልና። እቲ ምሳሕ እዚ ከዓ ጀብሃ ዝሃበትና ስጋ እዩ። ከብቲ እያ ጀብሃ ስኒ ገለ ከብቲ ሂባቶም ንህዝባዊ ግንባር። ያ። ፈቲቶም ብቅጫ ኣቢሎምና። That's very good. ካብዞም ሸውዓተ ሰባት ግን ቅጫ ብፀብሒ ፈትፊቱ፣ ቅጫ ስኒ ምስ ሻሂ ተዘይኮይኑ ቅጫ ፈትፊቱ ዝበልዕ ሰብ ኣይነበረን ማለት እዩ። ሕጂ ትበላልዓና ሪኡ እንታይ ኮንኩም ኢኹም ትፈርሑ? ሓንሳ ሓንሳብ ተስግኡ ነልዕል ገለ መለታት። ኤንወይ በሊዕና ከም ዘይብላዕ የለን። እሞ ሕጂ ዶ ምምላስ ኮይኑ ይረኣየኩም ደሎ? ኣብ ንኣትወሉ ዝነበርና ቤት ምግቢ ጆክ ንገብር ነርና። እንዳ ጊሎም ተስፋጽዮን፣ እንዳ ዓለም ጸበቦ፣ እንዳ ኣምሓራይ፣ እንዳ ገለ መለታት፣ እንዳ መን ሽሙ እዚ ኣብ ሾ እዚ እንዳ ማርያኖ ገለ መለታት ንዝክሮ። ሕጂ፣ ኤንወይ ቅጫ ፍትፍት በሊዕና ማለት እዩ። እንድሕር ከምዚኣ ኮይና ሓደ ካባና፣ እንድሕር ከምዚኣ ኮይና እዛ ምግቢ ናይ ሜዳ። ሜዳ፣ ኣነ ክምለስ እየ፣ ግን ንብጻሕ እሞ ኣብቲ ጀብሃ ገለ ኢልና። እሞ ናይ ጀብሃ ዶ እሞ ስፔሻል ምግቢ ኣሎ ኮይኑ ገለ ኢልና። ኤንወይ ከምዚ ክየድ የለን። ነቲ ናይ ኤቨርላስት፣ እቲ ናይ YMCA ዝነበረ መጻሕፍቲ ናይ ማርክስ ሌኒስት ከዓ ተሰኪምናዮ ኢና ከድና ደርና፣ እቲ ናይ ክለብ ካውንስል ዝነበረ። ንሱ ከዓ ንበዓል ህሩይ ሂብናዮም፣ በዓል ተስፋ ማርያም፣ ተስፋ ማርያም ጸኒሕና፣ ደጊጋ፣ ገለ መለታት። ስለ ብሰላም ኣቲኹም ማለት እዩ። ብሰላም ንኣቱ። ኦኬ። ኣብ ላይን ዘለኻ መን ክብል? ሃይ፣ ናስኪ ተጋይ። ቺኪ፣ ሃይ። ሃይ፣ ስድራይ ንዶክተር መድሃኔ ዘኪሩ፣ ኣነ ምስ ኣንታይ ከዘኻኽር ምደለኹ በዓልቲ ቤቱ። ኦኬ። መድሃኔ፣ በዓል ኣሽማ ነርስ እያ። መቓልሕ ገብር ኣሎ ድምፅኺ። ወይ ደራ ጥቕኡ ኣለኺ ወይ ገለ ኢኮ ገብር ኣሎ። I don't know why. ኦኬ። Is it okay now? ሕጂ is better, yeah. ኦኬ። መኣዛ ሰይቲ ዶክተር መድሃኔ ነርስ እያ ንሳ እውን። ክዝከር ምደለኹም ምኽንያቱ፣ ዶክተር መድሃኔን መኣዛን ንብዙሓት ተጋደልቲ ኣብ ገዝኦም ሓኪሞም እዮም። ኦኬ። ዝዝከረኒ፣ ዶክተር መድሃኔ ዓርኩ ስለ ዝነበረ ንብርሃነ እንታይ ኢሉ ነጊሩና፣ ሓደ ግዜ ናይ ጆብሃ፣ ተጋዳላይ ኣብ ከተማ ተሃሪሙ ኣብታ ኩሽነኦም፣ ኣብታ ጣውላ ናይ ኩሽነኦም ሰርጀሪ ገይሮሞ። እሞ ናይ ሽምዓ መብራህቲ ኤሌክትሪሲቲ ስለ ዘይነበረ። I hope መኣዛ ትሰምዓና ክትህሉ ድሕሪ መስዋእቱ ንኣሜሪካ ተመሊሳ እያ እሞ ንዓ እውን ክትዝከር ምደለኹዋ። በዓልቲ ቤቱ መኣዛ ሕጂ እንታይ እሳ እውን ናይ ሕክምና ፍልጠት ድዩ ነይርዋ? ነርስ እያ። She's a nurse. ነርስ እያ። ኦኬ። Yes. All right, Kiki, I thank you. Thank you. ኣፍልጦ ኣለካ? እወ፣ ከምዚ ንሳ ዝበለቶ እያ። ኣብቲ ገዛ እቲ ንብዙሕ ነገር እዩ ገይሩ። ሰርጀሪ ኣብ ጣውላ ንሳ ትሕዞ፣ ስርሓ እውን ንሳ፣ I guess፣ ናይ ኦፕሬሽን፣ ናይ ኢመርጀንሲ ነርስ ከይትኸውን ነይራ ኣብቲ። ስለዚ ብሽምዓ ሒዛትሉ በቲ ከዓ እቲ ፎርሴፓት ገለ ምንታት ተቀባብሎ፣ ሆስፒታል ገይሮማ ገዝኦም ማለት እዩ። ክንደይ ተጋደልቲ እዮም ኣብ ውሽጢ ተሃሪሞም ሜዳ ከይወፁ ዝተሓከሙ ብዙሓት እዮም። ዶክተር መድሃኔ ጉዳም እዩ ነይሩ። ስለዚ ጽቡቅ ጌራ ኪኪ፣ ምዝካራ ነዛ ጓል ኣንስተይቲ ንመኣዛ ብጣዕሚ ጽቡቅ። ኦኬ፣ ዳርጋ ኣብ ሕቶናታት እውን እንዳወዳእና ንኸይድ ኣለና። እቲ ሰዓት እውን ዳርጋ እንዳተወደአ ብነብሱ ኸይድ ኣሎ። 1977 እዩ ክመልሰካ። ምናልባት ሓደ ካብዚ ትዝክር ተኾይንካ፣ ኣጀካ ዝሰርሕ ነበረ ተመስገን ቢሆን ዝበሃል ወዲ ባሻውል ዝክሮ ዶ? ይፈልጦ እየ፣ ግን ስርሑ ይፈልጦ እየ። ኦኬ፣ ኣብ ኣጀካ እዩ ነይሩ። ሓደ ካብቶም ናይ ኣጀካ ተኣሽሙ እዩ። 1977 ጥቓ 5 ሚልዮን ዝዋግኡ መድሃኒት ካብ ሓንቲ ኩባንያ ካብ ኣስመራ ኣውፂእኹም። ከምኡ ተመሳሳሊ መንገዲ ቁፅረን ክብ ዝበላ ከብትታት ኣውፂእኹም። እቲ መድሃኒት ከምዚ ሎሚ ዝኣተወ ንፅባሒት ኢኹም ኣውፂእኹሞ። ከመይ ጌርኩም እቲ መድሃኒት ሎሚ ከም ዝመፅእ ክትፈልጡ ክኢልኩም? እተን ከብቲ ኸ ናይ መን እየን ነይረን? ኦኬ፣ ነንበይኑ ኢንሲደንስ እዩ። እቲ እወ፣ ኣብ ሓደ መዓልቲ ኣይኮነን እያ፣ I know። እወ፣ እቲ ኣፋውስ ልክዕ ኣብቲ ጥቓ ኣፍ ደገ ቃኘ ስቴሽን እዩ። ይገርመካ። እንደገና፣ እታ ማኪና ትግሬት እያ ነይራ ተፃዓነት። ሕጂ እቲ ዝኾነት ማኪና ሽዑ ዕብይ ዝበለት ክትንቀሳቐስ ከላ ብረት ዝሓዘ ፖሊስ ወይ ወተሃደር ክህሉ ኣሎ ተባሂሉ ንዕኡ ረስሚ ናይ ሽዑ ኣብኡ ዝሰርሑ፣ ኣብ ኣስመራ ዝሰርሑ ፖሊስ ጓንዲኦምን ጃኬቶምን ሂቦምና። እቲ ተሰንያ ከይዳ እታ ማኪና ኣብቲ ወጻጽኡ ኣነ ኣይነበርኩን፣ በዓል ዘምህረት፣ በዓል ወዲ ባሻይ ገለ ምታት ነይሮም። ዘምህረት ሌክቸር ህቦም ነቶም፣ ኣብኡ ዝሰርሑ፣ እቲ ክታይ ከዓ ይፀዓን፣ እቲ መድሃኒት ከዓ ይፀዓን ማለት እዩ። ሽዑ ወይ ክልተ መዓልቲ ወይ ሰለስተ መዓልቲ ገይሩ እንተኾነ እቲ መድሃኒት ካብ ዝመፅእ ሓድሽ ፋሕ ኣይበለን። ሕጂ እታ ትግሬቶ እቲ ንጸላኢ ዝገረሞ ዘይሕሰብ እዩ። ኣብ ኣፍ ደገ ቃኘው ስቴሽን፣ ማኪና ምልእቲ ኣፋውስ ክኸይድ ግን ኣውፂናዮ ኣብ ናይ ምህራም ጭራ ሸነኽ ነቐምጦ። እቲ ክወፅእ ከሎ ኸማን መዓት ኣእዱግ፣ መዓት ኣእዱግ፣ መዓት ኣእዱግ ካብ ሜዳ ኣውፂኻ እቲ ሓደ እቲአን ስሩዓትና ኸዓ፣ ጀጋኑ ስሩዓትና ደቂ ኣንስትዮ ኸዓኒ ነቶም ኣብ ድፋዕ ዝመፁ ተጋደልቲ እዚ ጠለበጊዕ ሓሪድና እዚ ኣብሲልካ ምስ ሩዝ ገለ መለታት፣ ኣብ ድፋዕ ብሸሓንታት ይኸይድ ነይሩ ማለት እዩ። ካብ ማእከል ኣስመራ ኳደረ ቀቢላ ማለት እዩ። ሕጂ ኣብቲ ድፋዕ ኮይኖም በልዑ፣ እዛ ኩላ ጎቦ ሃገግ ትብል ብጨና ጥዒምናዮ። ግን ሓደ ካብቲ እተን ጀጋኑ ደቂ ኣንስትዮ ዝገበርኦ ዘይርሳዕ፣ ነዚ ምግቢ እዚ ክሰርሓ ከለዋ ናይ ካርቦን ክስታያት ዓጽየን ሰርሓ ስለ ዝነበራ፣ ይሓማ ክሳብ ሆስፒታል ዝኸዳ እውን ነይረን። ብድሕሪኡ ከነውጽኦ ከለና፣ እቲ ድምጺ ነይርዎ፣ ጫሕ ጫሕ ይብል ገለ ቫይልስ ገለ፣ እቲ ናይ ኣፋውስ ጫሕ ጫሕ ይብል ነይሩ። በቲ ሓደ ሸነኽ ከኣ፣ እቲ ዓቢ ንፋስ ከኣ ናይ ኮማንዶስ ድፋዕ ኣሎ። ዝጠፍኣ ኣእዱግ ነይረን፣ ገለ ናብ ህዝባዊ ግንባር ዝኣተዋ ኣባግዕ፣ እዚ ኣእዱግ ነይረን፣ እንቋዕ ናብኣቶም ኣተዋ ምእታው ምእታዉ። ሓንቲ ከኣኒ ኣብ ወርቂ ድባ ከሎ ጸላኢ ኣብቲ ሄሎ። ሓንሳእ ተጸበየና ስጋብ ሕድራይ ዝውድእ፣ ኦኬ። ፕሊስ። ቀጽል ሕድራይ። ከላ ናብ ኢትዮጵያ ኣብቶም ወተሃደራት ትኣቱ። ደሓር እቲ ዘስሕቕ ነገር፣ ኣብ ሬድዮ ናይ ኣስመራ ኣህያ የጠፋው ከነ ጭነቱ ገለ ዝብል ወፂኦሞ፣ ዳርጋ ረኺብናኩም ማለቶም እዩ። ግን፣ እተን ኣእዱግ ብዙሓት እየን ነይረን። ሓንቲ ካብተን ኣነ ዝተኻፈልኩወን ምስ ካልኣየይ ነይርና፣ ሸውዓተ ኣእዱግ ንኽብክብ ነይርና ማለት እዩ። ወጊሑና፣ እቶም ድፋዕ ናይ ወተሃደራት ናይ ኮማንዶስ ኣብ ልዕሌና፣ ንሕና ኣብ ትሕቲኦም። እተን ኣእዱግ ጫሕ ጫሕ እየን ዝብላ ዘለዋ። ንሕና ነጸላ ተጎልቢብና ማለት እዩ፣ ምስ ብረትና ኢና ዘለና። ሕጂ ክሃርሙና ኣይደለዩን። እምበረይ ኣብዛ ትሕቲኦም ኢና ዘለና። ፈሊጦም እዮም። ዝፋ፣ ጽብቅ እዋና ዝፋ። ብትሕቲ ነጸላ ከዓ ዋላ ሓንቲ የብሎምን። ኢሎም ጆክ ይገብሩ። ከይሃረሙና ሒዝናየን ክሳብ ጸዓዘጋ ንበጽሕ ማለት እዩ። ብዙሕ እቲ ተሪሁ። ያ። ኦኬ። ኣብ ላይን ኣእትየካ ዘለኹ መን ክብል? ሰላም፣ ከመይ ኣምሲኹም? መስፍን መንግስቱ ይበሃል፣ ካብ ሆላንድ እየ። ሰላም መስፍን። ትማሊ ኣብ ዝሓለፈ ሰሙን ሕድራይ ገሊጽዎ ነይሩ። ቴንኪው። ኣነ፣ ምስ ኣብርሃም ተኽለ ካብ ኣዲስ ኣበባ ዝመጻና ማለት እዩ። ኤኒዌይ፣ ኣብ 72 ኣብርሃም ንፍሬንች ኮሌጅ ምስ መጸ ተላሊና ማለት እዩ። ፍሬንች ኮሌጅ እንዳተማሃረ ከሎ ንሕና ኣዲስ ኣበባ ተወሊድና ዝዓበና ኢና። ኤኒዌይ፣ ኣብቲ እዋን እቲ እውን፣ ብርጋዴር ጀነራል ተኸስተ ሃይለ፣ ሕጂ ናይ ህዝባዊ ግንባር ዝነበረ ማለት እዩ፣ ብዕረፍቲ ካብ ደቀምሓረ መጺኡ፣ ምስ ተላለና ንሜዳ ክንወጽእ ወሲንና ማለት እዩ። ኣነ፣ ስዉእ ኣብርሃም ተኽለ፣ ክብሮም ገብረስላሴ፣ ሰለሞን ዝበሃል፣ ካብ ኣዲስ ኣበባ ጎንደር ኣቢልና ንሑመራ ኣብ እምኒ ሓጀር በጺሕና። ኣብቲ እዋን ምስ በጻሕና፣ እቲ ኩነታት ሕማቕ ከም ዝኾነ ናይ ሜዳ ነጊሮምና፣ እቲ 72 ዲሰምበር ነይሩ። ኣብዚ እዋን እዚ ተኸስተ ሃይለ፣ ብርጋዴር ጀነራል ተኸስተ ሃይለ ከይሓበረና፣ ገለ ሰባት ዝፈልጦም ረኺቡ ንህዝባዊ ሓይልታት ከይዱ ማለት እዩ፣ ሞሊኡ ካባና። ንሕና ግን ንፈልጦ ነገር ስለ ዘይብልና ሱዳን ኣቲና። ኣብ ሱዳን ሃይለ ስላሴ ናይ ሳውት ሱዳን ጉዳይ ሽግር ስለ ዝነበረ፣ ንዑ ጉዳይ ምስ መጸ ግፋ ተጀሚሩ፣ ንሕና ምስቲ ህዝቢ ተገፊፍና ማለት እዩ። ስዉእ ኣብርሃም ተኽለ ምስ ገለ ናይ ኮረኔላት ኣብኡታት ኣብ ሓደ ጭቅጭቅ ስለ ዝኣተወ፣ ማለት ነቲ ናህና መሰል ክሓትት ክንእሰር የብልና ገለ ክንብል ኮንና፣ ኣንጸርጺሮም ከርቸለ ኣእትዮምና ማለት እዩ። ሓደ ወርሕን ገለን ጸኒሕና። ኣብ ሱዳን እዩ እዚ? ኣብ ገዳርፍ። ኣብ ገዳርፍ፣ እወ። ኤኒወይ፣ ሕጂ ሕጽር ሕጽር ኣቢለ ነቲ ጉዳይ እምበር፣ ዝፈጸሞ ጅግንነትን ቅያን ካብዚ ሕድራይ ዝብሎ ዘሎ ንላዕሊ ክገልጾ ኣይክእልን። ብጣዕሚ ዘደንቕ ሰብ እዩ። I never forget him. ኤኒወይ፣ ሓደ ወርሕን ገለን ኣብኡ ምስ በጻሕና፣ ናይ ተጋድሎ ሓርነት ኤርትራ ወኪል መጺኦም ኣውጺኦምና ማለት እዩ። ሒዞምና ንከሰላ መጺና። ኣብ ከሰላ፣ እዚ ኩሉ እዚ ፕሮሰስ ንሕና ዲሰምበር ዝተበገስና ካብ ኣዲስ ኣበባ፣ ሕጂ፣ 73 ወርሒ ሓደ ኮይኑ ኣሎ ሜዳ በጺሕና። ኣብዚ እዋን እዚ በዓል ስዉእ እስራኤል ምስግና፣ ኣብርሃም ክብረኣብ፣ ዶክተር ኣረጋይ ሃብቱ፣ ጊላዝጊ ዘለዎም እቶም ንመጀመርያ ግዜ ድሕሪ ቀዳማይ ሃገራዊ ጉባኤ ኮርስ ወሲድና ማለት እዩ። ኩነታት ጀብሃ ኣዝዩ ማለት ሕማቕ ነይሩ ሽዑ። So we decide to fight። ግን ኣብቲ እዋን እቲ ምናልባት ንታሪክ ክኸውን እዚ ውድብ ክዕረ ኣይክእልን እዩ ኢሎም በዓል ኣማኑኤል ሃንጀማ፣ እቲ ብርጋዴር ጀነራል ነይሩ፣ ተሰዊኡ ኣብ ዝሓለፈ ግዜ ብሓደጋታት፣ ካባና እዮም ከይዶም። ናብ ጀብሃ ከይዶም ማለት እዩ። ካብ ጀብሃ ናብ ሻዕብያ ከይዶም። እወ፣ በዓል ብርሃነ ኣኳ ንብሎ፣ ሕጂ እኳ ኣብ ኒውዮርክ ረኺብና፣ ብርሃነ ኣብርሃ፣ በረኸት ዝበሃሉ፣ እቲ ውድብ ቁሩብ ጸገማት ስለ ዝነበረ፣ ክዕረ ዘይክእል ኮይኑ ይስምዖም ስለ ዝነበረ፣ እዚኦም ብዓቕሊ ጽበት ከይዶም፣ ንሕና ቀጺልና ማለት እዩ። ስዉእ ኣብርሃም ተኽለ ጸጥታ ተመዲቡ ከይዱ፣ ኣነ ኣብ ሓይልታት ተመዲበ፣ ድሕሪኡ እውን ኣብ ሕክምናታት ተመዲበ። ንብዙሕ እዋናት ኣይተራኸብናን ነርና፣ ግን ኣብዚ መጨረሻ እዋን ቅድሚ መስዋእቱ ኣብ ሕመረት ኮሎይ ዝበሃል ቦታ ተራኺብና፣ ሰለስተ መዓልቲ ብዙሕ ኣዕሊልና፣ ብዙሕ ኣዕሊልና። ምናልባት ካልእ ታሪኽ እዩ። ካብኡ ንደሓር እታ መስዋእቱ ሰሚዕና ማለት እዩ። ስለዚ እዚኣ ብሓጻር ክገልጽ ኢለ ከየግፋሕኩ። ተኸስተ ሃይለ ኣብ 72 ኢኻ ትብለኒ ዘለኻ፣ ኣብቲ ግዜ ዝነበረ ተኸስተ ሃይለ ኣብ ገዲፍኩም ኣብ ከሰላ ምስ በጻሕኩም ድዩ? ኖ፣ ኖ፣ ተኸስተ ሃይለ ስጋዕ ሑመራ ብሓንሳእ መጺና። ካብ ሑመራ ንኔው ናብ ሻዕብያ ከይዱ። ኣብ ሑመራ ምስ ዓቕልና ጸቢቡና፣ እቲ ሰብ እንታይ ዝብል ነይሩ፣ ኩነታት ናይ ጀብሃ ሕማቕ ኣሎ፣ ኣሕዋትኩም ከምዚ ገይሮም፣ ኤኒዌይ፣ ዝነበረ ፕሮፓጋንዳ ተቐቲሎም ክርስትያን ከይዶም፣ ስሪ ኣዲስ ዝበሃል ከምዚ ኮይኑ፣ ብፍላይ እቶም ክልተ ኣነን ክብሮምን ኣዴታት ወሊድና ስለ ዝዓበና፣ ኣብ ምንታይ ሄል ንኸይድ ኣለና ጥራሕ ኢልና። እወ፣ ግን እቲ ንዓይ ዘገርም ነዚ ሻዕብያ ሽዑ 72 ዝተመስረተሉ ግዜ ሓዳሽ እያ ዘላ። እወ። ከመይ ገይሩ ተኸስተ ሃይለ ስጋዕ ክንዲ ዝርክብ ነይርዎ ክፍልጥ ክኢሉ እዩ ዘገርም ዘሎ እምበር፣ እሱ ጅግና። ኣነ ንሕና እውን ዝገረመና ንሱ ግን እንታይ እዛ ደስ እንታይ ነይራ? ተኸስተ ሃይለ ደቀምሓረ ስለ ዝመሃር ስለ ዝነበረ፣ እቶም ኩሎም ኣውቲስታት ኣብ ሑመራ፣ ጽዒኖም ቁሑ ዝኸዱ ዝነበሩ፣ ወላ ጡጥ ገለ ዝነበሩ፣ ኣብ ደቀምሓረ ስለ ዝነበሩ፣ ንሱን ስድሩ ኣብቲ ዓላ ገለ ሕርሻ ስለ ዝነበሮም፣ ምናልባት ገለ ኣፍልጦ ዶ ነይርዎ ይኸውን? ፖሲብል፣ እምበር እሱ በታ ጅግንነቱ። ደሓር እንታይ መስለካ፣ መጨረሻ ምስ ተኸስተ ሃይለ ተራኺብና እኮ ኢና። ኣብ ድሕሪ ነጻነት ተረኺብናዮ ማለት እዩ። ከመይ ንምንታይ ገዲፉና ከይዱ፣ ኣብዚ ዲስከሽን ኣቲና። ኣብዚ እውን ተራኺብና ሆላንድ መጺኡኒ። ግን ናይ ሓሳብ ብዙሕ ፍልልይ ስለ ዝነበረና፣ ኣብ ሓደ መስመር ኣይመጻናን፣ ርክብና ተቋሪጹ ማለት እዩ። ግን እቲ ቀንዲ ፖይንት እንታይ እዩ? ንሱ እቶም ሰባት ምስ ረኸብዎ፣ ደቂ እቲ ዓላ፣ ከባቢ ዓላ ስለ ዝነበሩ፣ ስለ ዝፈልጥዎ ናይቲ ህዝባዊ ሓይልታት ኩነታት ወይ ናይቲ ሰልፊ ናጽነት፣ ምናልባት ንሶም ሓቢሮሞም ከይዶም። ፖሲብል። ግን ንሱ ግን ንሕና ንተኸስተ ዘመን ኣብኣ ጸቒጡ፣ ኣብኣ ወዲእዋ፣ ሙሉእ ዕድሚኡ ስጋዕ ሕጂ ብስደት ዝመጽእ ኣብ ሻዕብያ እዩ ወዲእዋ። እወ፣ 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 እወ። ኣንበሳ እዩ እኮ፣ ኣንበሳ ደኣ። ኣነሳ ገሪማ፣ እወ፣ ከመይ ገይሩ ፈሊጡ? እንቋዕ ለኪሙና ሒዙና ይከደ። ስለዚ ከምዚ ናይ ምተራኸብና። ኦኬ፣ ታንክ ዩ። ኦኬ፣ ዩ ወልካም። ኦኬ። 88.16 KD ወይስ ኦፍ ኤሪትሪያ፣ ኣይ ቲንክ ርእይቱ እዩ ዝህብ ነይሩ፣ መልሲ ዘድልዮ ይመስለኒ ናብዚ። እወ፣ እወ፣ ብዙሕ ኣፍልጦ እዩ ዘሎ። ኣብ ምምሕዳር ሕክምና ነይሩ፣ ነዊሕ ዝተጋደለ እዩ መስፍን። እዩ መስፍን። ሓው ሕድራይ ደረጋ ክልተ ሕቶ ክህልዋና እየን ናይ ሎሚ። እታ ናይ መጀመርያ ሕቶይቲ፣ እታ ቀዳመይቲ ናይ ሰምበል እስከ ጽናሕ ኣብዚኣ ሓደ ኣትሎ ሰብ ይምለስ። ኣብ ላይን ዘለኻ መን ክብል? ኣነ ሃይለ ኣቢ። ኣነ ሃይለ ኣቢ። ኦኬ፣ ካፖ። ከመይ? ቀጽል። ኣይ፣ ኦኬ። ንሕድራይ፣ ኣማኑኤል ሰርጹ፣ ኣይ ቲንክ ኣብ YMCA ምሳኹም ነይሩ መስለኒ፣ እንተዘይተጋግየ። ኣብቲ እዋን እቲ ናይ ስርርዕ ናይ ጀብሃ ነይርዎ ዶ ኣይነበረን? ነዚኣ ክብለካ ዘገደደኒ እንታይ መስለካ፣ ኣማኑኤል ሰርጹ፣ ኦፍ ኮርስ፣ ከም ትፈልጦ ባስኬትቦል ዝጻወት ነይሩ እዩ። ናተይ ኮች ኮይኑ እውን መጺና ነይሩ ንሓደ ቁሩብ እዋን፣ ክሳብ ንፈላለ ማለት እዩ። ደሓር፣ ኦፍ ኮርስ፣ ኣብ ሜዳ ረኺበ ነይረ፣ ደሓር ኣብ ናይ ከተማ እውን ተመሊሱ ነይሩ መስለኒ። ሶ፣ ኣብቲ ከተማ ከሎሲ፣ ኣብ ስርርዕ ኣትዩ ዶ ነይሩ ኣይነበረን? ሃይለ ኣብ ናይ ብሓቂ ኩዕሾ ናይ ባስኬት ድርቢኻ ትኽእል ኢኻ? ባስኬትቦል፣ I was, listen፣ ካብቶም ነዋሕቲ ደቂ ኣስመራ ኮይና፣ እንታይ ማለት እዩ? ኦኬ፣ ኣይ፣ ታንክ ዩ። ንበዓል ሕድራይ ቀጥቀጥ ነብሎም ነርና ናብ ባስኬትቦል፣ ግዲ ይብልካ። ታንክ ዩ፣ ሃይለ ኣብ ደሓን። ኣይ፣ ኦኬ። እንታይ ኣፍልጦ ኣለካ ድዩ? እወ፣ እወ፣ ኣማኑኤል ሰርጹ፣ ታሽማ ኣነ እውን ፈልጣ እየ፣ ደኖ ከመይ ገይረ ከም ትፈልጣ እየ፣ ደኖ። እወ፣ ንእሽተይ እዩ፣ ዕድሚኡ ካባና ንእስ ዝበለ እዩ፣ ጸቢቑ። ወዲ YMCA፣ ዕባይ ናይ YMCA እዩ፣ ግን ብኣና መንገዲ ኮነን ስርርዑ ምስ ኣብርሃም ተኽለ ብኣካል ይራኸብ ነይሩ። ኦኬ። ከሎ ደሓር እውን ውሽጢ ከተማ ተመዲቡ፣ ሜዳ ምስ ወፀ ውሽጢ ከተማ ተመዲቡ ናባና መፂኡ እዩ። ኦኬ። ነይሩ። ደሓረይ ኣብ ሜዳ ምስ ከደ ተሰዊኡ ማለት እዩ። ታረክኩ ኣብ ማእከል ከተማስ ምስ ኣብርሃም ተኽለ እዩ ነይሩ። እወ፣ ምስ ኣብርሃም ተኽለ ነይሩ። ኦኬ። All right. We'll go back to the question እዚኣ ናይ 75 መጀመርያ ናይ ሰንበት ስርዒት ብጀብሃ፣ 77 ካልኣይ ስርዒት ከኣ ብሻዕብያ። ኣብቲ ግዜ እቲ ብሸነኽ ጀብሃ እሱራት ነይሮም፣ ኣይ ሚን፣ ናይ ሻዕብያ እሱራት ነይሮም፣ 75 ናብ ቦትኦም ከም ዝምለሱ ተገይሩ፣ ከምኡ እውን ናይ 77 ናይ ጀብሃ እሱራት ዝነበሩ ሻዕብያ ከተፍትሖ ከላ፣ ከምኡ ኣብ በቦትኦም ከም ዝምለሱ ተገይሩ። ኣብ መንጎ ሻዕብያን ጀብሃን ኣብቲ ግዜ እቲ ናይ ተሓባቢርካ ምስራሕ ጽቡቕ እንዳኸደ እንከሎ፣ እታ ናይ 79 ብሻዕብያ ናይ ሰንበል ስርዒት ተፈጸመት፣ እታ መጽናዕቲ ኣነ ከም ዝሰማዕክዎ ብኣኻ ተኻየደት እያ ነይራ ትብል ወረ ሰሚዐ። እዚ እንተ ደኣ ሓቂ ኮይኑ፣ ከመይ ገይራ እታ ኦፕሬሽን ሻዕብያ ክትዕወተላ ክኢላ? ዋው፣ ጽብቕቲ እያ እታ፣ እቲ ቀንዲ እቲ ሻዕብያ ኣውፅኦም፣ ጀብሃ ኣውፅኦም፣ እቶም ዝወፁ ኤርትራውያን ምውፅኦም ናይ ኤርትራውያን ዓወት እዩ። ኣብታ መጽናዕቲ ልክዕ ከምታ ናይ 75 ንኽትመስል፣ እታ መጽናዕቲ ኣነን ብጾተይን ነጽንዓ ነርና፣ እታ ህዝባዊ ግንባር ዝገበርዋ። ደሓር ብዙሕ ዲለይስ፣ ብዙሕ ዲለይስ፣ ብዙሕ ዲለይስ፣ ንምንታይ እቲ ምድንጓይ ተገይሩ ኣይተረድኣንን። እታ ዘጽናዕናያ መጽናዕቲ ሳምባዲ ንገለ ናይ ኣብኣ ሻምበል ባሻ ኢብራሂም ዝበሃል ሓደ ወተሃደር ነይሩ። ንዕኡ ተወሃብታ መጽናዕቲ፣ ንሱ ስሩዕ ናይ ህዝባዊ ግንባር ነይሩ። ምስ ህዝባዊ ግንባር ዲስካስ ይገብረላ፣ ህዝባዊ ግንባር የውፅዎ ማለት እዩ። ከምቲ ዝበልካዮ ግን ናይ ጀብሃ ተጋደልቲ ዝነበሩ በዓል ራካ ኣብ ድፋዕ ተተሓዙ፣ በዓል ሳልሕ በላይ ንገዛእ እሱ ሽዑ ተቢሉ ነይሩ። ካብ ቤት ማእሰርቲ ምስ ኣውፅዎም ንዓና ሂቦምና ማለት እዩ። 75 ካ ንሕና በዓል ድሩዕ ገለ ምንታት ዘለዎም፣ ንህዝባዊ ግንባር ሂብናዮም ማለት እዩ። እቲ ቀንዲ ነገር እቲ እሱራት ምውፃእ እንዲ ነይሩ። እቲ ናይ መጽናዕቲ ግን ይገርመኒ እዩ ንዓይ። ውድእቲ መጽናዕቲ እያ ነይራ እታ ነገር። ገሊኦም ከማን ሓሪቖም ናብ ህዝባዊ ግንባርና ንኸይድ ኢሎም በዓል ናይ ኤቨርላስቲንግ ክለብ ኣባልና ነበረ። ካብቲ መጽናዕቲ ብውሽጢ ዝራኸብ ነበረ። ብውሽጢ ኮይኑ ከምዚ በዓል ናይ ብውሽጢ ዝነበሩ እሱራት ኣብ ናይ ቅድም ዝተሓባበሩ ነበሩ በዓል ወልደ ዳዊት። ንሱ ከዓኒ ወዲ ሽሙ ተስፋይ፣ ሽሙ ተስፋይ ወዲ መልካሙ ንብሎ ነይሩ። ንሱ ናብ ህዝባዊ ግንባር እየ ዝኸይድ ኢሉ፣ ከይዱ ማለት እዩ። ወላ ሓንቲ ሽግር የለን። ግን እቲ መጽናዕቲ ንሕና ኢና ጀሚርናዮ ነርና። ክቡራን ሰማዕትና፣ ዳርጋ ናይ ሎሚ ምሸት መደብና ኣብዚ ክንውድእ ኢና። ብቕድሚያ እምበኣር ነቲ ናይ ኤርትራ ማሕበር ኣካለ ጽጉማን ሰሜን ኣሜሪካ ዝግበር ዘሎ ጎስጓስ ሕጂ፣ ሓድሽ እኳ ዝበጽሐ የለን፣ ብጀካ እዛ ሎሚ ዝበጽሓትና፣ ዕቑባይ ተስፋይ። ዝኾነ ኮይኑ ግን እዞም ክሳዕ ሕጂ፣ I mean፣ ወፊዮም ዘለዉ፣ ገሊኦም እውን በጺሖም ዘለዉ። እቲ ሸርፊ ከዓ ገሊኡ ብፓውንድ ስለ ዝኾነ፣ ፓውንድ ካብ ናይ ኣሜሪካ ላዕሊ እዩ። ናይ ካናዳ ገንዘብ ከዓ ናይ ኣሜሪካ ክትልወጡ ከለኻ ታሕቲ እዩ። ኤኒዌይ፣ ብሓደ ዓይነት ዶላር ገይረ እየ ሰምየ ዘለኹ። ኣስማት ክጠቅስ እየ። ካብዚኦም ሳይሞን ዘካርያስ ካብ ሃሊፋክስ 100፣ ሰሎሞን መዓሾ ካብ ካልገሪ 500፣ ጸጋይ ነጋሽ 500፣ ሃብተ ሚካኤል ግለ ማርያም 200፣ ፀሃየ ኣርኣያ 500፣ ከምኡ እውን ናዝ ሃሊፋክስ 500፣ ሕድራይ ፍስሃ ጅግና 1000 ቅርሺ፣ ተኽለ ሃብተ ካብ ካሊፎርኒያ 500፣ ቺኪ ጸጋይ ንዝኽሪ በዓል ቤታ፣ ብርሃነ ተስፋ ማርያም 500፣ ኣለም ጎይትኦም ጅግና ካብ ኣሜሪካ 1000 ቅርሺ፣ ሓይለ ኣብ ጸጋይ ካፖ 500፣ ስሙ ክጠቅስ ዘይደለየ ሰብ 100፣ ስኒትና ደንኮም ሓውና ኣካለ ጽጉም ጸጋይ ዮሃንስ ብውልቁ 100 ፓውንድ፣ ይቕጽል። ዶክተር ኣርኣያ ደበሳይ 100፣ ተወልደ ስእላይ 100፣ ነቢያት ኣርኣያ ኣብ ኖቫ ስኮሻ 200፣ ቤቨርሊ ኣክቶቭ ንዓኣ ዓርካ 200፣ ግርማይ ካሓሰ 200፣ ዓሊ ዝበሃል ሓደ ሓውና ካብ ኤርትራ 50 ቅርሺ፣ እኩባን ጀጋኑ ናይ ሻዕብያ ተጋደልቲ ነበር 500፣ ብድሕሪኡ ዘይተዋህበኒ ከዓ ጥቓ 2100 ገጹ ዝተዋፅአ ኣሎ። ከምቲ ጸጋይ ነጋሽ ዝነገረኒ፣ ሕጂ እምበኣር ሓድሽ፣ ናይ ዕቑባይ መን እዩ ዝተባህለ? ዕቑባይ ተስፋይ። ዕቑባይ ተስፋይ 200 ቅርሺ እዩ ኣብ 500 ድያ ሓቀይ? 300። 300፣ ኣወ፣ 300 ኣብ ግምት ካብ ኣሪዞና ዕቑባይ ተስፋይ ኣብ ጉብዚ ኣተወ ኣሎ። ኦቨርኦል ግን ራፍሊ ክሳብ ሕጂ 11,000 ገጽና በጺሕና ኣለና ማለት እዩ። ኣሎ በረከት፣ እቶም ክትህቡ ትደልዩ ወፈያ፣ ከምዚ ሕጂ ኣጋጣሚ ዕቑባይ ኣትዩ ዘወፍዮ ክትፍዩ ትኽእሉ። እንተዘየሎ ኣብ ኩሉ ዌብሳይታት ወፂኡ ስለ ዘሎ ኣድራሻን ከመይ ጌርኩም ባንኪንግ ከም ትኸፍሉ እውን ኣብ ጽሑፋት ስለ ዘሎ በቲ መንገዲ እቲ ጌርኩም ሓገዝኩም ተወፈኹም ዝበለጸ እዩ። እዚኦም ካባና ሓቲቶም ንመን ኢና ክንሓትት እሞ ትደልዩና ዘለኹም? ካብ ንኤርትራውያን ሓሊፈ ኣነ ንኻልእ ክሓቶ ዝብል ንወያነ ሕተታ ክትብሉና እንተኮይንኩም እንተዘይኮይኑ፣ እዞም ሰባት እዚኣቶም ናና ሓገዝ ደልዩ ኣብ ዕቑና ሓንጊርናዮም ክንከይድ ዘለና ሰባት ምዃኖም ክርዳኣና ኣለዎ። ንሕና እንተዘይሓጊዝናዮም ጸላኢ ክሕግዞም ዝኽእል ኣይኮነን። ኦፍኮርስ ጸላኢ እውን ምሓገዘ። ንመን? ሽምና ንኸኽፍኣና መታን። ኣሕዋትና ነልዕል ከምዘይ ምዃንና ንኽገልጽ መታን ምገበሮ። ንሕና ግን ሓቦኛታት ስለ ዝኾንና፣ ንሕና ነገር ባዕልና ንባዕልና ክንፈትሖ ዝብል እምነት ስለ ዘለና፣ ኣብ ህዝብና ነምጽኦ ኣለና። ህዝባ ክትሳተፉ ሓገዝኩም ክትወፍዩ ንላበ ንብል። እታ ካልኣይቲ ናይ ወይዘሮ ኪክ ጸጋይ ዘለዓላታ፣ ሕጂ እውን ሕድራይ መሊስካ ክትገልጻ ኢኻ። ደድሕረይ፣ እዛ ናይ ቬትራንስ ሜሞሪያል ደይ ብትብል ብዙሕ ጽቡቕ ትኸይድ ኣላ። ብዙሓት ሰባት እዘራርቡ ኣለዉ። ደው ኣብል እዩ፣ ግዜ ክወስድ ክኽእል ይኸውን፣ ግን እታ ነገር ክትፍጸም እያ። ኣብ ኦክላንድ እዩ ኣብ ገለ ገለ ኣኼባ ነይሩልካ ነይርካ ብዛዕባ እዚ? ኦ፣ ያ፣ ኣብ ኦክላንድ ተዘራሪብና ኣለና። ጽቡቕ ኸይድ ኣሎ። እታ ናይ መዓልቲ ገለምታት ትብል ኣይተወሰነትን ነይራ፣ ግን ኣይ ላይክ እታ ዕቑባይ ተስፋይ ዝሃባ ርእይቶ ጽብቕቲ እያ፣ እታ መዓልቲ ከም መበገሲ። ወይ፣ ኣነ ኣዘክር ነይረ፣ ወከዛግር ጽብቕቲ ናይ መበገሲ እንታይ ሽም እያ? ገይሩ ምጽዋ ዘገርም እዩ ብጣዕሚ። እዚ ዕቑባይ ዘምጻ፣ ንሳ እንድሕር ኮይና ጽብቕቲ እያ። እንድሕር ተሓባቢሩ ኩሉ ሰብ ትቀየር እንድሕር ተባሂሉ እውን ክትቀየር ትኽእል እያ። ግን እቲ ስጋብ ሕጂ ኣነ ብኣ ዕጉብ ኣለኹ መስለኒ። ጽብቕቲ እያ እታ ሓለገት ኣሎ፣ እንታይ ኣለዋ፣ ትርጉም ኣለዋ እታ ግዜ እቲኣ ንክትግበር። ያ፣ እዋ። ስለዚ እቲ ቀንዲ ግን ንግበሮ። ምኽንያቱ ንዓና፣ ንነብስና፣ ንህዝብና ሓበን እዩ። እታ መዓልቲ እቲኣ ስኒ እቶም ተጋደልቲ ዝነበርና ንናጽነት ተዋጋእና። ድሕሪ ናጽነት ዓድኻ ዶብ ተደፊሩ ተባሂሎም እንዳዘለሉ ዝኣተዉ ናእሽቱ ውፉያት ንሳቶም እውን ይዝከሩ። ብሓንሳብ ምስ ያ፣ ጽባሕ መዓልቲ እያ። ናይ ኣይኮነን። ናይ ኣብዚ 20 30 ውድባት ዘለዋ ተጋደልቲ ዝነበሩ ዘለውወን እታ መዓልቲ እቲኣ ውድበይ ውድብካ የብላን፣ ጀብሃ ሻዕብያ የብላን፣ ኣስላማይ ክስታናይ የብላን፣ ጓል ኣንስተይትን ወዲ ተባዕታይን የብላን። እዚኣ ስኒ ቅድስቲ ኮይና እያ ትስምዓኒ ብጣዕሚ። ንምንታይ እያ ነዚኣ ዘይገበርናያ? እቶም ተጋደልቲ ዝነበርና ዝያዳ ግን፣ ንሳ እውን ተጋዳሊት እያ። ኬኪ ሓፍትና ከማን ከተምጽኦ ከላ ብጣዕሚ ጽቡቕ ኣይድያ እዩ። ንደቅና ከዓኒ እታ መዓልቲ እቲኣ እንታይ መዓልቲ እያ ተብዕሉ ዘለኹም ክብሉ ከለዉ፣ እታ መዓልቲ ከዓኒ ናይ ጀጋኑ ኣቦታትኩም ዝገበርዎ ነባሪ ክስታይ እዩ ተባሂሉ። ኣብዚ ስሙዝ እያ ትኸይድ፣ ዋላ ሓደ ዝቃወማ ዘሎ ይመስልን። ኣይረኣኹን ኣነ። Alright, ግን thank you. ያ፣ ጽቡቕቲ መዓልቲ እያ። ዘይናሃርና ዘለና ከዓኒ ንበገስ፣ ከምዚ ዕቑባይ ዝበሎ በቦታና ንበገስ፣ ያ። ብዙሕ ገንዘብ፣ ገለ ወዲ ገንዘብ ዘድልያ ነገር ኣይኮነን። ኣብ በቦታና ኢና ነብዕሎ እቲ በዓል። ኦኬ። እቲ ናይ ኩላትና ስለ ዝኾነ፣ ክንደይ ኣሽሓት ህዝቢ ደኣ ክንርከብ ኣብ ሓደ ቦታ? ኣብ ሙሉእ ዓለም ዘለና ኣብ በቦታና ኢና ነብዕሎ ማለት እዩ። ኦኬ፣ ኣብ ላይን ኣለኹም መን ክብል? ኣዎ፣ ኣነ ተኽለ ካብ ካሊፎርኒያ እየ። እንታይ መርሓባ። ክብለካ ደልየ፣ ብዙሕ ግዜ ዝዝክራ እየ። ኣካለ ጽጉማት ካብ ምባል እታ ውግኣት ሓርነት እያ፣ እታ ቀንዲ፣ እታ ናታ ኣገባብ፣ you know፣ ናታ ኣብዚኣ ውግኣት ሓርነት። እሳቶም ዝሰደድዎ ኣነ Association of Disabled Eritrean in North America፣ ኤሪትራውያን ማሕበር ኣካለ ጽጉማን ሰሜን ኣሜሪካ ትብል ሶሳይቲ እዮም ኣቋቒሞም። እሞ ተጋግዮም ኣለዉ እዚኦም። እዋ፣ በዚኣ ንዕኦም። ኣነ ቅድሚ ሕጂ እዚኣ ኣካለ ጽጉማት እኮ ዝኾነ ኣካል ዝጸገመ እዩ፣ ኖ? ኣነ ተኻቲዐላ እንደዚኣ ተኽለ፣ ተኻቲዐዮም እየ ቅድሚ ሕጂ ምስ መዓብዮም እዮም። ተጋግዮም። ስለዚ እዚኣ እውን ክብለካ እየ። ያ፣ ወዲኡ ድዩ? ንሕቶ ነይሩኒ፣ ግን ዓጽየ ኢልካኒ። ኣይወዳእ፣ ቀሪብና ኣለና፣ ክንውድእ ኣለካ ድዩ ሕቶ? መሊኡ ሕቶ ደኣ። ኖ፣ ማለት ሰብ ኣለዎ እሞ ሓንቲ ክልተ ዕድል ኣለዋ። ንእሽተይ ሕቶ ተልዩካ፣ እወ። Go ahead. እንታይ ክብሎ ደልየ ንሕድራይ፣ ካብቲ ኤቨርላስት ምስ ወጸሲ ኣበይ ቦታ እዩ ተዓሊሙ? ዳሕራይ ድሕሪ 77 ናይ ፍስሃየ መተካእታ ኮይኑ ምስ መጸ ድዩ፣ ኣብርሃም ተኽለ ስለ ዝጠለቦ ድዩ? ብሓጺሩ እንታይ እየ ክብል ደልየ? እቶም ብዙሓት ፈዳይን ዝነበሩ ገሊኦም፣ ኣብርሃም ተኽለ ሬኮመንዴሽን ዝገበሮም ድዩ ዋላ ከመይ እዩ? ካልእ ንዓለም ጎይትኦም እንታይ እየ ክብሎ ደልየ? እታ ናይ ሓደ ግዜ ነዞም ኩሎም ፈዳይን ኣኪበ፣ ኮንፈረንስ ክገብር እየ ዝበለስ ኣብ ምንታይ ኣብፂሕዋ ኣሎ? እሞ ኣለኹም ንስኹም እኮ ኢኹም፣ እንድሕር ንስኻትኩም ዘይደፊእኩም ሓደ ሰብ ክገብሮ ዝፅበ ነገር የለን። ኖ፣ ሓደ ሰብ፣ ና፣ ኣብዚኣ ሓንሳእ ስምዓኒ። ዓለም ጎይትኦም እቲ ቦታ ዘለዎ ንሱ እዩ። ኖ፣ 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 ኖ። ኣነ ኣለኹ፣ ኦኬ። ሕድራይ ኣሎ፣ ኩላህና ኣለና ኣብዚ። ንሕና ሓሳብ ነምፅእ፣ እንድሕር ሰሚዕኩም ሰብ ትብሉ ኮይንኩም፣ ገገዙ ኳዕኩዕና ንዓ ከም ዝግበር ክንብሎ ኣይንኽእልን ኢና። ፈዳይን ንኹሉ ዓዲምና ኢና። ፈዳይን ንሳቶም እዮም እዞም ኣብዚ ዘለዉ ኦርጋናይዝ ገይሮም ባዕሎም እምበኣር በዚ ዕለት እዚ ክብሉ ከለዉ፣ ኢንፋክት ገዛ ን60 ሰብ ዝኸውን መደቀሲ ሕድራይ ባዕሉ፣ ኣብ ኤር ወፂኡ ተዛሪቡ እዩ፣ ኣብ ገዝኡ ከዕርፉ ከም ዝኽእሉ። ግን ዝመፅእ የለን። ስለዚ ናይ ዓለም ጉዳይ ኣይኮነን፣ ናይ ኩላህና እዩ ነይሩ ማለት እየ። ሕጂ እታ መልሲ እቶም ሬኮመንድ ዝኾኑ ዘለዉ ናይ ሻዕብያ ናይ ፈዳይን ሲ ብኣብርሃም ተኽለ ድዮም ወይስ ከመይ ይመጣፅኦም ለካ ኣሎ? እቲ፣ ያ፣ ፅቡቅ ሓሳባት እንድዩ። እቲ ድሕሪ 75 ምምሕዳር ከተማታት ተባሂሉ ምስ ተፀውዐ፣ ደሓሪ ኣብቲ ላዕለዋይ ፀፍሒ ናይ ምምሕዳር ከዓኒ እሱ ኣብርሃም ተኽለ ነይሩ እዩ። እቶም ሸር ይገብሮም ነይሩ፣ ንዑስማን፣ ንቕድዊ፣ መን ሽሙ እዚ እሱ ኣብርሃም ተኽለ። እቲ ናይ ምፍላጥና እቲ ሬኮመንድ ዝገበሮ ንሱ ክኸውን ይኽእል እዩ፣ ግን ንሕና ብትእዛዝ ኢና ማለት እዩ ንኣቱ። ክትኣቱ ግን ቁሩብ ኣፍልጦ ናይ ዘለዎ ኮነ ይምረፅ። ኦኬ። ናይ ኣስመራ ኣፍልጦ ዘለዎ ክኸውን፣ ስለዚ ኣብርሃም ብቐረባ ካብ ቀደም ስለ ንፋለጥ፣ ቅድሚ ሜዳ ተጋዳላይ ምስ ኮነ እውን ኣብ ውሽጢ ከተማ ኣነ ከም ስሩዕ ስለ ንፋለጥ ንሱ ሬኮመንድ ዝገበሮ ክኸውን ይኽእል። ኦኬ፣ ፖሲብል እዩ። ማለት እዩ። ኦኬ፣ ኣብ ላይን ኣቲኻ ዘለኻ መን ክብል ናይ መጨረሻ ሰብ? ኣነ ሃይለ ኣብ እየ። ኦኬ፣ ኣብዛ ናይ መጨረሻ ምድዋል ተትገድፎ ሃይለ ኣብ ክንደይ ጽቡቕ ነይሩ መስለካ? ሕራይ፣ ናይ መጨረሻ እዚኣ። ኦኬ፣ ጎ ሄድ። ኦኬ፣ ኣነስ እንታይ ክብል ደልየ፣ ንስኻ እውን ርኢኻ ኢኻ ትብል ደልየ። እዚ ዳግመ ርኽክብ ናይ ተጋድሎ ሓርነት ኤርትራ ነበር፣ እቶም ቨተራንስ ናይ ተጋድሎ ሓርነት ኤርትራ ነበር፣ ምስዚ ሕጂ ንብሎ ዘለና ሲ እንታይ ፍልልይ ኣለዎ? ከተብርሃልና ዶ ትኽእል? ወላ ሓንቲ ፍልልይ ዘለዎ ንዓይ ኮይኑ ይመስለንን እዩ። ምኽንያቱ ዳግመ ርክብ ናይ ቬተራንስ ክንብል ከለና፣ ቬተራንስ ደይ ሓደ እዩ፣ ግን እዚኣ ድሒራ ዝመጸት ሓሳባት እያ፣ እታ ቬተራንስ ደይ። እቲኣ ቀዲማ ዝመጸት ኮይኑ ደኣ እምበር፣ it's all the same። I don't know፣ ሕድራይ ከመይ ትርእዮ? ኖ፣ ኖ፣ እቲ እወ ኣነ እኳ ኣይጠዓመንን ክኸይድ ኣይከኣልኩን፣ ግን ክራኸቡ ጸኒሖም እዮም። እቲ ቀንዲ እቲ ብጀብሃ ሸነኽ ዝተገብረ ታሪኻት ንሰንዶ ገለ ዝብል ብዙሕ ጽቡቕ ነገራት ኣለዎ። ስለዚ ሬዲ ሜድ እያ እዚኣ ኣብኣ ከላ ምስኣ ትበኣስ ነገር ኣይኮነትን። ኢንፋክት፣ ተሐይላ እያ ኣነ ዝብል። ኦልሬዲ ክራኸቡ ዝጸንሑ ኣለዉ። ንውስኸሎም ኣብ ክንዲ ናይ እታ ክገብርዋ ዝጸንሑ ትቐጽል፣ እታ ናይ ምስናድን ገለን ትቐጽል፣ እቲ ናይ ጀብሃ ታሪኽ ክገብርዎ ዝደሊ። ግን ስቲል ቬተራን እዮም ንሳቶም። ቬተራንስ ከዓ ተወሲኽና፣ ካብ ሻዕብያ ይኹን ካብ ጀብሃ ይኹን ተወሲኽና ናይ ኤርትራ ቬተራንስ ንገብረሉ ነገር፣ ብጽቡቕ ምርድዳእ፣ ኣነ ሓጋዚት እያ እታ ዝጸንሐት። ኦኬ። ታንክ ዩ ሓይለኣብ። መርሓባ። No time. ኦኬ፣ ላስት ኮል ፕሊስ። ሕጽር ዝበለ ሕቶ እንተኾይኑ መን ክብል? ኣብ ላይን ኣቲኻ ዘለኻ መን ክብል? ነ? ኣሎ፣ ናዝር ዑቕባይ። ኣይሰማዕኩኻን። ዑቕባይ ካብ ኣሪዞና፣ ዑቕባይ። ዑቕባይ፣ ኦኬ፣ ግዜ የብለይን፣ ሓጻር ሕቶ ተልያትካ። ያ፣ ሓጻር እያ። ነዛ መጨረሻ ዘምጻኻያ ነጥቢ፣ ሓይለኣብ እውን ዘምጽኣ፣ እታ ናይ ኣትላንታ ትግበር ዘላ በዓል ሎም ራብዓይ ዓመታት እዩ። ኣነ እውን ክልተ ግዜ ተሳቲፈያ ነይረ እየ። እሳ ብፍላይ ናይ ተጋሩ ኤርትራ ካብ 1961 ክሳብ 81 ዝነበረ ናይ ጀብሃ ኩነታት ዝስነድ ታሪኽ ዝብል እዩ። ስለዚ ኢንክሉድድ ናይ ህዝባዊ ሓይልታት ኣይትገልጽን እያ፣ ኢንክሉድ ናይ ህዝቢ ኣይትገልጽን እያ። ስለዚ ሓደ ኣይኮናን እየን። እዚኣ ናይ ተጋድሎ ሓርነት ኤርትራ፣ እዚኣ ግን ናይ ሙሉእ ህዝቢ ኤርትራ ሓርበኛታት ስለ ዝኾነት ሓደ ኣይኮናን። ግን ኣብኡ ነዚ ጉዳይ እዚ ክዘራረብሉ ይኽእሉ እዮም። ሓደ ክልተ ዓመት እውን ተሳቲፈ ነይረ ኣነ። ስለዚ ከምዚኣ ኣነ ከብርህ እየ ማለት እዩ። ኦኬ፣ ሕጂ እምበኣር ቁሩብ ፍልይ ዝበላ ኮይነን ማለት እዩ። ናተይ ኣረዳድኣ ደኣ ዝነበረ እቲ ንሕና ንዛረበሉ ዳግመ ርክብ ናይ ሓርነት ተጋደልቲ ኢና ንዛረብ ነበርና ቅድም። ሕጂ ኣይኮነን፣ ልክዕ ኖ፣ ንሕና ቅድሚ ሕጂ ልዒልናዮ ዝነበርና እየ ዝነግረካ ዘለኹ። ሕጂ ኣነ ኦኬ። ንሱ መሲልኒ እየ ዝምልስ ዝዛረብ ነይረ። ያ፣ እዚኣ ብንጹር ክትሕበር፣ ሎሚ ራብዓይ ዓመታ ትግበረላ፣ ክልተ ግዜ ተሳቲፈ ነይረ እየ። ናይ ተጋድሎ ሓርነት ኤርትራ ታሪኽ ካብ 1961 ክሳብ 1981 ጥራሕ ዝኣመተ ታሪኽ ጥራሕ ምስናድ እዩ። ስለዚ ፐሪየድ እዚኣ እታ ትግበር ዘላ፣ እዚኣ ግን ናይ ሙሉእ ህዝቢ ኤርትራ ሓርበኛታት መዓልቲ እያ። ኦኬ። ኣይረኸባን እየን። ኣብኡ ግን ክዛረብሉ ይኽእሉ እዮም። ስለምንታይ? ነዚ ከዓ ናቱ ሓደ ፓርቲ ስለ ዝኾነ። ራይት። ታንክ ዩ ዕቑባይ። ታንክ ዩ፣ ኣፕሪሺየት። ታንክ ዩ ከዚ ሓገዝ ዝገበርካ ኣካለ ስንኩላን እውን። ወይ ታንክ ዩ። ወላይ። 88.16 KDU ቮይስ ኦፍ ኤሪትሪያ ዝርርብ ምስ ሓውና ሕድራይ ፍስሃ። ናይ ሎሚ ምሸት መደብና ኣብዚ ንውድእ። ንሕድራይ ፍስሃ ምናልባት ክዛረቦ ደልዮ መሰጅ ተልዩ ንሓደ ደቂቕ ዕድል ክንህቦ ኢና። Let us just listen this music. We'll be back in a minute or two. እዚ ሳዕስዒካሉ ትፈልጥ ዲኻ? ጽብቕቲ ደርፊ እያ። ዓመል ዓሚን። ራይት፣ ናይ ሎሚ ምሸት መደብና ክቡራን ሰማዕትና ኣብዚ ንውድእ ምስ ሕድራይ ፍስሃ። ሕድራይ ከተመሓላልፎ ትደሊ መልእኽቲ ተልዩ፣ ባድ ፖይንት ናይ ሎሚ ሕቶ ስጋዕ ኣብዚኣ ወዲእ ኣለኹ። ክሳዕ ሓድሽ ሕቶ ፎርም ንገብር፣ ሜቢ ጽባሕ ሰንበት እውን ከምኡ ነምጽኣካ ንኸውን። ቀጻላይ ብድሕሪኡ ግን ነቶም ናይ ስፖርት እውን መሊስና ከነምጽኦም ኢና። ምእንቲ እዚ ገለ ዝረሳዕና ወይ ከተመሓላልፎ ትደሊ መልእኽቲ ደኣ ኣልዩ ሕድራይ፣ you go ahead. ያ፣ እቲ ኣነ ከመሓላልፎ ዝደሊ ስኒ፣ ካብ ደቂ ኣንስትዮ ይኹን ደቂ ተባዕትዮ ስቲል ኣይተተንከፈን። እቲ ተጀሚሩ ኣሎ፣ ምስቶም ቅድመይ ዝኣተዉ፣ ኣነን ተንኪፍና ኣለና ገለ ነገር፣ ግን ካባና ንላዕሊ ዝፈልጡ ዓበይቲ፣ ታሪኽ ሒዞም ዘለዉ ንሳቶም ከኣ ኣትዮም ተዘዕብይዎ። እቲ ኣነ ከማን ነዘን ዘይጠቕማ ግዜ ዝተዛረብኩወን ካብ ሙሉእ ዓለም እንዳመፁ፣ ብፍላይ እዞም ሓደሽቲ ወለዶ ከምዚ ታሪክ ደኣ ደ እንታይ ንፈልጥ ነርና ገለ መለሳት ዋላ፣ ንስኻ ደኣኒ ኣብ ከምዚ ዝነበርካ እኳ ደይትመስል ገለ እንዳበሉ ኣብ ደገ ክዕልሉ ንከሎ ደስ ይብል። ኣነ ካብ ታሪክ ዝፈልጦ ይነግሮም። ሕጂ ግን ካልኦት እንኮላይ ኣትዮም እንተዝውስኽሉ ከመይ ምፀበቐ ነይሩ። ኣነ እውን ነቶም ዝፈልጦም ዓደምካ። እንዳበልኩ፣ ይላቦ። ንኽኣትዉ ፅቡቕ ነይሩ። ያ። ፅቡቕ። ብዕልፊ ደቂ ኣንስትዮ በዓላተን መፂአን ኣብዚ ተዘንተዋልና ክንደይ ፅቡቕ ነይሩ። ያ፣ ፅቡቕ ነይሩ። Okay, ሕድራይ, I thank you. Hopefully we'll see you next week. Next week ኣለኒ ድዩ? ክህልወካ እዩ፣ ተቐረብ። እንተዘይወዲእና ክነሕብረካ እየ anyway. Okay, okay. All right. Thank you. Thank you. Have a good night. You too. ክቡራን ሰማዕትና, our show ends here. Smooth Grooves coming next. And if you wanna listen R&B, reggae, hip hop, name it, 80, 70, 60, 90, up to now. This is the guy, our Smooth Ryan Summers.